ገሊጸያ ኣለኹ። ምኽንያቱ ኣነ ወላ ንዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓላፊት ኩላትና ናይ ህልና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ጀነት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩልኹም መዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ሎሚ ንኻልኣይ ግዜና መፂናኩም ዘለና ብፍሉይ ዝበለ መደብ። ከምቲ ፍሉጥ መቸም ንሕብረተሰብና ይጠቅም እዩ፣ ረቢሑ ብዝበለ ኣርእስቲ ዝተፈላለየ ኢና ንመፀኩም። ሎሚ ከዓ ብዛዕባ ርእስኻ ምርካብ፣ ሰልፍ ዲስከቨሪ ብዝብል ምስ ኣኽሊሉ ተኻሊ፣ መደብና ካብ ዝጅምር እስካዕ ዝውድእ ምሳና ንክትፀንሑ፣ ከምኡውን ናብ ኩሎም ንክባፃሕ እዚ ትምህርቲ እዚ ሸር ግበርዎ ኢኹም። ናይ ቴሌፎንና መስመርና ፅንሕ ኢልና ክንከፍቶ ኢና። ዓቕሊ ጌርኩም ተፀበዩና። ኣኽሊሉ ሓወይ፣ ንምልላይ ዝኣክል መጀመርያ ነዚ ዕድሜና ኣኽቢርካ ናብዚ ምምፃእካ ብሽመይን ብሽም ኣባላት ማህፀን ከምኡውን ተዓዘብቲ መደብ ማህፀን ብልቢ ከመስግነካ ይፈቱ። መእተዊ ክኸውን፣ መን ኢኻ ኣኽሊሉ? እንታይ ትገብር? እስከ ንእሽተይ ኣላልየና ኢኻ። የቐንየለይ። Thank you። ኣዝየ እናመስገንኩ ሰላም ሓፍተይ፣ ንኩልኹም ኣባላት ማህፀን፣ መሳርሕቲ ማህፀን ከዓኒ በዚ ኣጋጣሚ ኣመስግነኩም። ተኸታተልቲ ከዓ ግዜኹም ሰዊእኹም ኣብዚ ምሳና ስለ ዘለኹም እውን ኣመስግነኩም። ስመይ ኣኽሊሉ ተኻሊ ይበሃል። ኣብዚ ግዜ እዚ ኣብ ሃገረ ካናዳ እርከብ። ተወሊደ ዝዓበኹሉ ከዓ ኣብ ኤርትራ እዩ፣ ኣብ ኣኽሩር ዝበሃል ዓዲ ማለት እዩ። ብሓፈሻ ናይ ትምህርቲ ድሕረ ባይታይ ከዓኒ ብስነ ማሕበረሰብ ሳይንስ፣ ሶሽዮሎጂ ካብ ሰማራ ዩኒቨርሲቲ ወዲኤ፣ ካልኣይ ዲግሪ ማስተርስ ከዓኒ ካብ መካነ የሱስ ማናጅመንት ኤንድ ሊደርሺፕ ኦፍ ኮሌጅ ዝብል ብኦርጋናይዜሽናል ሊደርሺፕ ምሕደራዊ መሪሕነት ከዓኒ ወዲኤ። ኣብ መንጎ መንጎ ከዓ ናይ ስነ መለኮት ወይ ከዓ ናይ መፅሓፍ ቅዱስ ትምህርቲ ከዓኒ ኣብ መንጎ እንዳኸድኩ ከዓኒ ክልተ ዲፕሎም ተማሂረ። ኣብዚ ሕጂ ግዜ ከዓኒ ካብ ዩኒቨርሲቲ ኦፍ ዘ ፒፕል ዝበሃል ካብ ኣሜሪካ ማለት እዩ፣ ብርሕቀት ብመስመር ማስተርስ ተፅንዕ ኣለኹ ማለት እዩ። ካልእ ኣና ኢንተርናሽናል ትሬኒንግ ሰንተር ዝብል ናይ ስልጠና ማእከል ኣለና። ኣብዚ ናይ ስልጠና ማእከል ካብ ምስ በዓልቲ ቤተይ ምስ ልዋም ኪዳነ ማለት እዩ ብሓንሳብ ኮይንና እንዓዮ ናይ ስልጠና ማእከል። እዚ ስልጠና ማእከል ርእሰ ርኽበት፣ ሰልፍ ዲስካቨሪ፣ ከምኡውን መሪሕነት፣ ከምኡውን ሳልሳይ ኮርስ ከዓኒ መርዓን ምዕባይ ቆልዑትን ዝብል ሰለስተ ኮርሳት ንህብ፣ ን6 ወርሒ ዝኸይድ ስልጠና ማለት እዩ። በዚ ኣጋጣሚ እውን ሕጂ ምዝገባ ጀሚርና ኣለና፣ ካብ ሎሚ ጀሚርና ማለት እዩ። ካልእ ነቲ ከም ቴክስት ቡክ እንወስደን ክልተ መፅሓፍቲ እውን ኣለዋ እየን ኣብቲ ክስታይ። እዚአን ከዓኒ ኣነ ዝፀሓፍኮን መፅሓፍቲ እየን ማለት እዩ። እዚ መስል ሓፈሻዊ እዩ ብዛዕባይ። ሚት ኢኺ ዘለኺ ሰላም ሓፍተይ። የቐንየልና ኣኽሊሉ ሓውና፣ ናይ ብሓቂ ብዙሕ ኢና ካባኻ ክንከስብ ንሕናን ሕብረተሰብናን። መቸም እዚ ርእሲ እዚ ገፊሕ እዩ። ርእስኻ ምፍላጥ ወይ ከዓ ኣነ መን እየ ክትብል ከለኻ ክብድ ዝበለ እዩ እሞ፣ ንክትፈልጦ ከዓ ከም ደቂ ሰብ ርእስና ንክንፈልጥ ብዙሕ ግዜ ክወስደልና ይኽእል እዩ፣ ወይ እውን ኣገዳሲ ኮይኑ እውን ኣይስምዓናን እዩ። ስለዚ ርእሰ ርኽበት ንክንፈልጥ እንታይ ጥቕምታቱ፣ ርእሰ ትኽክል ከ ኣገዳሲ ድዩ? ርእስኻ ምፍላጥ ሲ ከም ሰብ ሲ እንታይ ኣገዳስነት ኣለዎ? እንታይ ማለት እዩ ርእሰ ርኽበት? ኣገዳሲ ድዩ ኣይኮነን ንዝብል ብጣዕሚ ኣገዳሲ እዩ። ከምቲ ኦክሲጅን ኣብ ኣካላትና ኣገዳሲ ዝኾነ ክሳብ ክንዱ ኣገዳስነት ኣለዎ ኣብ ንሓደ ሰብ ኣብ ምንባር ኣብ ምድሪ ዝመፅኡ በዛ ምድሪ ዝሓልፍ ሰብ ማለት እዩ። ስለዚ ምናልባት ኣብኡ ብዕምቆት እኳ ይኣትን ኣብ ምድሪ ድዩ ዝነብር ዘሎ ኣብ ዓለም ዝብል ሰብ ብዕምቆት ኣትየ ኣይዛረብን። ምክንያቱ ኣብቲ ስልጠና ብዕምቆት ስለ ንምህሮ ሕጂ ገለ ጫፍ ምርዳእ ከይሕዝ ሰብ ኣብ ምድሪ ዲኻ ትነብር ዘለኻ ኣብ ዓለም ዲኻ ትነብር ዘለኻ እንድሕር ኢልካዮ ሰብ እንታይ ኢኻ ምድሪ እንታይ ኢኻ ዓለም እብለካ። ስለምንታይ ኣብ ምድሪ ወይ ስለምንታይ ኣብ ዓለም ትነብር ኣለኻ ይትረፍስ ኣብ ምድሪ ዲኻ ኣብ ዓለም ትነብር ኣለኻ ኢልካ እውን ዘይክምልሰልካ ይኽእል። ስለዚ ወሳኒ እዩ፣ ኣገዳሲ እዩ። ክሳብ ክንድኡ ደረት እዩ ኣገዳሲ፣ ከምቲ ማይ ምግቢ ገለ ዘድልዮ ማለት። ምክንያቱ ሰብ ኣብ ምድሪ መፂኡ ርእሱ እንተ ደኣ ዘይረኺቡ ምንባሩ ኣብዚ ምድሪ ከም እንታይ ኢና ንብሎ ከም ሲምቦል ኮይኑ ሓሊፍካ ምኻድ ትኸውን። ስለዚ ርእሰ ርኽበት ብጣዕሚ ብጣዕሚ ወሳኒ ንሓደ ወዲ ሰብ ኣብ ምድሪ ንዝነብር። ርእሰ ርኽበት ብሓፈሻ እቲ ርእሰ ርኽበት ኢልና ወላ ክንፅውዖ ነቲ ኮርስ ከም ኮርስ ዋላ እቲ ርእሰ ርኽበት ዝብል ኮርስ ክንቦ እንከለና ኣብኡ ሙሉእ ዝኾነ ክስታይ ዘለዎ ጥቕሙ ከ እንታይ እዩ ንዝብል ብዝርዝር ኢና ኣብቲ ክላስ ንምህሮ። ካብቲ ገለ ጥቕሙታት እንታይ እዩ እንድሕር ዳ ኢልና ሓደ the power of no ክትርዳእ ገብረካ ማለት ሲ ኤና እቲ ሓደ ናይ ገዛ ርእስኻ መራሒ ክትከውን ይሕግዘካ። ናይ ገዛ ርእስኻ መራሒ እንድሕር ዳ ኮንካ ኣበይና ኢኻ ኖ ትብል ኣበይና ኢኻ የስ ትብል ትፈልጥ። እንደገና ኣበይ እንታይ ክትውስን ከም ትኽእል ውሳኔታትካ ትፈልጥ። ምክንያቱ ሓይሊ ውሳኔ ኣብ ምድሪ ማዕረ ክንደይ ሓያል ምዃኑ ሰባት ኣይረዳእናን እዩ። ናይ ሓንቲ ንውስኖ ውሳኔ ቀሊል ኣይኮነን። ሶ ነቲ ሓይሊ ውሳኔ እውን ካበይ ዝምገስ ክኸውን እግባእ እዩ፣ ካብ ርእሰ ርኽበት ክኸውን እግባእ እዩ። ስለዚ ናቱ ውፅኢት ወይ ከዓ ናይዚ ነገር ውፅኢት ጥቕሙ ብጣዕሚ ሓያል እዩ። ብዙሕ እዩ ከዓ ጥቕሙ። ገለ ካብቶም ጥቕምታቱ እንታይ መፅሓፍቲ ተንብብ ትፈልጥ፣ እንታይ ዓይነት ኣካላዊ ቁመና ህልወካ፣ እንታይ ዓይነት ኣከዳድና ህልወካ፣ መን ኢኻ ክትመርዐ፣ ስለምንታይ ኢኻ ትወልድ። ሕጂ ሕቶ ርእሰ ርኽበት ስለምንታይ ትምርዐ፣ ስለምንታይ ትወልድ፣ ስለምንታይ ኣብ ምድሪ ትነብር ኣለኻ፣ ስለምንታይ ኢኻ እቲ ተንብቦ ዘለኻ ተንብብ፣ ስለምንታይ ኢኻ እቲ ትምሃሮ ዘለኻ ትምሃር፣ ስለምንታይ ኢኻ እቲ ትመርፆ ዘለኻ መፃምድቲ ትመርፅ፣ ስለምንታይ ኢኻ ኣብቲ ሃገር ክተበርክቶ ድዩ ክትምህዝ ክትፈጥር ክትመራመር ናብ ትኸደሉ ጎደና ዝሕግዘካ እዩ። ስለዚ እቲ ዝበለፀን ዝዓበየን ዓወት ኣብ ምድሪ ርእሰ ርኽበት እዩ። ሰባት ንዓወት ኣብ ደገ ይገልፅዎ እዮም ብዝተፈላለየ መልክዑ፣ የግዳስ ግን ዓወት ዝበሃል ርእሰ ርኽበት ኢልና ኢና ኣብቲ ክላስ ንምህር። ስለዚ እቲ ዝበለፀ ኣብ ህይወት ርእሰ ርኽበት ኢልና ኢና ንምህር። ስለዚ ክሳዕ ክንድዩ ፅባቐ ዘለዎ ወይ ከዓ ክሳዕ ክንድዩ ጥቕሚ ዘለዎ ርእሰ ርኽበት ክንብል ከለና፣ ስለዚ ዝፈጥር ዝምህር ዝመራመር ሰብ ካብ ርእሰ ርኽበት እዩ ዝብገስ። እሱ እንድሕር ደኣ ኮይኑ መሰረቱ ጥቕሙ ማዕረ ክንደይ ምዃኑስ ርዳእና ኣሎ ማለት እዩ። በዚ ካብዚስ ክንርድኦ ንኽእል ኢና ማዕረ ክንደይ ጥቕሚ ኣለዎ፣ ኣገዳስነቱ ማዕረ ክንደይ ምዃኑ። ናይ ብሓቂ thank you። የቐንየለይ ኣክሊሉ ሓወይ። ኣዊት ሓወይ ናባኻ ዘለካ። ሕራይ ብጣዕሚ ፅቡቅ ጌርካ ገሊፅካዮ። ብፍላይ ከዓ ከምዚ ምስ ኦክስጅን ኣተሓሒዝካዮ ማለት እዩ። ሕጂ ኦክስጅን እንተወሒዱካ ይፍለጥ እዩ። ኣትሊስት ዋላ ንሓደ ሰብ ኦክስጅን እንተወሒድዎ ይፍለጥ እዩ። በቃ ማለት ሲ ገዛ ተበኪሉ ኣሎ ወይ ድማ ኢንቫይሮንመንት ሕማቅ ኣሎ ገለ ክትብል ትኽእል ኢኻ። ከምኡ ተመሳሳሊ ኸ ኣብነት ወይ መረድኢ ርእሰ ርኽበት ሲ እንታይ ክኸውን ይኽእል? ወይ እዚ ዳ ኦክስጅን ውሒድዎ እዩ፣ እዚ ዓቕሉ ፀቢብዎ እዩ፣ ግሎባላይዜሽን ብዝተፈላለዩ ይበሃል ኣሎ ማለት እዩ። ሕጂ ርእስኻ ናይ ምርካብ ኣብነት ዝኾነና መግለፂ እንታይ ክኸውን ይኽእል ኣክሊሉ ሓወይ? ሓደ ሰብ ርእሱ ከም ዝረኸበ ትፈልጠሉ መጀመርያ ቀዳማይ ገዛ ርእሱ ክመርሕ እዩ ዝጅምር። ድሓር ንሰብ ከም ሰብ ክርኢ ይጅምር። ቀዳመይቲ ሓደ ሰብ ርእሱ ዝረኸበ ንሰብ ከም ሰብ ክርኢ ዝጅምር። ምናልባት ኣብ መሪሕነት ዝብል ክላስ ንምህሮ ኣሎ። እንታይ ዝበሃል እዩ? ንሓደ ሰብ ተኽብሮ ሲ ንሓደ ሰብ ተኽብሮ፣ ኣነ ሃይማኖት የኽብረሉ እየ ወይ ከዓኒ ዘለዎ ኣመለኻኽታ ገይዲ ዝኣምን ሌዝቢያን ድዩ ወይ ወዲ ንወዲ ጓል ንጓል ዝበሃል ወይ ሃይማኖት የኽብረሉ እየ ገለ ዝበሃል ሓደ ርእሱ ዝረኸበ ሰብ ንሰብ ከም ሰብ ናይ ምርኣይ ተራ ወይ ስብእና ኣለዎ። ሕጂ እዚ ስብእንኡ ነቲ ሰብ ናይቲ ነገራቱ ኣይኮነን ዘኽብረሉ፣ ሰብ ምዃኑ እዩ ዝቕበሎ። እንታይ ዓይነት ሃይማኖት፣ እንታይ ዓይነት ኣመለኻኽታ ኣለዎ ገዲፉ ሲ ከም ሰብ ይቕበሎ እሞኒ፣ ከም ሰብ ምስ ተቐበሎ እቲ ሰብ ዝኣምኖምን ዘለውን ኣመለኻኽታ ከም ዘለዎ ክቕበለሉ ፀገም ዘለዎ ኣይኮነን። ኣመለኻኽቱ እዮም። ስለዚ ሓደ ሰብ ምዃኑ እዩ መጀመርያ ዝሓስብ። ሞራሊ ሰብ ናይ ምዃን ተኽእሉ እዩ። ሕጂ ሰብን ፍጡርን ንፈላለዩ እዮም። ኩልና ፍጡራት ኢና። ሰብ ዲናይ ሰብን ግን ምናልባት ክብድ ክብል ክእል እቲ ዝዛረቦ ዘለኹ ዘረባ። ኩልና ፍጡራት ኢና፣ ናይ ፈጣሪ ፍጡራት ኢና። ሰብ ዘብለና ግን ሙሉእነት፣ ሓደኣውነት፣ ምልኣት ብዘለዎ መንገዲ እዩ ሰብ ዘብሎ ንሓደ ሰብ። እዚ ሰብ ዘብሎ እንታይ ስለ ዝኾነ እዩ እንድሕር ዳ ኢልና፣ እቲ ምፍጣር፣ እቲ ምምሃዝ፣ ምምርማር ገለ ዝበሃል ውፅኢት እኳ ይኾን እንተኾነ፣ የግዳስ ኣብ ምድሪ ክትነብር ከለኻ ግን ሞራሊ ክትነብረሉ ትኽእል። ሞራሊ ጥራሕ ኣይኮንካን ትነብር፣ ብሓቅነት ትነብር፣ ብሕያውነት፣ ብፍቕሪ፣ ብሓልዮት፣ በዚኣቶም ብሰብኣውነት ዝዳነ ሰብ ኮንካ ትነብር። ሕጂ ሓደ ሰብ መለለይኡ እንታይ እንድሕር ዳ ኢልካ፣ ሰብኣውን ብህይወት ዝዳነን ዜጋ ናይዛ ምድሪ ኮንካ ትነብር። ዜጋ ናይ ዓለም ኣይበልኩን ወይ ዜጋ ናይ ሃገር ኣይበልኩን፣ ዜጋ ናይ ምድሪ ኮንካ ትነብር። ብህይወትን ብሰብኣውነትን ዝዳነ ዜጋ ናይ ምድሪ ይኸውን ሓደ ሰብ ርእሱ ዝረኸበ። ሕጂ ዜጋ ናይ ሓንቲ ሃገር ክትኸውን ትኽእል ኢኻ፣ ወይ ከዓ ኣባል ናይ ሓደ ማሕበር፣ ናይ ዝኾነ ማሕበር ክትኸውን ትኽእል ኢኻ፣ ወይ ከዓኒ ናይ ዝተፈለየ ማለት ኣባልነት ክህልወካ ክእል እዩ። ግን ዜጋ ናይ ዓለም እውን ክትኸውን የብልካን። ዜጋ ናይ ምድሪ ክትኸውን ግን የድልየካ እዩ። ዜጋ ናይ ምድሪ ትኾነሎም ከዓኒ ብሰብኣውነትካን ብህይወትን እዮም። እዚኦም ክልቲኦም ወሰንቲ እዮም፣ ህይወትን ሰብኣውነትን። እዚ ማለት ምንባርን ህይወትን ፍልልይ ኣለዎ ገዛ ርእሱ። ሕጂ እቲ ሰብ ብምንባር ኣይኮነን ንህይወት ዝትርጉም፣ ብህይወት እዩ ንምንባር ክትርጉም ዝጅምር። ሕጂ ብህይወት ንምንባር ክትርጉም ዝጅምር ሰብ ርእሱ ዝረኸበ ሰብ እዩ፣ ብጣዕሚ ሓያል ሰብ እዩ። That's why ዜጋ ናይ መሬት ኢኻ፣ ዜጋ ናይ ዓለም ኣይኮነን፣ ዜጋ ናይ ሃገር እውን ኣይኮነን። እዚ ሰብ እዚ እዩ መራሒ እዩ፣ at the same time መራሒ ጥራሕ ኣይኮነን። እዚ ሰብ እዚ ታሪኻዊ ሰብ እዩ። ስለዚ መርኣዩ እንታይ እንድሕር ዳ ኢልና፣ ዋላ ኣብዚ መፅሓፍ፣ ኣብ መጀመርያ ዕላማ ኢልና ኣቐሚጥና ኣለና። ብህይወትን ብሰብኣውነትን ዝዳነ ዜጋ ምፍራይ ዝብል። ሕጂ እቲ ዜጋ ማለት ናይዛ ምድሪ ዜጋ ኢና ንብል፣ ናይ ሃገር ናይ ገለ ብኸምኡ ክንርድኦ የብልናን። ስለዚ ብህይወትን ብሰብኣውነትን ዝዳነ ይኸውን። እዚ ሓደ ካብቲ ምልክቱ እቲ ሰብ ርእሱ ከም ዝረኸበ ትብሎ። ብህይወት ይዳነ፣ እንደገና ከዓ ብሰብኣውነት ይዳነ። እዚ መለክዕታት ኣለዎ። ምናልባት ፍጡር ኮንካ፣ ፍጡር ሰብ ኮንካ ምድሪ እንድሕር ደኣ ሃሊኻ ግን ኦረዲ እቲ ትኽክለኛ ስብእናኻ ውሽጥኻ እንድሕር ደኣ ዘይሰርሕ ሃልዩ፣ ኦረዲ ፍጡር ኮንካ ክትነብር ትኽእል ኢኻ። ብሕሰም እውን ሰባት እናበደልካ ክትነብር ትኽእል ኢኻ። እዚ ሰብ ኣይብለካን እዩ። ሓቂ ዶ ሰብ እዩ ንብል ኣቦታትና ክዛረብ ከለውስ፣ እምበርከ ናይ ሰብ ዶ ፍጥረት ኣለዎ እዩ ይብሉ። ናይ ሰብ ዶ ፍጥረት ኣለዎ እዩ ዝብሉ ዘለዉ ብካልእ ኣዘራርባ፣ ካብ ሰብ ወፃኢ ኢሰብኣዊ ዝኾነ ስራሕ ክሰርሕ ዘገድዶ ነገር ኣሎ ማለት እዩ። ስለዚ እዚ ውፅኢታቱ ናበይ ይኸይድ መስለካ? እንድሕር ደኣ ኢሰብኣዊ ኮይኑ፣ እቲ ፍጡር ጥራሕ ኮይኑ ናብ ምድሪ ዝመፅእ፣ ዓመፅ ኣብ ልዕሊ ህዝቢ ክገብር ይኽእል እዩ፣ ኣብ ልዕሊ ሰበይቱ፣ ኣብ ልዕሊ ሰብኣያ ዓመፅ፣ ኣብ ልዕሊ ውላዱ፣ ኣብ ልዕሊ መምህሩ፣ ኣብ ልዕሊ ተምሃራዩ፣ እዚ ዓመፅ ዝፍፀም ዘሎ ማለት እዩ። ናቱ ውፅኢት እዩ። That's why ኣብ ዝርርብ ልቢ መርዓ ትብል ካልኣይቲ መፅሓፈይ ሰለስተ ነገር ኣቐሚጠ ኣለኹ። ዓለም ናብዚ ቀውሲ እዚ መሪሕዋ ዘሎ ሰለስተ ነገር እዩ፣ ብመፅናዕቲ ብሪሰርች ዝገበርክዎ ማለት እዩ። እቲ ሓደ ቀዳማይ ኣብ ትኽክለኛ ቦታኻ ዘይምህላው፣ ርእስኻ ዘይምርካብ እዩ። እቲ ካልኣይ ንኽትምልስ እምበሪ ንኽትርዳእ ዘይምስማዕ እዩ። እቲ ሳልሳይ ትኽክለኛ ተፈጥሮን ፍጡርን ማእከል ዝገበረ ሓሳብ ክትሓስብ ዘይምኽኣል እዩ። እዚኦም ሰለስቲኦም እዮም ንዓለም ኣብ ቀውሲ እትዮማ ዘለዉ። እዛ ዓለም ንሪኣ ዘለና ቀውሲ ኮይና ዘላ ዓለም፣ ምድሪ ይበልኩምን ዓለም ቀውሲ ኮይና ዘላ፣ ርእሱ ዘይረኸበ ኣብ ትኽክለኛ ቦትኡ፣ ኣቦ ከም ኣቦ፣ መራሒ ከም መራሒ፣ ኣመሓዳሪ ከም ኣመሓዳሪ፣ ኣደ ከም ኣደ፣ ውሉድ ከም ውሉድ፣ ቀሺ ከም ቀሺ፣ ሸኽ ከም ሸኽ፣ ካህን ከም ካህን፣ ፓስተር ከም ፓስተር፣ እዚኣቶም ኩሎም በቦትኦም ሒዞም ኣብቲ ትኽክለኛ ቦትኦም እንተዝህልዉ እዛ ዓለም እዚኣ ቀውሲ ምሃለወትን ነይራ። እዚ ማለት ነቲ ሒዞሞ ዘለዉ ስልጣን እኳ ንርእሱስ በቲ ትኽክለኛ ስብእንኦም እንተክዳነይዎ ዝጅምሩ ዓለምና ናብዚ ቀውሲ ትምራሕን እያ። እቲ ካልኣይ ከዓኒ ሰብ ኩሉ ግዜ ክሰምዕ ከሎ ክምልሰልካ ይሰምዓካ። እስከ ይወድእ እሞኒ ርእሲ ርእሱ ክብሎ እየ እናበልካ ኢኻ ትሰምዕ። እቲ ሳልሳይ ከዓኒ እቲ ሰብ ተፈጥሮን ፍጡርን ፈጣርን እዚኦም ሰለስተ እዮም። ክላስ ክንመሃር ከለና ባይ ዘ ወይ ምሳና ክላስ ዝመሃር ሰብ ተፈጥሮን ፍጡርን ፈጣርን ዝብላ ቃላት ከም ከም ክስታይ ዝወስደን፣ ከም ቴማ ዓይነት እዩ ዝወስደን፣ ወይ ርእሰ ርኽበት ትብል ክላስ። ስለዚ ተፈጥሮን ፍጡርን ፈጣርን ማእከል ዝገበረ ስነ ሓሳብ ክሓስብ ዘይክእል ብምዃኑ ዓመፅ የውርድ። ስለዚ ሰብ እዚ ኣብ ዓለምና ዝወርዱ ዘለዉ ሽግራት ካብዞም ሰለስቲኦም ጠንቂ ምምፃእ እዩ። እቲ ርእሱ ዝረኸበ ግን ብሰብኣውነትን ብህይወትን ክዳነ ዝጅምር ሰብ እዩ። That's why ኩሉ ሰብ ከዓ ዝደልዮ። ፅቡቅ። ምናልባት ድሓን ናብ ሰላም ከሕልፋ እየ እምበር እቲ ትምልሶ ዘለካ ካልእ ሕቶ እዩ ዝፈጥር። ኣነ ማለተይሲ ዓለም ምድሪ ብዙሕ ኮርስ ስለ ዘሎ ናብኡ ክንኣቱ ስለ ዝኾንና እምበር ኩሉ ንኣይ ኣይተረዳንን። ምክንያቱ ሕቶ ፈጥር እዩ፣ ገሊኡ ሲ ይፈጥር እዩ ዘሎ። ብዝኾነ ግን ፀኒሕና ክንኣትዎ ስለ ዝኾንና ስልጠና እውን ስለ ዘሎ ድሓን ናብ ሰላም ከሕልፋ እየ። Thank you ኣክሊሉ ሓወይ። ሓራይ። ናይ ብሓቂ ሓቅኻ ዕቑቢት ሓውና። የሕትተካ እዩ ርእስኻ። ከምዚ ክትብሎ ዝፀናሕካ ሲ ሰብ ወይ ከዓ ርእሱ ዝረኸበ ሰብ ከከምቲ እሱ ከመሓድሮ ዝግብኦ እንተዘመሓድር ነይሩ ሲ እዚ ዓለምናስ ሰላም ምረኸበት ኢልካ። ስለዚ ንርእስና ንክንረክብ ሲ እንታይ ዓይነት ሜላ ወይ ኣገባብ ኢና ክንጥቀም ዘለና ርእስና ክንፈልጥ፣ ርእስና ክንረክብ? እቲ ሓደ ርእስኻ ንክትረክብ ዝሕግዘካ ሕቶ ስለምንታይ እዩ። ስለምንታይ ኢኻ ሕቶ ስለምንታይ ንሕቶ ርእሰ ርኽበት ዝሕግዘና እዩ። ስለምንታይ ኣብ ምድሪ ኣለኻ? ስለምንታይ ኢኻ እቲ ዘለኻዮ ናብራ ክትነብር መሪፅካ ዘለኻ? መጀመርያ ሕቶ ስለምንታይ ክትምለስ ክትኽእል ኣለካ። ንርእሰ ርኽበት ዝሕግዘካ ሕቶ ስለምንታይ እዩ። That's why ሕቶ ስለምንታይ ኢና ንምልስ። ስለምንታይ ትምርዖ እንድሕር ኢልካ ሓደ ሰብ ዘርአይ ክቐፅል ይብለካ። ዘርእኻ ሓውኻ ዘይቐፅሎ እንድሕር ዳ ኢልካዮ ጠጠው ይብል። ስለዚ ኣብ ርእሱ ገና ይረኸበን ዘሎ ዝምርዖ ዘሎ። ስለምንታይ ኢኻ ትወልድ ኢልካዮ ይምልሰልካ። ስለምንታይ ትምርዖ ኣለኻ ኢልካዮ እውን በቃ ንቡር ክፍፅም ይብለካ። That's why ንቡር ክፍፅም ኢሉ እንድሕር ዳ ተመርዒ ፅባሕ ንግሆ ብዘይ ንቡር ኣነባብራ ክነብር ምዃኑ ርጉፅ እዩ ማለት እዩ። ስለምንታይ ኢኻ መራሒ ሃገር ክትኸውን ትደሊ ዘለኻ እንድሕር ዳ ኢልካዮ ፖለቲከኛ already መራሒን ፖለቲካን መራሒን በበይኑ እዩ ኣብ ክላስ ስለ ንምህሮ። ስለምንታይ ፖለቲካ ክትኸውን ትደሊ ኣለኻ እንድሕር ዳ ኢልካዮ ገለ ዘለዎ ስነ ሓሳብ ክዕውት ደኣ እምበር ረኣ ሃልይዎ ኣይኮነን። ስለምንታይ ኢኻ ቢዝነስ ትኸፍት ዘለኻ ኢልካዮ ገንዘብ ክረክብ እዩ ታርጌት ናይ መጨረሽኡ ዝኸውን። ስለምንታይ ሕቶ ስለምንታይ ንኩሉ ጠቕሊላ ንሕቶ ርእሰ ርኽበት ትምልስ ሕቶ እያ። ሰብ እንታይ ትገብር ኣለኻን ከመይ ትገብር ኣለኻን ኩሉ ሰብ ክምልሰልካ እዩ። እንታይ ትገብሩ ኣለኹም እንድሕር ዳ ኢሉ ሕጂ ሰብ ከምዚ ከምዚ ንገብር ኣለና፣ ከመይ ጌርኩም ትገብሩ ኣለኹም? ብዙ ንገብር ኣለና፣ ነመሓላልፎ ኣለና መልእኽትና ትብሎ ትኽእል እያ። ስለምንታይ ነዚ መልእኽቲ ተመሓላልፎ ኣለኻ ኢልካ ግን ኣይምልሰልካን እዩ ዝበዝሐ። ስለምንታይ ብዙሕ ሰብ ኣይምልሶን እዩ። እንታይ ደኣ ዝምልሰልካ ሰብ ከመይን መኣስን ኣበይን እንታይን ዝብሉ ግን ብጣዕሚ ሰብ ዝምልሶም ሕቶ እዮም እዞም ኣርባዕተ። እቲ ሕቶ ስለምንታይ ግን ዝምልሶ ሰብ ውሕድ እዩ። ሕጂ ሕቶ ስለምንታይ ንምምላስ እንድሕር ደኣ በቂዕኻ እቲ ሓደ ሕቶ ስለምንታይ ክተልዕል ከም ዘለካ እዩ። እቲ ካልኣይ ርእስኻ ክትረክብ ዝሕግዘካ ኣነ መን እየ ዝብል ሕቶ እዩ። ኣነ መን እየ ዝብል ሕቶ ሰብ ስሙ የልዕለልካ፣ ብሄሩ፣ ዓዱ፣ ቋንቋኡ፣ እዚኦም ኩላቶም የልዕለልካ እዩ። እሳቶም ግን ሕቶ መንነትካ ኣይምልሱን እዮም። መንነትን መበቆልን ብዕምቆት ንምህሮ ክላስ እዩ። ስለ መንነትን መበቆልን ምናልባት ኣብ ክላስ ስለ ንምህሮ በዚ ክስታይ ክዛረቦ ይደልን። የግዳስ ግን ሕቶ ስለምንታይ ሕቶ ኣነ መን እየ ዝብል ካብ ምብጋስ መልሲ ይኸውን ማለት እዩ። ብኡ ተበጊሱ እቲ ሰብ ኣሃ ኣነ መን እየ ካብ ዝብል ስለምንታይ ኣብዚ ምድሪ ዘለኹ፣ ስለምንታይ ዝነብር ዘለኹ፣ ስለምንታይ ዝወልድ፣ ስለምንታይ ዝምርዐ፣ ስለምንታይ ስለምንታይ ዝብሉ ሕቶ ኩሎም ምስ መለሰ እዚኣቶም ንርእሰ ርኽበት ክሕግዝዎ ዝኽእሉ እዮም። በዚ መንገዲ ንርእሱ ክረክብ ይኸይድ። እቶም ክጥቀመሎም ዘለዉ ሜላታት ምናልባት ድሓር እንድሕር ጠቒስኩሞም ፅቡቅ፣ እንተዘይጠቒስኩሞም ግን ከም ምንባብ፣ ከም ምሕሳብ ገለ ዝኣመሰሉ ግን ወይ ካብቲ ምሕታት ወፃኢ እዚኣቶም እውን ከም ደገፍ ንርእሱ ንኽረክብ ዝሕግዝዎ ባይታታት ይኾኑ ማለት እዩ። ፅብቕቲ። ብጣዕሚ ፅቡቅ። ሕራይ ናብታ ትቕፅል ክንሰግር ኢና። ናብዚ ርእሰ ርኽበት ክሕግዘና ዝኽእል ሕጂ እውን ማለት እዩ ትምህርቲ ድዩ ናብ ርእሰ ርኽበት ዝወስድ ወይስ ርእሰ ርኽበት እዩ ናብ ትምህርቲ ዝወስድ? ማለት ኣካዳሚካሊ ተማሂርና ድና ርእስና ንረክብ ወይስ ርእስና ረኺብና ተተማሃርና እዩ ዝሓሸ? ኣይና እዩ ክቕድም ዘለዎ ማለት እዩ? ኣካዳምን ትምህርትን ይፈላለ እዩ። ምናልባት ብኣካዳሚ እንድሕር ደኣ ኮይና ትሕቶኻ ብኣካዳሚ ክምልሳ፣ ብምምሃር እንድሕር ደኣ ኮይና ግን ካልእ ኣርእስቲ እዩ። ምክንያቱ ኣካዳሚ ማለት ኦረዲ እቲ ኣብ ስርዓተ ትምህርቲ ትመሃሮ እዩ። ሕጂ ብምምሃር እንድሕር ደኣ ኮይና ግን ኣካዳሚ ርእስኻ ክትሕግዝ ኣይገብረካን እዩ። ብኡ ክምልሶ መጀመርያ ኣካዳሚ ጥሪትካ ሽጥ፣ ንብረትካ ሽጥ፣ ዋኒንካ ሽጥ፣ ግዜኻ ጥፍእ፣ በዚኣቶም ኩሎም ኣጥፊእኻ ዩኒቨርሲቲ ኣቲኻ ኣብቲ ዝለዓለ ዩኒቨርሲቲ ዋላ ክትመሃር ትኽእል ኢኻ። እዞም ኣብ ዓለምና ሕጂ ዝዝረበሎም መዓል ሃርቫርድ ዩኒቨርሲቲ ገለ ዝበሃሉ ኣቲኻ ዋላ ክትመሃር ትኽእል ኢኻ። ርእስኻ እንተ ደኣ ዘይረኺብካ ግን ዓማፂ ኮንካ ክትነብር ትኽእል ኢኻ። እዚ ንምንታይ እዩ እንድሕር ደኣ ኢልና ርእስኻ ከይረኸብካ ትምህርቲ ምኻድካ ትርጉም ዘለዎ ኣይኮነን። ግን ትምህርቲ ትኸይድ ክትፅሕፍ ክተንብብ ትምህርቲ ዕላማ ኣለዎ። ንትምህርቲ ትኸይድ ሓደ ናይ ዝርርብ ተኽእሎኻ ክትዕቢ፣ እዚ ማለት ኮሚኒኬሽን ብፅሑፍን ብዘረባን ናይ ምዝራብ ተኽእሎኻ ክትዕቢ፣ እቲ ካልእ ዲሲፕሊንካ ክትዕቢ። ዲሲፕሊን ማለት ናይ ኮፍ ናይ ምባል ናይ ምንባብ ምስ ሰባት እዚኣቶም፣ እቲ ካልእ ጎድኑ ከዓኒ ኣመለኻኽታኻ ንክትዕረይ ትምህርቲ ዝብልዎ which is ብብዙሕ ነገራት እኳ ዘይድግፎ ነገራት እውን እንተሃለወ የግዳስ ግን ብገሊኡ ግን ትድግፈሉ ከዓ ኣሎ እቲ ኣካዳሚ ዕላምኡ። እምበር ኣካዳሚ ዕላምኡ ዲሲፕሊን ክትሕዝ፣ ኣቲቲዩድ ክትቅይር፣ ኮሚኒኬሽን ክትዕቢ፣ እዚኣቶም ፐርፐስ ወይ ከዓ ዕላማ ናይ ኤጁኬሽን ኢልካ ትኸዶ ማለት እዚ ኣካዳሚ ኢልካ ትኸዶ ማለት እዩ። ምምሃር ግን ሰብ ካብ ዝውለድ ጀሚሩ ክመሃር ይኽእል እዩ። ሰብ ካብ ዝውለድ ጀሚሩ ክመሃሮም ዝኽእል ትምህርትታት ግን ካብቲ ኣብ ዙርያ ዘለዉ እዮም ዝበዝሑ ዝመሃሮም። እዚኣቶም ኣብ ክላስ ክንምህሮ ከለና እንታይ ኢልና ኢና ንምህሮ? እዚ ሰብ ናብ ምድሪ ምስ መፀ ሰለስተ ትካላት ኣለዉ ኮምፕሊትሊ ነቲ ሰብ ቅርፂ ክሕዝ ዝገብርዎ። እዚኣቶም ቀዳማይ ስድራ ቤታዊ ትካል እዮም። ናብ ስድራ ቤቱ ምስ መፀ እቲ ስድራ ቤት ናቱ ቅርፂ የትሕዝ። እቲ ካልኣይ ቤት ትምህርቲ እዩ። እቲ ሳልሳይ ከዓኒ ቤተ እምነት እዩ። እዚኣቶም ሰለስቲኦም ነቲ ሰብ እቲ ኣብ ውሽጡ ዘሎ ፖተንሻልን ዓቕምን ርእሱ ንኸይረክብን እንታይ ይገብርዎ? እቲ መንግስቲ ናብቲ ነታይ ተቐምቂሙ ነቲ ሕብረተሰብ ክመስል ብኡ ልክዕ ቀምቂሞም ወይ ከዓ ብኡ ልክዕ ቅርፂ ኣትሒዞም ነቲ ቆልዓ የዕብይዎ። ስለዚ ኣብቲ ሕብረተሰብ ከመይ ገይሩ ኣክት ክገብር ኣለዎ፣ ከመይ ገይሩ ክዋሳእ ኣለዎ፣ ምስቲ ሕብረተሰብ ከመይ ክዘራረብ ኣለዎ ደኣ እምበር እቲ ኣብ ውሽጡ ዘሎ ፖተንሻል፣ እቲ ኣብ ውሽጡ ዘሎ ዓቕሚ፣ እቲ ኣብ ውሽጡ ዘሎ ፍልስፍና፣ እቲ ኣብ ውሽጡ ዘሎ ሓሳብ፣ ምርምር፣ ምህዞ ክወፅእ ግን ኣይሕግዞን እዩ። That's why ንርእሰ ርኽበት ንኸይትረክብ ዝዕንቅፁኻ ሓደ ስድራ ቤት እዩ፣ ካልኣይ ቤተ እምነት እዩ፣ ሳልሳይ ቤት ትምህርቲ እዩ። እዚኣቶም ሰለስቲኦም ንሓደ ሰብ ነቲ ኣብ ውሽጡ ዘሎ ዓቕሚ ንኸይነብር ቅርፂ ኣትሒዞም የንብርዎ። እዚ ማለት ብኻልእ ኣዘራርባ እንድሕር ደኣኒ ብኸምኡ ኣምፂኦሞ እቲ መንግስቲ ከዓ እንታይ እዩ ዝደሊ? ብኦም ይሰርሕ እቲ መንግስቲ እውን። መንግስቲ ናይ ሓንቲ ሃገር ብስድራ ቤት፣ ቤተ እምነት፣ ብቤት ትምህርቲ ገይሩ ቅርፂ ከም ትሕዝ ሽዑ ተኣዚዝካ ተመሊኽካ ክትኸይድ ከም ዘለካ ገብሮ ነቲ ሰብ። ስለዚ እቲ ኣካዳሚ ንብሎ ዘለና ንሰብ ከም እንታይ ዝበሃል ንፈረስ ክስታይ ምግባር ንቅድሚት ጥራሕ ከም ዝኸይድ ዝገብረካ እዩ። እቲ ካልእ ክትመሃረሉ ትኽእል ነገር ግን ኣሎ እዩ። ምሕሳብ ዝበሃል ኣሎ። ናይ ኣእምሮ ሓደ ንወዲ ሰብ ኣእምሩ ከምዚ ማስልስ ኣካላዊ ምንቅስቃስ ተገይርና ኣካላትና ብጣዕሚ ጥንኩር ዝኸውን ንኣእምሮና ከጠንክሮ ዝኽእል ምሕሳብን ምንባብን እዮም። እዚኦም ክልቲኦም ወሰንቲ እዮም። ስለዚ እዚኣቶም ክልቲኦም ወሰንቲ ነገራት ብምግባር ክመሃረሉ ብዝኽእል መንገዲ ዝበለፀ ነገር እዩ ንርእሰ ርኽበት። የግዳስ ግን እንድሕር ዳ በቲ ከባቢያዊ ናይ ሕብረተሰባዊ ቅርፂ እናዓበየ መፂኡ ግን ሓደጋ ይፍጠር ማለት እዩ። ምክንያቱ ጥዑይ ክኸውን ይኽእል እዩ ወይ ከዓ ዘይጥዑይ ከዓ ክኸውን ይኽእል ስለ ዝኾነ ማለት እዩ። እስከዛ ኣብኡ ከለኻ ቅድሚ ናብ ሰናብ ምሕላፍ ኣኪለ፣ ደሓን ኣጆኻ ኣይትሕሰብ እስከ፣ እንታይ ገለ ኣብርሃያስ ካብ ፍልይ ኣብላ ቁሩብ ምሕሳብ ገለ ኢልካኖ፣ ደሓን ደሓን ኣይትሕሰቢ፣ ደሓን ደሓን ክሓልፍ ክኸውን እዩ ሰላም፣ በቃ ብዙሕ ኣይትሕሰቢ ገለ ኣሎ። ስቕ ኢሉ ኩሉ ድዩ እቲ ምሕሳብ እንታይ እዩ ማለት ሲ መዓስ ከዕሪና ንፈልጥ ኢና ከምኡ እንተኮይኑ ደኣ ካብኡ ነፃ ክንከውን ኢና ንደሊ ዘለና። ኣይትሕሰብ ብኻልእ ኣዘራርባ፣ ኣይተክዝ ንማለት እንድሕር ደኣ ኮይና ቅበላ እያ ናይ ማለት ሲ ኣይተክዝ፣ ኣይትጉሄ፣ ኣይትሕዘን ንማለት ዝጥቀሙላ ኮይኑ ይስምዓኒ። ግን ኣይትሕሰብ ንማለት ግን እቲ ብዙሕ ነገራት ኣሎ ፈጣሪ ነፃ ዝሃበና ፀጋታት፣ እቲ ሓደ ካብኡ ከዓ ነፃ ናይ ምሕሳብ እዩ። ስለዚ ሰብ ክሓስብ እንድሕር ደኣ ዘይክኢሉ ሲ ኣይትሕሰብ ማለት እኮ ብኻልእ ኣዘራርባ ብሽግር ተሸነፍ ተኣሲርካ ንበር ኣብቲ ወዲቕካዮ ዘለኻ ውድቀት ማለት እዩ። ስለዚ ሰብ ክሓስብ ክኽእል ኣለዎ። እንተዘይሓሲብካሲ ምንባርካ እውን ናብ ምልክት ሕቶ ዝኣቲ እዩ። ስለዚ ሽግር ኣጋጢምዎ እስከ ሕሰብ፣ ሕሰብ ኢኻ ክትብሎ ዘለካ፣ ናይ ምሕሳብ ግዜ ይሃልወካ። ካብ መዓልታት ሲ ኣብ መዓልቲ ሓደ ጥዑይ ሰብ ትብሎ ኣብ መዓልቲ ናይ ምሕሳብ ግዜ ክፈሊ ክኽእል ኣለዎ፣ ክሓስብ ክኽእል ኣለዎ። ስኢሎም ሓሳብ እንዳተጓረቱ ዝመፅዎ ክኾኑ ይብሎምን። ኣብ ክላስ ንምህሮ ኢና ሰብ ከመይ ይሓስብ ኣለዎ፣ ሓሳብ ኣብ ምድሪ እንታይ እዮም ዝበሃል ነገራት ንምህርና። ሰብ ካብ 60 ክሳብ 80,000 ብመፅናዕቲ ብመሰረት ኣብ መዓልቲ ክሳብ 80,000 ከባቢ ሓሳባት ይሓስብ። ካብኣትዮም እቶም 95 ሚእታዊት እንታይ እዮም ድሕር ዳልና እቶም ተደጋጋሚ ዝሓስቦም ሓሳብ እዮም። እቶም 85 ከዓ ኔጋቲቭ እዮም። ሕጂ ማዕረ ክንደይ ሰብሲ ነቲ ኔጋቲቭ ድዩ ኣትኩረት ዝገብር፣ ከመይ ክሓስብ ዘለዎ፣ ስለምንታይ ትሓስብ እንድሕር ኢልካዮ፣ ዋ እንድዒ ይብለካ። ሓሳብ ከትመርዝ ዶ እንተኢልካዮ እንድዒ ክብለካ ክእል እዩ ሰብ። ስለዚ ክሓስብ ከም ዘለዎ ንገሮ፣ ግን ክሓስበሉ ዝኽእል ባይታ ግን ሓሳብ ክመርፀሉ ዝኽእለሉ ባይታ ምርኣይ ግን ዝበለፀ ነገር እዩ። ዛስዋ እዮም ሰብ ወዲ ሰብ ዝሓምም ካብ ክልተ ነገር ኢልና ኢና ኣብ ክላስ ንምህሮ። እንታይ እዩ ካብ ክልተ ነገር? እቲ ሓደ ኣመጋግባ እዩ፣ እቲ ሓደ ካብ ምሕሳብ እዩ። 98 ሚእታዊት ዳርጋ እቲ ዝበዝሐ ሚእታዊት ካብ ምሕሳብ እዩ። ጭንቀት ድዩ፣ ስትረስ ድዩ፣ ካብ ደገ ብዝመፅእ ድዩ፣ እዚኦም ኩሎም በዚኦም ይሓምም። እቲ 2 ሚእታዊት 3 ሚእታዊት ካብ ኣመጋግባ እዩ ዝሓምም። ሄልዚ ዝኾኑ ምግቢ፣ ጃንክ ፉድ ማለት ዓይነት ምግቢ እንዳተመገበ ይነብር፣ ሄልዚ ወይ ጥዑናዊ ዝኾኑ ምግብታት ስለ ዘይምገብ። ስለዚ ክሓስብ ኣለዎ። ክሓስብ ከሎ ግን ሓሳብ መሪፁ ክሓስብ ከም ዘለዎ። ኣይትጨነቕ ማለት ግን ኦብቪየስሊ ቅቡል ነገር እዩ። ምናልባት ከምኡ ዝጥቀሙላ መስል እታ ኣጠቃቅማ እታ ቃል ምጥቃም ግን ቅንዕቲ ኣይኮነትን። ግርም። ኣይትጨነቕ ክኸውን ዝግባእ። ሓራይ ሰላም ናባኺ። ኣነስ እኳ ሰልፍታት ጥራሕ እዩ ዝምረፅ መስለኒ ነይሩ፣ ዋላ ሓሳብ እዩ ዝምረፅ ማለት እዩ ከም ሰልፍታት ኣይበሉ። ሓራይ ናባኺ ሰላም። ናይ ብሓቂ ይቐኒልና ኣክሊሉ ሓወይ፣ ብዙሕ ኢኻ በቃ ምሻሎ ንነብስኻ ከም ትሓትት ከምቲ ዝበልካዮ፣ ሰባትሲ መግቢ ስለ ዝበላዕና ወይ እውን ሓደ ሰብ ጥዑይ ስለ ዘሎ፣ ጥዑይ ስለ ዝተኸደነ፣ ጥዕና ዘለዎ ኮይኑ ይስምዖ። ግን እቲ ጥዑይ ዝበሃል ሰብ ብሰለስተ እቲ ኣካላዊ፣ እቲ መንፈሳዊ፣ እቲ ኣእምራዊ። እቲ ዝዓበየ ኸ እቲ ኣእምራዊ ጥዕና እዩ። እንድሕር ዳ ኩሉ ነገር ሂብካ ኣእምሮኻ እንድሕር ደይጠዓየ ከቢድ እዩ። ብዓቢኡ ኸ እቲ ርእስኻ ዘይምርካብ እዩ እውን እቲ ኣእምራዊ ስነ ኣእምራዊ ጥዕና ዝጎድለና እሞ ካብዚ ብዙሕ ክንመሃር ኢና። ይቐኒየልና። ርእስኻ ወይ ምዃን ወይ ከዓ ነብስኻ ምዃን እንታይ ፍልልይ ወይ ከዓ እንታይ ዘመሳስሎም ነገር ኣሎ ምስ ርእሰ ርኽበት? ነብስኻ ምዃን። ርእስኻ ምዃን ምስ ርእሰ ርኽበት? ርእስኻ ወይ ነብስኻ ምምሳል። ሕጂ ንነብሱ ዝመስል ሰብ ምስ ርእሰ ርኽበትሲ ዘመሳስሎ ነገር ኣሎ፣ ረኺብዎ ኣሎ ድዩ ንነብሱ እንድሕር መሲሉ ሓደ ሰብ? ነብስኻ ምሰልን ርእስኻ ርኸብን በበይኑ እዩ። ነብስኻ ምሰል ማለት ሰብ መንፈስ፣ ነብሲ፣ ኣካል ሰለስተ ክፋላት ኣለዎ ሰብ። ሕጂ ምናልባት ኣብኡ ኣትየ ዲቴይል ኣይዛረብን ኣብ ክላስ ብዕምቆ ስለ ንምህሮ ማለት ዘይንፁር እውን ክኸውን ስለ ዝኽእል። የግዳስ ግን ነብስኻ ምሰል እንተኢልካዮ ሲ ነተሓሳስባኻ ምሰል ኢኻ ትብሎ ዘለኻ። ነቲ ኣብ ነብሲ ክፍሊ ዘሎ መንፈስ፣ ነብሲ፣ ኣካል ዝበልና ንነብሲ ክፍሊ ሲ ምሰል ኢኻ ትብሎ ዘለኻ። ሕጂ ነቲ ነብሲ ዘሎ ክፍሊ ጥዑይ ድዩ ኣይጥዑይን ዝበሃል ምልክታት ኣሎ። ስብእና ካብ ምንታይ ይስራሕ ዝብል ኣብ ክላስ ንምህሮ ኢና። ስብእና ዝስራሕ ካብቲ ብደገ ዝመፅን ካብ ኣካል ናብ ነብሲ ዝመፅን ካብ መንፈስ ናብ ነብሲ ዝመፅን ይስራሕ። ሕጂ በየን ዓይነት ስብእና ይሰርሕ ዘሎ ሰብ? ሕጂ ነብስኻ ምሰል ተኢልካዮ ሲ ቁኑዕ ዝኾነ ነብሲ ድዩ ሰሪሑ ዘሎ፣ ስብእና ፐርሰናሊቲ ድዩ ሰሪሑ ዘሎ? እቲ ናቱ ፐርሰናሊቲ ሲ ቁኑዕ ኣሰራርሓ ድዩ ወይስ እንታይ ዓይነት ኣሰራርሓ እዩ? ሕጂ እቲ ሰብ ነብስኻ ምሰል ክትብሎ ከለኻ እስኪ እቲ ክኸውን እቲ ንስኻ ኣብ ውሽጥኻ ዘሎ ሓቅስ ንገረና ንማለት ትነግሮ ዘለኻ እዩ ዝመስል። ርእሰ ርኽበት ግን ኮምፕሊትሊ ካብኡ ዝወፀ እዩ። ርእሰ ርኽበት ማለት ስለ ስፕሪት ናትካ፣ ስለ ነፍሲ፣ ስለ መንፈስን ነፍስን ኣካልን ናትካ ብዕምቆት መሚኻ ምርዳእ እዩ። ኣብ ክላስ ክንምህሮም ከለና ስልኡ ተንቲንና ኢና መጀመርያ ንምህሮም። ሰብ ክርድኦ ክእል ከም ዘለዎ ክፋላት ኣካላቱ መጀመርያ፣ ድሕሩ ካብዚ መሰረት ብምግባር መን እዩ ንዝብል ሕቶ እናመለሰ ኣብ ምድሪ ክነብሮም ዝኽእለሉ ከዓ ትክክለኛ እንዳወሰነ ዝነብር ሰብ እዩ ዝኸውን። ሶ ርእሰ ርኽበት ሆልነስ ማለት ሙሉእነት፣ ኮምፕሊትሊ ኩሉ ሙሉእነት ዘለዎ እዩ። ነፍሲ ምምሳል ማለት ግን ትሒዝካዮ ዘለካ ስብእና ምሰል ወይ ከዓኒ እስከ ሓቂ ንገረና ዓይነት ንማለት ዝመጽእ እዩ። ሕጂ ሰብ ካበይናይ ስብእንኡ ዝሰርሕ ንዝብል፣ ዝበዝሐ ሰብ ስብእንኡ ዝሰርሖ ካብቲ ብደገ ዝስራሕን፣ ካብ ደገ ክንብል ከለና ሕጂ ብብሄር፣ ብዓሌት፣ ብቋንቋ፣ ብቤተ እምነት፣ ብዝተፈላለየ ዝወሃቦ ብኡ እዩ ስብእንኡ ዝሰርሕ ሰብ። በዚኦም ስለ ዝስርሑ እዮም። That's why ኣቐዲምና ዓንተቦ እንታይ ኢለኩም? ንወዲ ሰብ ተፃረርቲ ዝኾኑ ኣብ ክላስ ንምህሮም፣ ንወዲ ሰብ ተፃረርቲ ዝኾኑ ስድራ ቤት፣ ቤተ እምነት፣ እንደገና ቤት ትምህርቲ እዮም። እዚኣቶም ኮምፕሊትሊ ተፃረርቲ እዮም ንወዲ ሰብ። ምፅእ ምስ በለ ናብ ምድሪ ንሶም ተጓይዮም ናቶም ነገር ከስፍሩሉ እዮም ዝኸዱ። ድሕሩ ናበይ ሰድዎ እንተኢልካ፣ ናብ ፖለቲካ፣ ናብ ባህሊ፣ ናብ ልምዲ፣ ናብ ስርዓት ዝበሃል ኣብቲ ናይ ሕብረተሰብ ቅርፂ ብኡ ተቐሪፁ ክነብር ገብርዎ እዮም። That's why ካብኡ ዝተሰርሐ ነብሲ ምምሳል እንተኮይኑ ናይቲ ሰብ ትክክለኛ ኣይኮነን። ርእሰ ርኽበት እንድሕር ደኣ ኮይኑ ግን እቲ ዝዓበየ ኣብ ህይወት ክንዕውቶ ዘለና ርእሰ ርኽበት ስለ ዝኾነ ንሱ ይበልፅን ኣዝዩ ከዓኒ ካብኡ ይርሕቅን ማለት እዩ። የቐንየለይ ኣክሊሉ ሓወይ። ርእስኻ ኣብኣ ከለኹ፣ ንርእስና ንክንረክብ ገደብ ኣለዎ ድዩ ወይሲ እንዳነበርና ቀፃልነት ኣለዎ እዩ ርእሰ ርኽበት? መሰረት ትሕዞ ኣሎ። ኣብ መሰረት ግን ክትሃንፅ ትኽእል ኢኻ። ሕጂ ሓደ ሰብ ርእሱ ንክረክብ መጀመርያ ባይታ ኣሳፊሑ እቲ ትክክለኛ ርእሱ ስእሊ ምስ ሓዘ፣ ካብኡ መሰረት ብምግባር ግን እቶም ክሰርሖም ዝግብኦ፣ እቲ ክሕድሶ ዝግብኦ ኣሎ። ምክንያቱ ብሓርነት ክውለድ ኣሎ። ብሓርነት ምውላድ ማለት ብካልእ ኣዘራርባ ሓራ ዝኾነ ማይንዱ ካብ ህፃንነቱ ክውለድ ከሎ ዝተዋህቦ ማይንድ ሲ ንሱ እቲ ዓይነት ማይንድ ንክመፅእ ክሰርሕ ክኽእል ኣለዎ። ምክንያቱ ምስ ተወልደ ባህሊ፣ ልምዲ፣ ስርዓት፣ ቤተ እምነት፣ ፖለቲካ፣ እዚኣቶም ኩሎም ስድራ ቤት ዝበሃሉ ዓርከ መሓዛ፣ እዚኣቶም ኩሎም ነናቶም ስእሊ ሂቦም መሊኦም እዮም ነቲ ሰብ። ስለዚ ብሓርነት ክውለድ ኣለዎ። እዚ ብሓርነት ዘይተወልደ መምህር ክኸውን ኣይክእልኒ፣ መራሒ ሃገር ይኹን መራሒ ቤተ እምነት ክኸውን ኣይክእልኒ፣ ኣቦ እውን ክኸውን ኣይክእልኒ። ዓማፂ ኣቦ እዩ ዝኸውን ኣቦ እንተኮይኑ፣ መራሒ ሃገር፣ ኣብ ስልጣን ሃገር እንተልዩ ከዓኒ ዓማፂ እዩ ዝኸውን። ናይ ሕብረተሰብ ወይ ናይ ቤተ እምነት ኣብ ዝኾነ ፅፍሒ እንድሕር ተሃልዩ ከዓ ዓማፂ እዩ ዝኸውን። ኣደ እንተኮይና ዓማፂ ትኸውን። ኣብ ዝተፈላለየ እንድሕር ልዩ ዓማፂ ይኸውን። ኣብ ማስ ሚድያ ይሃሊ፣ ሶሻል ሚድያ ዓማፂ እዩ ዝኸውን። ስለዚ እቲ ሰብ መጀመርያ ርእሱ ክረክብ ኣለዎ፣ መን ምዃኑ ይፈልጥ። ግዜ ከድልዮ ድዩ? ግዜ ዘድልዮ እንታይ ስለ ዝኾነ እዩ? ኦረዲ መሊእዎም ስለ ዝመፀ፣ ሓራ ዝኾነ ፍሪ ዝኾነ ማይንድ ሴት ክህልዎ፣ እዚ ሓርነት ዝበሃል ኣእምሮ ኣብ ርእሱ ምስ መፀ፣ ምክንያቱ ናፅነትን ሓርነትን ኮምፕሊትሊ ስለ ዝፈላለ፣ እቲ ናፅነቱ ካልእ ኣርእስቲ እዩ። ኩሉ ሰብ ሕጂ ዋላ ናፅነት ኣለዎ። ናይ ብነፃነት ኢና ንዛረብ ዘለና፣ ኣብ ካልእ ክስታይ ኣይኮና ንዛረብ ዘለና። ስለ ፖለቲካ፣ ስለ ሃይማኖት ገለ ዘይኮነሲ፣ እቲ ነፃ ዝበሃል ናይ ሰብ ኩሉ ናፅነት ኣለዎ። ሓርነት ግን ኩሉ ሰብ ሓርነት ኣለዎ እንድሕር ኢልና ግን ሕቶ እዩ። ብካልእ ኣዘራርባ ሓርነት ይዓቢ ካብ ናፅነት። ስለዚ እቲ ኣብ ኣእምርኡ ዝመልኦ ነገር ሓራ ክኸውን ኣለዎ፣ ብሓርነት ክውለድ ኣለዎ እሞ፣ ብሓርነት ዝተወልዶ ዳግመ ሕድሳ ክኸውን ኣለዎ እሞ፣ ሽዑ እቲ ሰብ ነዚ ዓይነት ስእሊ ክነብር ከሎ እንዳጉላዕልዐ እዩ ዝነብር። ከምዚ እንዳዓንበበት እንዳፈረየት ትነብር ማንጎ እንድሕር ርኢናያ፣ ኩሉ ግዜ ፍረኣ ትህብ፣ ልክዕ ከምኡ እንዳኾነ ዓይነት ነብር። ሃው መምህር ዕቑቢት ስቕ ኢልካ እያ ማለት እዩ። ርእስኻ ቅድሚ ርእሲ ምርካብ መምህር ኢሎምና። ሕጂ መምህር ዓማፅ መምህር ተኸልካ እያ? ኣታ እንታይ መዓት እዩ? እዚ ኩሉ ዝበልካዮ ክሳብ ነውፅእ ደኣ መዓት ግዜ እዩ ማለት እዩ። ሕራይ ደሓን ወዲእኽን እንተኾንኪ ክንቅፅል ናብታ ዝቕፅል ሕቶ። ክቡራት ሰማዕትና፣ ሎማዓንቲ ኣብ ርእሰ ርኽበት እያ ዘላ እታ ቀንዲ ኣርእስቲ። ኣብ መጨረሻ ካልእ ዝያዳ ሓበሬታ ክህልወና እዩ። ሕቶ እንተልዩኩም ናይ ቴሌፎን መስመር ኣሎ እዩ፣ ወይ ኣኪብኩሞ ክትፀንሑ ትኽእሉ ኢኹም። ዝያዳ ኩሉ ሰብ ኣገዳሲ ርእስቲ ስለ ዝኾነ ኩሉ ሰብ ክከታተሎ፣ ሼር እንተልኩሞ እውን ሓደ ድሕነት እዩ ማለት እዩ። ምኽንያቱ ብዘይ ርእሰ ርኽበት ኮንቶ እያ ተባሂላ ኣላ ሎም ምሸት ማለት እዩ። ፅቡቕ። ሕራይ፣ ምስዚ ኩሉ ዝበልካዮ ኣኽሊሉ፣ ርእሰ ርኽበት ነቶም ኣብ ዙርያና ዝነብሩ ርእሶም ዝረኸቡ ክነለሊ ይሕግዘና ድዩ? ወይስ ኣብ ማሕበራውን ዝምድናውን ምቅርራብ ተራ የብሉን? ተራ ኣለዎ እዩ። እንታይ ተራ ዘለዎ? ሓደ ኣብዛ መፅሓፍ እዚኣ ገሊፀ ኣለኹ፣ ኣብ መርዓ ወጋሕታ ዝብል። እንታይ ገሊፀ ኣለኹ? እቲ መፅሓፍ ክፅሕፍ ከለኹ፣ ሓደ ሰብ መፃምድቲ ክመርፅ ከለዉ ርእሱ ዝረኸበ ሰብ ክኸውን ኣለዎ። ሕጂ ምዕራፍ 1 ሓደኣውነት እያ ትብል ኣርእስታ ናይዛ መፅሓፍ። ሓደኣውነት ማለት ዓርኪ ገዛ ርእሱ ዝኾነ፣ ምስ ገዛ ርእሱ ዝተላለየ ሰብ፣ መን ምዃኑ ዝፈለጠ፣ ካበይ ናበይ ዝኸይድ ሰብ፣ ትኽክለኛ ገዛ ርእሱ ዝተረድአ ሰብ እዩ ሓደኣውነት ኣማዕቢሉ ንብሎ። ምናልባት እታ ቃል ዘይዝውትርቲ ክትኸውን ትኽእል እያ፣ ግን ክትገልፀለይ ትኽእል ቃል ኢለ እያ ኣቐሚጠያ፣ እቲ ሓደኣውነት ዝብል። ኣብኡ ክነቐምጥ ከለና መፃምድቲ ክትመርፅ ከለኻ ሰብ ዝኾነ ይስሕብ እምበር ዝደለየ ኣይኮነን ዝስሕብ። ዝበዝሐ ግዜ ሰብ ሚስ ዝገብሮ ዝደለኽዎ ክረኽቦ እየ ወይ ከዓ ዝደለኽዋ ክረኽባ እየ ዓይነት እናበልና ኢና ንኸይድ። ሰብ ዝኾነ ይስሕብ፣ ሰብ ማግኔት እዩ። ስለዚ እቲ ዝኾንካዮ ኢኻ ደኣ ትስሕብ እምበሪ ዝደለኻዮ ክትስሕብ ከም ዘይትኽእል እንድሕር ደኣ ኣሚንካ ርእስኻ ናብ ምስራሕ ኢኻ ትኸይድ። ብኡ መሰረት ሽዑ ኣብ ዙርያኻ ዘለዉ ምስኦም እንዳነበርካ ክትኸደሉ ትኽእል ባይታ ይሕግዘካ እዩ። እንታይ ዝሕግዘካ? እቲ ትኽክለኛ ምስቲ ናትካ ሓደኣውነት ዘማዕበለ ሰብ እንድሕር ደኣ መፂኡ ማግኔት ስለ ዝኾንካ ብሓንሳብ ክትቅፅለሉ ትኽእል ተኽእሎ ኣሎ እዩ። እንድሕር ደኣኒ ንሱ ሓደኣውነት ዘይረኸበ ንስኻ ሓደኣውነትካ ረኺብካ ግን ኣብ ዙርያኻ ክህሉ ኣይኽእልን እዩ። ብሓንቲ ኣብነት ክገልፆ፣ ሓንቲ ዘርኢ ምስ ተኸልካያ ክትወፅእ እንከላ ብዙሕ ነገር ይፃብኣ። እሲ ሓደኣውነትካ ማዕቢልካ እታ ፈልሲ ወይ እታ ተኽሊ ወይ እታ ዘርኢ ንበላ ሓንቲ ዕፉን ምስ ዘራእካያ ክትወፅእ ከላ ብዙሕ ነገር ይፃብኣ። ንሳ ሓደኣውነት ንበላ ንግዚኡ ንኣብነት ክኾነና እታ ዕፉን ክትወፅእ ከላ እንታይ ሓመድ ይነቅዕ፣ እቲ ሒዛቶ ዘላ ማለት እዩ። እቲ ዋላኻ ድዩ ገለ ይነቅዕ። እንታይ ኮይኑ ይነቅዕ? ኦረዲ ዘይንቡር ነገር ይግበር ኣሎ። ሰባት መፂኦም ረግፅዋ፣ እንስሳ መፂኦም በልዕዋ፣ ኩሉ እዩ ዝፃብኣ ምስ ወፀ። ስለዚ ኩሉ ምስ ወፀት ዝፃብኣ ዘሎ ካበይ ዝብገስ እዩ እንድሕር ደኣ ኢልካ፣ ሓደኣውነቱ ዘማዕበለ ሰብ ንኩሉ የፍርሓ እዩ፣ ንኩሉ ይፍርሓ እዩ። ንዓለም የፍርሓ እዩ፣ ንምድሪ ግን ይጠቕማ እዩ። ንመራሕቲ እምነት ከፍርሖም ይኽእል እዩ፣ ናብ ስልጣን ዘለዉ ናይ ፖለቲካ ከፍርሕ ይኽእል እዩ፣ ንቤት ትምህርታት እውን ኣካዳሚ ድዩ ከፍርሕ ይኽእል እዩ፣ ኣብ ሶሳይቲ እውን ስግኣት ኣለዎ። እንታይ ኮይኑ እዩ ስግኣት ዘለዎ እንድሕር ደኣ ኢልካ፣ እቲ ትኽክለኛ ከም ክነብርሲ ናይ ገዛእ ርእሱ ከምኡ ዓይነት ሓርነት ወኒኑ ክነብርሲ ነቶም ካልኦት ስግኣት እዩ ዝኾኖም። እንታይ ኮይኑ ስግኣት ዝኾኖም? ምኽንያቱ ከም ዘይሰርሑን ከም ዘይዓብዩን መልእኽቲ እዩ ንዖም ነቶም ሰባት ወይ ከዓ ነቶም ኣብቲ ዙርያ ዘለዉ። ንሶም ርእሶም ተረኺቦም ግን ኣግንዕ እዮም ዝብሉ። ምኽንያቱ ዕቤት ናቱ ሰብ ደስ እዩ ዝብሎም። ናይቲ ሰብ በፂሑ ዘሎ ደረጃ ወይ በፂሕዎ ዘሎ ዝኾነ ዓይነት ደረጃ በፂሕዎ ዘሎ ኣዝዩ ደስ እዩ ዝብሎም። ርእሱ ዝረኸበ ሰብ፣ ሰባት ርእሶም ክረኽቡ ብጣዕሚ ደስ ዝብሎም። ርእሱ ዘይረኸበ ሰብ ግን ነቲ ርእሱ ዝረኸበ ሰብ ከሳድድ ስለ ዝደሊ፣ ዝበዝሐ ከዓኒ በቲ ሶሻል ስትራክቸር ማለት ማሕበራዊ ቅርፂ ተባሂሉ ዝወሃብ ኣሎ። ብፖለቲካ ድዩ፣ ብቤተ እምነት ድዩ፣ ብማሕበረሰብ ድዩ፣ ብቤት ትምህርቲ ዝወሃብ ቅርፂ ኣሎ። ኣብኡ እቲ ቅርፂ እሱ ክነብር ይድለ። ሽዑ ንፉዕ ኢሎም ዝስልምዎ ኣለዎም። ነቲ ስታንዳርድ ናይቲ ሕብረተሰብ እንድሕር ደኣ ረኺቡ ወይ ናይቲ ቤት ትምህርቲ ወይ ናይቲ ቤተ እምነት ወይ ናይቲ ፖለቲካ እንድሕር ደኣ ገለ ነገር ኣብኡ እቲ ንሶም ዝደልይዎ ቅርፂ በፂሑ እቲ ሰብ ይሽልምዎ። ነቲ ናቶም ነገር ስለ ዘተግበረ እዮም ይሽልምዎ ዘለዉ። ርእሱ ስለ ዝረኸበ ኣይኮነን ይሽለም ዘሎ። ርእሱ ዝረኸበ ግን ከጥፍዎ እዮም ዝኽእሉ። ብቤተ እምነት በል፣ ብማሕበር በል፣ ዋላ ብእኩብ በል፣ ዋላ ብሕብረተሰብ በል፣ ወይ ብፖለቲካ በል፣ ኣብ ዓለም ብሓፈሻ ዋላ ሳይንቲስት ድዮም ዋላ ገለ ከጥፍዎ ክእሉ እዮም ነዚ ሰብ። ዋይ እንድሕር ደኣ ኢልካ ርእሱ ዝረኸበ ሰብ ስግኣት እዩ ንዕኦም፣ ክግዛእ ኣይኽእልን ስለ ዝኾነ። ስለዚ እዛ ተኽሊ ምስ ወፀት ኩሉ ነገር እዩ ዝቃለሳ። ሰብ ረግፃ፣ መሬት እውን እንታይ ትገብራ? በቃ ትነቅዕ እታ መሬት፣ ዘይንቡር ነገር ተፈፂሙ ኣሎ፣ እንስሳ መፅእ ክበልዓ፣ ብዙሕ ነገር እዩ ዘጋጥማ። ኣብ መጨረሻ እንድሕር ሓፂሩ ዘዕብያ ረኺባ ግን እቲ ትኽክለኛ ነገር እያ ትዕቢ። እንተዘይኮይኑ ኸ ኣብኡ ተጨምቲላ ተጨምቲላ ሓንቲ ማለት ክስታይ ዝኾነት ዓይነት ዕፉን ኮይና ክትነብር ትኽእል እያ። ኣብ መጨረሻ እውን ተበሊዓ እውን ክትጠፍእ ትኽእል እያ ማለት እዩ። ስለዚ ርእስኻ እንተዘይረኺብካ ከዓኒ ምስ ተወለድካ መይትካ ምስ ዓበኻ ትቕበረሉ ትኸውን ማለት እዩ። ቤንጃሚን ፍራንክሊን ሲ እንታይ ኢሉ መስለካ? ዝበዝሑ ሰባት ደቂ 25 ዓመት እዮም ዝሞቱ ኢሉ። ደቂ 75 ዓመት ምስ ኮኑ እዮም ግን ዝቕበሩ ኢሉ ቤንጃሚን ፍራንክሊን ማለት እዩ። ሕጂ ኣነ ግን እንታይ ዝብል መረዳእታ እዩ ዘለኒ? ሰብ ኣብ ምድሪ ዳርጋ ዝበዝሐ ሰብ ማለት እዩ፣ ዳርጋ 99 ሚእታዊት ምስ ተወልደ እዩ ዝመውት። ብስጋ እየ ዝዛረብ ዘለኹ። እቲ በተሓሳስባ በቲ ክስታይ እየ ዝብል ዘለኹ። በተሓሳስቡ ምስ መፀ ናብ ምድሪ ምስ መፀ እዩ ዝመውት። ዝቐትልዎ ከዓኒ ካብ ስድራ ቤት ጀሚርካ ብጣዕሚ እዮም ዘፍቅርዎ እኮ ስድራ ቤቱ። ቤት ትምህርቲ ጀሚርካ፣ ቤተ እምነት ጀሚርካ፣ ማሕበረሰብ ጀሚርካ፣ ባህሊ፣ ልምዲ፣ ስርዓታት ገለ ዝበሃሉ በዚኣቶም ኩሎም ተዘራርዮም ስብእኑ ቀቲሎም ንዕኦም ከም ዝመስል ገይሮም የዕብይዎ። ሰብ ሽዑ ብስጋ ምስ መተ ቀብርዎ ማለት እዩ። ስለዚ ቤተ እምነት ሲ ማዕረ እዞም ፖለቲካውያን ማዕረ እዚ ባህሊ ኢልካዮ ደሓን ደሓን እስከ ረኣየና ኣገዳሲ እዩ ማለት እዩ። ምናልባት ናብታ ቅድሚ ዝቐፅል ሕቶ ቅድሚ ምሕላፈይ ሲ ሓደ ኣብነትካ ከይረኸብካ ወይ ከይተረዳእና ንኣብነት ሓድሽ ስም እዩ ተረኺቡ ነይሩ ክኸውን ይኽእል። ምርካብ እኳ ክንደይናይ ምስቲ ኩነታት ናይ ዓለምና ክረአ ከሎ ግን ኣጋጣሚ ከይላለኻዮ ፅቡቕ ጌርካ ከይለለኻያ ፅቡቕ ጌርካ ትምርዖ ሓዳር ትበፅሕ ትወልድ ድሓር እንታይ ኢኻ ኦይ እዚኣ ማንጎያ እዚ ከምዚ በቃ እዚኦም ክልቲኦም ማግኔት ከምዚ ዝደለኽዋ እያ እምበር ንኣይ ትግባእ ኣይኮነትን ኢልካስ ክትፋታሕ ዘለካ ወይስ ክንበር ይከኣል እዩ? ኩላ ከዓ ከይንፋትሓ ቅድም ክረክብ ዘለዎ ኢልካ ኣለኻ። ፍትሕ ቀሊል እዩ ዝዓዲ እዩ። እንታይ መስለካ ስለምንታይ ትምርዖ? መጀመርያ ክትምርዖ ዘለካ ቅድሚ መርዓ ዝብል ኣብዛ መፅሓፍ ኣቐሚጠ ኣለኹ። ቅድሚ መርዓ ዝበሃል ሰብኣይ እንታይ እዩ? ማንሁድ ሰብኣይ ዝበሃል እንታይ እዩ ክርዳእካ ክእል ኣለዎ። ሰብኣይ እንታይ እዩ ክሳብ ዘይተረዳእካ ክትምርዐ ይብልካ። ወዲ ኩሉ ሰብ ወዲ ማለት ፆታኻ ስለ ዝኾነ ፀገም የብሉ። ወዲ ኣብዛ ንኡስ ኣርእስቲ ናይዛ መፅሓፍ መርዓን ሰብኣይን ሰበይትን እምበር ንወድን ጓልን ኣይኮና እያ ትብል። ሰብኣይን ሰበይትን ዝተፈለየ እዩ። ወድን ጓልን ግን ፆታ ዝዛረብ እዩ። ሕጂ ሰብኣይ ከይኮንካ ምምርዓውካ ትርጉም የብሉን። ሰበይቲ ከይኮንካ ምምርዓውካ ትርጉም የብሉን። ኣብዛ መፅሓፍ ብዝርዝር ኣቐሚጠ እዮም ኣለኹ። ትርጉም ሰበይትነት ውማንሁድ ዝብል፣ ትርጉም ሰብኣይነት ማንሁድ ዝብል ኣብዛ መፅሓፍ ኣቐሚጠ እዮም ኣለኹ ዝርዝር። ስለዚ ሰብኣይ መን እዩ ንሕብረተሰቡ? ሰብኣይ ኣብ ሕብረተሰብ መን እዩ? ወዲ ኮንኩን ዝብል ዘለኹ ሰብኣይ ኣብ ሕብረተሰብ፣ ሰበይቲ ኣብ ሕብረተሰብ መን እያ? ሰበይቲ ንደቃ መን እያ? ሰበይቲ ንሰብኣያ መን እያ? ሰብኣይ ንሰበይቱ መን እዩ? ሰብኣይ ንደቁ፣ ንሰበይቱ፣ ንሕብረተሰብ፣ ንሃገር መን እዩ ሰብኣይ ዝብል ክሳብ ዘይመለስካ ምምርዓውካ ትርጉም የብሉ። እንታይ ኮይኑ ትርጉም ዘይብሉ? ምክንያቱ ትክክለኛ ትርጉም ናይ መርዓ ተረዲኡካ ስለ ዘይትምርዖ ዘለካ እዩ። ዋት ኢፍ ተተመርዒኻ ኸ? ኣብቲ ጉዕዞ ናይ ክልቴኻ ፍቓድ ዘድሊ፣ ናይ ክልቴኻ ፍቓድ ሓደ ኣብነትካ ከይማዕበልካ ተመርዒኻ ኣለኻ። ትርጉም ሰብኣይ ትርጉም ሰበይቲ ከይተረዳእካ እውን ተመርዒኻ ክትኮን ትኽእል ኢኻ። ተመርዒኻ ግን ናይ ክልቴኻ ፍቓድ ግን የድሊ። ዝበዝሐ ግዜ ኣብ ሓዳር ምስ መፀ ኣብ ክላሳት ዝገጥመና ዋላ ኣብ ካውንስሊንግ ዝገጥመና እንታይ እዩ? ሰባት እተን ደቂ ኣንስትዮ ንካውንስሊንግ ዝመፃ፣ እተን ደቂ ኣንስትዮ ዝያዳ ናይቲ ናይ መርዓ ነገር ሞር ኢንተረስት ዝኾና። እዚ ማለት ብፐርሰንቴጅ ብምእታዊ ክነቐምጦ ከለና ደኣ እምበር ብክስታይ ክነቐምጦ ደልየ ኣይኮንኩን። ሓሳበይ እንድሕር ደኣ ሒዝኩምኒ ማለት ኩለን ንሰንን ደቂ ተባዕትዮ ኣይገብሩን ማለት ኣይኮንኩን። ደቂ ተባዕትዮ እውን ኣለዉ እዮም ኢንተረስት ዝኾኑ። ግን ዝበዝሐ እቲ ሓዳር ክፅብቕ፣ እቲ ሓዳር ገለ ዝገብራ ዝደልያ ንሰን እየን። ብሓፈሻ ክንሪኦ ከለና ግን ሰብኣይ እዩ ዝዓበየ ተራ ዘለዎ፣ ሓላፍነት ዘለዎ። ምክንያቱ ርእሲ ስለ ዝኾነ፣ ንሳ ግን ሓላፍነት የብላን ማለት ግን ኣይኮነን። መርዓ ከዓ ንናይ ሰብኣይ ንፉዕ ስለ ዝኾነ ወይ ሰበይቲ ንፍዕቲ ስለ ዝኾነት ብናይ ሰበይቲ ጥራሕ ክፀንዕ ማለት ግን ኣይክእልን እዩ። ስለዚ ናይ ክልቲኦም ናይ ተምሃራይ ልቢ ክህልዎም ኣለዎ። ኣብ ክላስ ክንምህር ከለና ሓደ ክላስ እንታይ እየ ዝምህሮም? ፈላጥ ዝበሃል ዲግሪ፣ PhD፣ ማስተርስ፣ ፕሮፌሰርስ ዝበሃል ኣይኮነን። ፈላጥ ዝበሃል ንፍልጠት ፅሙው ዝኾነ እዩ። ናይ ምምሃር ልቢ ዘለዎ ንዓይ ፈላጥ እዩ። እዚ ፍልስፍና ናተይ ዋላ እውን ኣብ ክላስ ንምህሮም ኣብቲ ከም ቤት ትምህርቲ እውን ንኣምነሉ ከም ኣና ኢንተርናሽናል ትሬኒንግ ሰንተር ንኣምነሉ እውን እዚ እዩ። ምክንያቱ ናይ ተምሃራይ ልቢ ክህልወካ፣ ሰብ ተማሂሩ ካባና ምስ ከደ ስቲል ክመሃር ክኽእል ኣለዎ። ዘበን ሙሉእ ክመሃር ክንብል ከለና ግን ኣካዳሚ ይኺድ ማለት ኣይኮነን። ስልጠና እናወሰድካ፣ መፅሓፍ እናንበብካ፣ ብምሕሳብ ብገለ ክትመሃረሉ ትኽእል እያ። ምምሃር ተቋሪፅካ ግን ሽዑ ምማት ጀሚርካ ኣለካ ኢልና ንኣምን። ስለዚ መፂኡ ናይ መሬጅ ተማሂሩ ምሳና 6 ወርሒ ድዩ 8 ወርሒ ድዩ 10 ወርሒ ተማሂሩ ከይዱ ድሕሪኡ እቲ ሰብ እንድሕር ደኣ ምምሃር ኣቋሪፁ ምንም ትርጉም ዘለዎ ኣይኮነን። መሰረት ንምትሓዝ ጥራሕ እዩ እቲ ንሕና ንገብሮ። ምክንያቱ ፋውንዴሽን ንምምስራት እምበሪ ድሕሪኡ ዘሎ እቲ ገዛ ናይ ምህናፅ ኤቭሪቲንግ ናይ ምግባር ናይቲ ሰብ ተራ ስለ ዝኾነ። ስለዚ ክልቲኣቶም ሓዳውነቶም ኣይረኸቡን። ምስ መፁ ግን ናይ ምምሃር ልቢ ከም ዘለዎም፣ ናይ ተምሃራይ ልቢ ከም ዘለዎም ክኸውን ከም ዘለዎም። ብዙሕ ግዜ ፕሮፌሰር ዶ PhD ዶ ዶክተሬት ዘለዎ እዩ በቃ ንፉዕ ዝበሃል ዓይነት እናተባሃልካ ንመርዓ ይምረፅ፣ ንብዙሕ ነገራት ይምረፅ። እዚ ማለት ንትምህርቲ የናእሶ ኣለኹ ማለት ኣይኮነን። ኩሉ ሰብ ክምሃር ይደሊ ኣነ። ግን ብትኽክለኛ ርእስኻ፣ እቲ ትኽክለኛ ርእስኻ ረኺብካ ክኸውን ከሎ እቲ ዝበለፀ ነገር እዩ። ስለዚ ንምንታይ ከምኡ ዝብል ዘለኹ፣ ኣካዳሚ ከይዱ ሲ ኣካዳሚ ዝሕግዞ ነቲ ኣብ ውሽጡ ዘሎ ዓቕሚ ንኸተግብረሉ ደኣ ክሕግዞ ክኽእል ኣለዎ ኣካዳሚ እምበሪ፣ ኣካዳሚ ከም ናይ መጨረሻ ራእዩ ሒዝዎ ክኸይድ ኣይኮነን። ማስተር እምሃር ኣለኹ፣ ማስተር ቅድሚ ሕጂ ተማሂረ፣ ዲግሪ ተማሂረ፣ ክልተ ዲፕሎማ ኣለኒ። እዚኦም ኩሎም ግን ናይቲ ኣብ ውሽጠይ ዘሎ ጸጋ ክጥቀመሉ ዝኽእል ባይታ ንኽፈልጥ ደኣ እምበር፣ እዚኣቶም ዝኸድክዎም ጎደናታት ራእየይ ኮይኖም ኣይኮኑን። ሕጂ ንምንታይ እዚ ዘምፅእ ዘለኹ፣ ኦረዲ ንሱ ምሁር ስለ ዝኾነ ወይ ምህርቲ ስለ ዝኾነት ብምባል ሓዳር ኣይምስራሕን እዩ። ምሁር ዝበሃል ናይ ተምሃራይ ልቢ ዘለዎ ንፍልጠት ድልው ዝኾነ፣ ኩሉ ግዜ ኣብ ናይ ፍልጠት ጎደና ዘሎ እዩ ምሁር ዝበሃል። ንሱ እንድሕር ደኣ ኮይኑ፣ እዚኦም ክልቲኦም ሰባት ስልጠና ብምውሳድ፣ ትምህርቲ ብምውሳድ፣ እቲ ዘሎ ሓዳውነቶም እንዳዕበዩ፣ እቲ ትኽክለኛ ዝኾነ ስእሊ እንዳሓዙ፣ እቲ ናቶም ነገር እንዳሓዙ ክኸዱ ፅቡቅ ነገር እዩ። ድሓር ኣብ ክላስ ንምህሮ ነገር ከዓ እንታይ ኣሎ? እቲ ኮሚኒኬሽንስ ዝበሃል ኣሎ፣ ናይ ዝርርብ ዝበሃል ኣሎ። ኣብ ራእይ ድዩ ገለ፣ እዚኣ ብዛዕባ ዝርርብ ትዛረብ መፅሓፍ እያ። መርዓ፣ ዝርርብ ልቢ መርዓ እዩ። ዝኸበደ ኣብ ዓለም ምስ ዘይርዳእካ ሰብ ምንባር እያ ትብል እያ። ምስ ዘይርዳእካ ጥራሕ ኣይኮነን፣ ምስ ዘይትርድኦ ምንባር እውን ኣዝዩ ከቢድ እዩ። ብሓፈሻ ኣብዛ መፅሓፍ እዚኣ እቶም ክኾኑ ዘለዎም ኢልና ነቐመጥናዮም ኣለዉ። ክልቲኣተን እተን መፅሓፍ ኣንቢቦም ምናልባት ሕቶ እንተልይዎም እውን ክሓቱና ይኽእሉ እዮም። ብሓፈሻ ግን እቲ ኣብ ውሽጦም ዘሎ ፈቲሾም ድሕሩ ክቕፅልሉ ዝኽእሉ ጎደና ናይ ተምሃራይ ልብን ይህን ምሂን ናይ ምበሃል ልብን እንተልይዎም ክነብሩ ይኽእሉ እዮም። ፀገም ዘለዎ ኣይኮነን። ግሬት። ሕራይ ናብ ኣማን ሕቶ ኣለትካ መስለኒ። ብጣዕሚ ፅቡቅ፣ ኣኪላ ሓወይ፣ ደስ ዝብል መረዳእታ። ኦኬ፣ ዕቕቢት ሓወይ፣ ይቕሬታ፣ ኣብ መንጎ ከኣትወኩም፣ ምክንያቱ ሕራይ። እታ ርእስቲ ከይሓለፍኩማ ከለኹም ሸፍሽፍ ክብላ ኣይደለኹም። ሕራይ። ኣኪላ ሓወይ፣ እታ ሽሙ ክትብል ፀኒሕካ፣ ትምህርቲ ሲ፣ ምሁር ሲ ዓቕሚ የብሉን፣ ኣይሓትትን እዩ፣ ማስተር ገለስ ኣየድልየካን እዩ ምሁር ክትኸውን ክትብል ፀኒሕካ እሞ፣ በዚ ኣጋጣሚ እቲ መፅሓፍ ብዙሕ ነገር ገሊፅካ ኣለኻ። እታ መፅሓፍ ነቶም ተዓዘብቲ ብኸመይ ክረኽብዋ ይኽእሉ ቀዳምነት? ብዛዕባ መፅሓፍ ድሓን ኣብቲ መጨረሻ ክንሕብር ኢና። ነዚአን ኩለን ማለት እዩ። ኣበይ ይርከብ ገለ ኣለትና ማለት እዩ። ሕቶታት ምስ ከድና ብሓፈሻ ኩላትኩም ዋላ ኦንላይን ዘለኹም ኦኬ። ዋላ ኣብዚ ዘለኹም ኣለትና ንኡ ኣዳሊና ኣለና ማለት እዩ። ምናልባት እታ ሕቶ ኣማን። ኦኬ። ሓራይ። እንታይ ሽሙ ማለት ሕጂ ገለ ሰብ ዋላ ኣለዉ፣ ብዙሓት ኣለዉ ሕጂ መናእሰይ ከንብቡ ድሌት ኣለዎም፣ ግን ዓቕሚ የብሎም። ምናልባት እቲ መንፈስ ናቶም የለን። ብኸመይ እዮም ናይ መንፈስ፣ ናይ ምንባብ መንፈስ ከጥርዩ ዝኽእሉ? ናይ ምንባብ መንፈስ ዘይኮነ ክሕዙ ዘለዎም ሲ ሕቶ ናይ ምልዓል መንፈስ ክህልዎም ኣሎ መጀመርያ። ሕጂ ከመይ ገይረ ምንባብ ክለምድ ንዝብለካ፣ ብምንባብ ኢኻ ምንባብ ትለምድ፣ ብኻልእ ኣይኮነን። ግን ቅድሚ ናብ ምንባብ ልምዲ ምኻድካ ሲ ቀዳመይቲ ክትገብሮ ዘለካ ሕቶ ናይ ምልዓል ሕቶ ክትሓትት ኣለካ። ምክንያቱ ኣብ ዓለም ክልተ ላይብረሪ ኣለዉ። ንሳቶም ከዓ እቲ ሓደ ቤተ መፅሓፍቲ እዩ፣ እቲ ሓደ ከዓ ንሰብ እዩ። ንቤተ መፅሓፍቲ መፅሓፍ ገንፂልካ ኢኻ ተንብብ፣ ንሰብ ከዓ ብምሕታት ኢኻ ተንብቦ። ስለዚ መጀመርያ ካበይናይ ዓይነት ሰብ ምሕታት ኢኻ ትጅምር? ካባኻ። ንስኻ ንገዛእ ርእስኻ ትሓትት እሞኒ፣ ሕቶ ሓቲትካ ገዛእ ርእስኻ እንድሕር ዳ ክምልሶ ዘይክኢሉ ኣማኑኤል ኣሎ። ስለዚ ንኣማኑኤል ትሓትት። ሽዑ እንዳሓተትካ እንዳሓተትካ፣ ዲስካሽን እንዳፈተኻ፣ ዝርርብ እንዳፈተኻ፣ ምምያጥ እንዳፈተኻ ብዝኸድካሉ ምንባብ ክትለምድ ፀገም የብሉን። ምክንያቱ ሓሳብ ክትፀምእ ክትጅምር ኢኻ። ድሕሪኡ ናብ ምንባብ ዝብል ኣምር ክትጉስጉስ ትኽእል ኢኻ። ኣንብብ እንዶ ኢልካዮ ሰብ ግን ኣይንብብን እዩ። ብዙሕ ግዜ ሰባት ኣንብቡ ክትብሎም ከለኻ ሲ ንስኻ ትረብሕ እዩ ዝመስሎም። ቀዳሞት ተረባሕቲ ንሶም እዮም። ካልኣያዊ ኢኻ ንስኻ ተረባሒ። ምክንያቱ እቲ ሰብ ኣንቢቡ ዓብዩ ኣብ ዙርያኻ ዓቢ ሰብ፣ ሓያል ሰብ፣ ንቑሕ ሰብ ክትርኢ እንከለኻ ደስታ ህበካ። ካልእ ካብኡ ሓሊፉ ንዓኻ ጥቕሚ ምንም ነገር የብሉን። እንተዘይኮይኑ ቀዳማይ ተረባሒ እቲ ሰብ እዩ። ሰብ ኣብ ምድሪ ዝጭነቖም፣ ኣብ ምድሪ ዝሳቀዮም ስቃያት ናይ ዘይምፍላጥ ውፅኢት እዮም። ምክንያቱ ዘይፈለጥካዮን ዘይተረዳእካዮን እዩ ዘብክየካ ዘሎ። እዞም ኩሎም ዘጨንቑኻ ዘሕምቑኻ ዘለዉ ዘይፈለጥካዮምን ዘይተረዳእካዮምን እዮም። ትማሊ ህፃን ከለኻ ብኬሪ ክትሰብር ከለኻ ወይ ዝኾነ ነገረት ክትሕረካ ከላ ንእሽቶ ሓዊ ንእሽቶ እንተሕሪርካ ትበኪ። እንታይ ኮንካ ትበኪ ቆልዓ ከለኻ? ብካልእ ኣዘራርባ እቲ ሓዊ ከመይ ጌርካ ክትጥቀመላ ኣይተረዳእካዮን። ምስ ዓበኻ ግን ሓዊ ከመይ ጌርካ ከም ትጥቀመሉ ፈሊጥካ፣ ተረዲኡካ ኢኻ። ፈሊጥካ ጥራሕ ኣይኮንካን፣ ተረዲኡካ እውን እዩ። ሽዑ ስለ ሓዊ ግዲ ይብልካን፣ ክሽነ ኣቲኻ ድላይካ ክትሰርሕ ትኽእል ኢኻ። ክሽነ ኣትያ እውን ድላያ ክትሰርሕ ትኽእል እያ። እታ ትማሊ ህፃን ኮይና ትበኪ ዝነበረት ብሓዊ ሕሪርኒ ዝበለት፣ ሕጂ ግን ሓንቲ ወሓለ ኮይናስ ስድራ ቤታ ትምግብ፣ ሰብኣያ ትምግብ፣ ደቃ ትምግብ፣ ኣብ ዙርያኣ ዘለዉ ሰባት ትዕንግል ወሓለ ኣደ ሓፍቲ መሓዛ ሰበይቲ ኮይና ኣላ። ካበይ ትመፅእ እዩ ይመስለካ? ኣብ ጉዕዞ ህይወታ ክትከይድ እንከላ ሓዊ እንታይ ምዃኑን እንታይ ከም ዝጠቅምን ስለ ዝተረደአት፣ መጀመርያ ስለ ዝፈለጠት፣ ምክንያቱ ሰብ ዝፈለጦ ይምህር፣ ዝተረድኦ እዩ ዝነብር። ስለዚ ናይዚ ውፅኢት ሰብ ኣብ ምድሪ፣ እዛ ንሪኣ ዘለና ምድሪ፣ ዘይፈለጦን ዘይተረድኦን እዩ ዘጨንቆ ዘሎ። እሱ ንምዃኑ እንድሕር ዳ ፈሊጡ ከንብብ እዩ ዝግባእ ሽዑ። ስለዚ ክተንብብ ዘበግሰካ ሕቶ ስለምንታይ ክተልዕል ክትክእል ኣለካ። ስኢልካ ኣንብብ ክትዓቢ እንድሕር ኢልካዮ ግን ዝበዝሐ ሰብ ኣብ ምድሪ ዘሎ ፍልጠት ፅቡቕ ምዃኑ፣ ትምህርቲ ፅቡቕ ምዃኑ ይሰማማዕ እዩ። እሰማማዕ እዩ፣ ፅቡቕ ምዃኑ ይሰማማዕ እዩ። ግን ግብራውን ይኣምን ድዩ ተልካዮ ግን ኣይኣምንን። ዝኣምን ይገብር እዩ። ዝሰማማዕ ድዩ ተልካዮ ግን ኩሉ ሰብ ዝሰማማዕ እዩ። ምምሃር ፅቡቕ እኮ ክንምሃር ኣለና፣ በቃ ክንፈልጥ እኮ ኣለና ይብለካ እዩ። ኦኬ፣ ሓንቲ ስቴፕ ኪድ፣ እንካ እዛ መፅሓፍ ኣንብባ፣ ጊፍት ወላ እንካ ኢልካዮ፣ ከይዱ ነታ መፅሓፍ ኣንቢቡ መፂኡ ኣይነግረካን። እታ ዝተለምዳዊት ዝኾነት ላይፍ ክቕፅል እዩ ዝደሊ። ዋይ እንድሕር ደኣ ኢልካዮ፣ መጀመርያ ከምቲ ኣቐዲመ ዓንተው ዝበልኩ፣ ምፅእ ምስ በለ ምስ ተወልደ ናብዛ ምድሪ ብልምዲ፣ ብስርዓት፣ ብባህሊ፣ ብገለ እናበለ ቅርፂ ዝተሓዞ ልምድታት ንሳቶም ክነብር ተቐሲቡ ኣሎ። ስለዚ ሰብ ዝፈለጦ እዩ ዝምህር፣ ዝተረድኦ እዩ ዝነብር ዝበልክዎ፣ ሰብ መጀመርያ ፈልጥ፣ ነዚ ዝፈለጦ ምስ ተረድእ ክነብር ይጅምር። ዛትስ ዋይ ስለምንታይ እዚኣ ተብክየኒ ዘላ? እስከ ክፈልጥ፣ እስከ ሪሰርች ክገብረላ ኢልካ መዋፅኦ ንክትረክብ እንታይ ትገብሮ? ሕቶ ስለምንታይ ኣለካ፣ ሽዑ ክተንብብ ትኽእል እያ። ሽዑ ኣብቲ ምንባብ ኣንባቢ ዲኻ ክትኸውን ዘለካ? ኣፅናዒ ዝበሃል መጀመርያ ኣንባቢ ትኸውን፣ ካብ ኣንባቢ ኢኻ ናብ ኣፅናዒ ትሓልፍ። ኣፅናዒ ናይ ምዃን ተኽእሎኻ እንድሕር በፂሕካ፣ ዌል ክስታይ በፂሕካ ኣለኻ ማለት እዩ። ዝበዝሐ ሰብ ግን ኣንባቢ ክኸውን እንድሕር ደኣ ሕቶ ዘይብሉ፣ ዘይልዒሉ ግን ኣንባቢ ክኸውን ኣይኽእልን እዩ። ስለዚ ናብ ምንታይ ይብገስ መስለካ ኤማ ሓወይ? መጀመርያ እቲ ሰብ ክሓትት ኣለዎ። ምስ ሓተተ ድሕሪኡ ከመይ ገይሩ የንብብ ንዝብል ከዓኒ ቅልል ዝበለ ሰብ ብዙሕ ግዜ ዝገብሮ እንታይ እዩ? ከቢድ ዝበሃል መፅሓፍ፣ ብጣዕሚ ኣዝዩ ከቢድ ዝበሃል መፅሓፍ ከንብብ ይጅምር። ወይ እንግሊሽ ዘይቋንቁ፣ ወይ ኣምሓርኛ ዘይቋንቁ፣ ወይ ካልእ ቋንቋ ዘይቋንቁ ከንብብ ይጅምር። ዘይቋንቋኻ ብምንባብ ምንባብ ኣይትለምድን እያ። ትፈትዎ ንዓኻ እውን ዝስሕበካ ዝምስጠካ ዓይነት መፅሓፍ ብትኽእሎ ቋንቋ፣ ኣብ ናትካ ቋንቋ፣ ትግርኛ እንተኾንካ ብትግርኛ፣ እንድሕሪ እንግሊሽ ትኽእል ኮንካ ብእንግሊሽ እንዳገበርካዮ ክትከይድ ከለኻ፣ ድሕሪኡ ክልተ ሰለስተ መፅሓፍ እንዳጠዓምካ፣ ሕቶታት እውን እንዳልዓልካ ብዝኸድካዮ ናይ ምንባብ ተኽእሎ ልምድኻ እንዳዓበየ ይኸይድ። ድሓር ኣብቲ ክተንብብ ከለኻ ን21 መዓልቲ 10 ደቂቕ ወይ 15 ደቂቕ ክተንብብ ኣለካ። ካውንስል ክንቦም ከለና ከምዚ ክስታይ ዝኾኑ ሰባት መጀመርያ ከንብቡ ከለዉ ን21 መዓልቲ ከክንደይ ኢና ንፈቕደሎም? 15 ደቂቕ፣ ካብ 10 ክሳብ 15 ደቂቕ ከንብብ ኢና ንፈቕደሎም። ልዕሊ ከንብብ የብሉን። እንዳደለዮ ክገድፎ ኣለዎ። ከንብብ ከሎ ግን ንግሆን ምሸትን፣ ንግሆ 15 ደቂቕ፣ ምሸት ክድቅስ ከሎ ከዓ ኤሌክትሮኒክስ ካብኡ ኣርሒቑ 15 ደቂቕ ኣንቢቡ ክድቅስ ኣለዎ። ንግሆ ከዓ ተሲኡ ከዓ ብመፅሓፍ ክጅምር ኣለዎ፣ ወይ ከዓኒ ንህቦ ሲኮንስ ኣሎ፣ ማለት ቅድመ ኩነት ንሰን ገይሩ ከዓ ከንብብ ኣለዎ። ድሕሪ 21 መዓልቲ ናብ ፍርቂ ሰዓት ክጉዕዝ ከም ዘለዎ ንነግሮ። ክሳብ 91 መዓልቲ። ድሕሪ 91 መዓልቲ እቲ ሰብ ናህና ኣይኮነን፣ ባህሩ ኮይኑ ኣሎ። 21 መዓልቲ ልምዲ የጥሪ፣ 91 መዓልቲ ባህሪ ይሰርሕ ሰብ። ሕጂ ናብኡ ዓይነት ባህሪ ንክመፅእ ድሕሪ 91 መዓልቲ ባህሩ ስለ ዝኾነ ኣይነገድዶን ኢና እቲ ሰብ። ጀስት ልምዲ ኮይንዎ እዩ ዝገብሮ፣ ጣዕሙ እውን ርእይዋ እዩ። ስለዚ 91 መዓልቲ 3 ወርሕን ገለን ማለት 3 ወርሒ ከባቢ በዚ ዓይነት መንገዲ ከም ዝኸይድ ንገብሮ ማለት እዩ። ስለዚ ብኡ መንገዲ ናይ ንባብ ነገር ሓዲርዎ ኣሎ። ናብ ሪሰርች ደረጃ፣ ናብ ኣፅናዒ ደረጃ ክመፅእ እንታይ ክገብር ኣለዎ ንዝብል ንሱ ኣድቫንስድ ስለ ዝኾነ ምንም ክሳይ ኣይኮን፣ ናይ ንባብ ስለ ዝኾነ እታ ሕቶኻ ግን ኣብዚኣ ጠጠው ክብል እየ ሓወይ። ክብረት ሃበለይ። እታ ሕቶይ ተመሊሳትለይ ኣላ ኣኪለ ሓወይ። ዌልካም ኤማ ሓወይ። ብጣዕሚ ፅቡቅ። ነዛ ዘይምፍላጥ ወይ ስቃይ ናይ ዘይምምሃርሲ ሕምትል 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 ኣቢልካያ ፅቡቅ ጌራ ተረዲኣትና ኣኪለ። እስከ ትዕግስቲ ኢድካ ሓፍ ኣቢልኪ ኣለኺ ቅድሚ ናብ ዝቕፅል ሕቶ ምኻደይ። ትዕግስቲ፣ ዌልካም። ሕምትል ሕምትል ኣቢልካያ ዋ። ሓምቲልዋ እንድዩ ዋ። ኣላይክ ናትካ ባህላዊ ኣገላልፃ ብጣዕሚ ፅቡቅ ደስ ዝብለካ ዕቑቢት። ዳይሬክት፣ ለስ ኣካደሚክ ዳይሬክት። እንታይ ክብል ኢለ ክሓተ ኢለ ይደሊ ንኣኽሊሉ፣ ርእሰ ርኽበት ኣብ ጓል ኣንስተይቲ ሓበሻ ኤርትራዊት ማለት እዩ፣ እንትንራኸብ እንተኾይና እቲ ኣብ መርዓ፣ ቅድሚ መርዓ ትገብሮ ምድላዋት ወይ ርእሰ ርኽበት ንብሎ። ንኣብነት ኣነ ንባዕለይ ኣብ ናተይ ተመክሮ ክዛረብ እንተኾይነስ ብጣዕሚ ደንጉየ ተመርዐ። ንምንታይ ተኢልኩምንስ ናይ ባዕቂ ከምዚ ናይ ርእሰ ርኽበት ድሌት ስለ ዝነበረኒ ብዙሕ ይመራመር ነይረ። እንታይ ዓይነት ሰብ ደሊ ኣነ ምሳይ ኮፍ ኢሉ ክረዳዳእ ዝኽእል እዩ፣ ክዓቢ ዝኽእል ብሓንሳብ። እቲ ትምህርቲ ገለ ዘይኮነ፣ ኣካዳሚ ዘይኮነስ እቲ ከም ሰብኣውነት ናቱ ወይ ኣተሓሳስባ ናቱ ምሳይ ክዓቢ ዝኽእል ኢለ ስለ ነዊሕ ዝፅበ ዝነበርኩ፣ ከምዚ እቲ ሕብረተሰብ ዳርጋ ይነፅገካ ድዩ ወይስ ጓል ኣንስተይቲ እንድሕር ደይተመርዓ ደይወሊዳስ ዋላ እንተተማሂራ ኣብ ህይወታ ምሻለ ሳቲስፋይ ዝኾነ ናብራ ዋላ ትንበር፣ ከምኡ እየ ነብር ነይራ። ኣብ ዓዲ ዓብየ ተማሂረ ህይወተይ ይመርሕ ነይረ፣ ግን ሓዳር ስለ ዘይገበርኩ ኩሉ ግዜ እቲ ፀቕጢ ፀቕጢ ነይሩ። ሶ ንምንታይ ከምዚ ኮንኪ፣ ንምንታይ ንክስቶ ኣቢኺ፣ ንምንታይ ከምዚ ከምኡታት ኣሎ። ሕጂ እቲ ፀቕጢ ሓደ ሓደ ግዜ ብሕብረተሰብና ዝመፅእ ነታ ጓል ኣንስተይቲ ደይሓስበቶ ርእሲ ማለት ርእሳ ርኽበት እንዳደለየት ከላ፣ ነብሳ እንዳፈተሸት ከላ፣ ነብሳ ክትረክብ እውን እንዳፀዓረት ከላ፣ ሓደ ሓደ ግዜ ኣብ ደይሓሰበቶ ሓዳር፣ ኣብ ደይደለየቶ ብፀቕጢ ዝኣክል ናይ ሕብረተሰብ፣ ሓዳር ተደይጌራስ ሰብ ከም ዘይኮነ፣ ተደይወሊዳስ ዋጋ ከም ዘይብላ፣ ከምኡታት ፀቕጢ ስለ ዘሎ ከይሓስበቶ ኣብኡ ትኣቱ ማለት እዩ። ሶ እንታይ ዋጋ እንታይ ክሳይ ኣለዎ ክብለካ ክሓተካ ደልየ። እቲ ሕብረተሰብና ተሓሳስቦ እቲ ፀቕጢ ዘለናስ ኣብ ሓደ ቅድሚ ሓዳር ምግባርና ለውጥታት ክንገብሮ ዝግብኣና፣ ዕብየታት ክንገብሮ ዝግብኣና እንታይ፣ ማዕረ ክንደይ ንወዲ ሰብ ክፀልዎ ክእል? ምስኣ ኣኽሊሉ ኣኸላ ዘኪራትኒ እታ ሕቶ፣ ኣብ ባህልናሲ ጓል ትሕተት እያ ወይ ገለ ስድራ ገለ ረኺባ ኣይረኺባስ ደይ ክትሕተት እያ፣ ኖ ሕራይ ጥራሕ እያ ክትብል። ማዕረ ክንደይ ኣገዳሲ እዩ ርእሳ ክትረክብ? ስቕ ኢላ ኣይኮነን ማስ ባዕላ ብዙሕ ኣይትኸይድን እያ ማለት እዩ። ምናልባት ናብ መርዓ ከይዳ ማለት እዩ፣ ምስቲ ዘለዋ ፀገም ወይ ርእሳ ንክትረክብ ዘይተቐባልነታ ሓይታ ኣላ ትዕግስቲ ፅቡቅ ገይራ። እንተረኺባ ከደይ መሊሱ ስቃይ ኣይኮናን ዶ? ብማዕዶ ትሪኦ ክላ እናበለት ገለ ማለት ዘይክትሕተት እያ። እንታይ ማሲ ሰብኣይ ርእሶም ዝረኸቡ ሰብኦት እኹላት ኣይኮኑን ድዮም? ናብ ደቂ ኣንስትዮስ ኣገዳስነቱ ከመይ? Thank you። ንፍዕቲ ትዕግስቲ ሓፍተይ ንዘምፃኽዮ ሕቶ። ብሓፈሻ ግን ኣብ ሕብረተሰብና ሓደ ሰብ እቲ ኣቐዲመ ዝበልኩኹም ሕጂ ነፂሩ ከም ዝኾነ ርዳእኒ። ምኽንያቱ ጓል ክትሕዞ ዝግባእ ቅርፂ ይወሃብ ኣብ ሕብረተሰብና። እቲ ቅርፂ ከዓ እንታይ እዩ? እቲ ቅርፂ እንተዘይተመሪዓ ከም በቃ ካብ ኩሉ ነገር ከም ዝተረፈት ዓይነት፣ ተዘይወሊዳ ካብ ኩሉ ነገር ከም ዝተረፈት ዓይነት ጌርካ ምርኣይ ኮምፕሊትሊ ጌጋ እዩ። ኣብ ምድሪ ትመፅእ ክትወልድ ኣይኮንካን ትመፅእ፣ ኣብ ምድሪ ትመፅእ ክትመርዓ ኣይኮንካን ትመፅእ። ማንም ሰብ ዋላ ቢብሊካሊ ክዛረብ ይኽእል እዩ፣ ዋላ ብዝተፈላለየ መፅኡ ክዛረብ ይኽእል እዩ፣ ዋላ ብሎጂክ ክመፅእ ይኽእል፣ ዋላ ብሳይንስ፣ ዋላ ብፍልስፍና ድዩ፣ ዋላ ብባይብል መፅኡ ክዛረብ ይኽእል እዩ። ሰብ ኣብ ምድሪ ዝመፅእ ክወልድ ኣይኮነን ዝመፅእ። ዕላማ ምውላድ ኣይኮነን ናብ ምድሪ ዘምፅኦ። ሰብ መጀመርያ ክመፅእ ከሎ ናብ ምድሪ ሲ ንክወልድ ኢሉ ኣይኮነን ዝመፅእ ሰብ። ኣብ ውሽጡ ዝተዋህቦ ውህበት ኣሎ፣ ታለንት ኣለዎ፣ ዝንባለ ኣለዎ፣ ክፈጥረሉ፣ ክምህዘሉ፣ ክመራመረሉ፣ ክዓብየሉ፣ ንሰብ ንተፈጥሮን ንፍጡሩን ኣማእኪሉ ዓቢ ነገር ሰሪሕሉ ክሓልፍ ዝኽእል ነገር ኣለዎ። ንዕኡ ንኸተግብር ራእይ ሓንፂፁ ንዕኡ ተግቢርዎ ንኽሓልፍ ንዕኡ ኢሉ እዩ ሰብ ናብ ምድሪ ዝመፅእ። ዕግበት ተለዎ እቲ ሰብ ብዘይ ምምርዓዉ እሞ ከዓ ንዕኡ እናተግበርኩ ክሓልፍ እየ እንተኢሉ that's nice። ምንባር ኣይድገምን እዩ፣ ምንባር ጥዑም እዩ። ግን ህይወት ተረዲእካ ሰብኣውነት ኣስተውዒልካ ትነብር እንተ ደኣ ኮንካ፣ ውህበትካ ፈሊጥካ ራእኻ ሓንፂፅካ ትነብር እንተ ደኣ ኮንካ፣ እሱ እዩ እቲ ጣዕሚ ንብሎ ዘለና። እንተዘይኮይኑ ግን ክትምርዐ ኣለዋ እናበልካ እናፀቐጥካ እሞ ከዓኒ ክትምርዓው ኣለኪ ትብላ፣ ንክስቶ ኣቢኺ ትብላ፣ ንስኻ ዲኻ ኣብቲ ሓዳር ኣቲኻ ክትነብረላ። ሕጂ እቲ ዝወሃብ ንሱታት ኮምፕሊትሊ ዘይቅኑዕ እዩ። ብሓፈሻ ግን ዝበዝሐ ሰብ ስለምንታይ እሞ ክምርዐ ኣለኒ እንተኢልካዮም ንቡር ክትገብር እዩ ዝብለካ፣ ክትመስል እዩ ዝብለካ። ምምሳል እንታይ? ነቶም ካልኦት ሰባት ተመርዕዮም ዘለዉ ሓደ ዓይነት ክትኸውን፣ ሓደ ዓይነት ሕብሪ። ምክንያቱ ዓንተቦ እንታይ ይብለኩም ነይረ? ሰብ ናብ ምድሪ ምስ መፀ ብስድራ ቤት፣ ብቤተ እምነታት፣ ብቤት ትምህርቲ፣ ብመንግስቲ፣ እቲ ኣብ ስልጣን ዘሎ ስርዓታት ቅርፂ ከም ዝሕዝ ክኸውን። እዚ ቅርፂ እንድሕር ደኣ ሒዙ እቲ ሰብ ሽዑ ኮምፕሊትሊ እንታይ ይኸውን ማለት እዩ? ምሰል ይብለካ። ንምንታይ ኢኻ ትመስል? ንኣሕዋትካ ምሰል፣ ኪድ ተምሃር፣ ሰብካ ምሰል፣ ኪድ ተመርዐ፣ ውለድ፣ ሰብካ ምሰል። ሕጂ ክትመስሎም ዘለካ ምስልታት የቐምጠልካ። ብኦም ድሕር ደኣ ሓሊፍካ ዕዉት ይበሃል። ስለዚ ድሕሪ ወሊድካ እንተተመርዒኻ ንፍዕቲ እዛ ጓለይ ትዕግስቲ ትበሃል ዓይነት ይኸውን። So ኮምፕሊትሊ ጌጋ እዩ። ዕግበት ተደኣ ሃልይዋ ከምኡ ኢለ ክነብር እየ እንተኢላካ እሞ ስለምንታይ ኢኺ ኣብ ምድሪ ትነብሪ ዘለኺ ሕቶ እንተመሊሳ፣ ኣብ ገዛእ ርእሳ ርእሳ እንተረኺባ፣ ራኣ ሓንፂፃ ዓብዪ ዕዮ ትዓይድ እንድሕር ደኣ ሃልያ፣ ኦኬ፣ ናይስ፣ ትንበር። እንተዘይኮይኑ ግን ስድራ ቤታትካ ካብ ገለ ተሪፍካ ይብለካ። ናብተ ቤተ እምነታት ምስ ከድካ ከዓኒ ሓጢኣት ከይትገብር መታን ሲ ተመርዐ። ሓጢኣት ከይትገብር ኢልካ ትመርዐ እንድሕር ደኣ ሃሊኻ፣ እቲ ብምሕሳብካ ትሓጦ ዘለኻ ሓጢኣት ከተሪፉካ ድዩ? ብካልእ ኣዘራርባ ነቲ ሴክስ ትገብሮ ወይ ፆታዊ ርክብ ትገብሮ ሕጋዊ ንክለብሰልካ ናብ ቀሺ፣ ናብ ፓስተርን ናብ ሸኽዲ ናብ ገለ ብምኻድ ነቲ ሴክስ ሕጋዊ ጌርካ ነብር ስለ ዝደለኻ ንፆታዊ ርክብ ኢልካ ትምርዖ። ከምኡ ዝበሃል የለን። ድሕሪ ደኣ ናብቲ ክስታይ ተመሊስካ እሱ ዓይነት ኣካይዳ ክህሉ የብሉን። ኮምፕሊትሊ ብፀቕጢ ዝእቶ መርዓ ብፍፁም ብፍፁም ክህሉ የብሉን። ብፀቕጢ ዝኣተወ መርዓ እቲ ዝነውሐ ርሕቀት ኣብ መንጎ ሰብኣይን ሰበይትን እዩ። ባይዘወይ ዝነውሐ ርሕቀት ኣብ መንጎ ሰብኣይን ሰበይትን፣ ንሱ ከዓ ዘይምርዳእ ይበሃል። እዚ እታ ከይፈተወት ብፀቕጢ ዝተመርዓወት ጓል ኣንስተይቲ ትነብሮ ወይ ከዓ ከይፈተወ ብፀቕጢ ዝተመርዓወት ተባዕታይ ዝነብሮ ርሕቀት እዩ። ማንም ክርዳእሉ ዘይክእል። ዛትስ ዋይ ኣብዚ መፅሓፍ እቲ ዝኸበደ ኣብ ዓለም ዘይርዳእካ ሰብ ምንባር እዩ ዝበልኮ። ብዙሕ ግዜ ግብረ መልሲ ዝህብሉ ሰባት ማዕረ ክንደይ ክብደቱ ዝርድኦም ወይ ምሳኻ ዘይረዳድእ ሰብኣይን ሰበይትን እንድሕር ደኣ ኮንካ ምርድዳእ ተሃልዩ ወይ ኣብ ሕብረተሰብ ዘይርድኡኻ ዓይነት ሕብረተሰብ፣ ክልተ ሕብረተሰብ ኮንካ ኣብ ሓደ ሃገር ኮንካ ክልተ ሕብረተሰብ ኮንካ ክትነብር ከለኻ ወይ ክልተ ሃይማኖት ሃልዩካ ክትነብር ከለኻ ኣይርድኦምን ድዩ ትብል ወይ ኣይርድኡኻን ድዮም? እቲኦም ኣይርድኡኻ፣ ንስኻ ኣይትርድኦም፣ በቃ ከይተረዳዳእካ ትሓልፍ። መን እዩ ሓቂ ዘሎ ንክትረዳዳእ እንድሕር ደኣ ኮንካ ርእሳ ክትረክብ ኣለካ። ርእሱ ምስ ረኸበ ጥራሕ ሰብ ኣሃ ይብለካ። ከምዚ እቶም ኮምፕሊትሊ ነዚ ርእሰ ርኽበት ዘይተረድኡ ሰባት ከምዚ ፌንቲ ዝኣተወ ሰብ ድሓር ምስ ኣበይ ኣለኹ፣ ኣበይ ኣሎ ወደይ ገለ ዝብለካ ወይ ኣበይ እየ ዘለኹ ገለ ዝብለካ ርእሱ ዘይረኸበ ሰብ ከምኡ እዩ። እቲ ርእሱ ዝረኸበ ሰብ ከዓኒ ኩሉ ሰብ ኣበይ ከም ዘሎ ኮንሽስ እዩ። እቲ ግን ርእሱ ይፈልጥን። እዋ ኣኽሊሉ ከለኻ እቲ ርእሰ ርኽበት ሓንቲ ካልኣይቲ ኣልግብ ክብልካ ሓንቲ ሕቶ፣ እቲ ርእሰ ርኽበት ሲ ኣብ ተወሰነ ግዜ ዝርከብ work in progress እዩ። ንዓይ work in progress እዩ ማለት መወዳእታ ዘይብሉ ኤንድለስ ዝኾነ it has to be ከምኡ ክኸውን ከዓ ይግብኦ ማለት ሲ ተደይ ኮይኑስ ሞይትካ ኣለኻ ኢልካ ዓንት ኮይኑ እቲ ርእሰ ርኽበት ሲ it's a constant እንታይ እዩ ዝበሃል ኮንስታንት ሕቶ ንነብስኻ ትሓቶን ኣብ ገለ ምንባባት ትረኽቦን ትመራመረሉን እዩ። So እቲ ርእሰ ርኽበት ሲ ኣይውዳእን ኢለ ድብሎ ዳሓዝ ከምዚ ፍልጠት ሶክራተስ እንታይ ድበሎ ከም ዘይፈልጥ ሲ ፈሊጠ ድበሎ ከምኡ እዩ ኣነ ዓይ ኮይኑ ዝስማዓኒ። It's ኤንድለስ ዝኾነ ከምኡ ከዓ ክኸውን ኣሎ። ተደይ ኮይኑስ ወዲእካ ኣለኻ ማለት ኣይትዓቢን ኢኻ ዘለኻ ማለት እዩ ከም ሰብ መጠን። ናይ ሓደ ፊሎዞፈር ኣሎ ዘዘኻኸርካኒ ኦሾ ዝበሃል ናይ ስፒሪቹዋል ጋይድ ፊሎዞፈር ናይ ህንዳዊ ስፒሪቹዋል ጋይድ። እዋ፣ ያ፣ ከምኡታት ገለ ቁርብ የንብብ ነይረ። እዚ ፅሉል እዩ፣ ኣይተንብብዮ፣ he's crazy, but at the same time ካብቲ ሕብረተሰብ ውፅእ በል እዩ ድብለካ ንሱ። Just ናትካ ኣውተንቲሲቲ፣ ናትካ ፍሉይነት መስክር፣ ናትካ ፍሉይነት ኣተሓሳስባኽን ናትካ ፍሉይነት ከም ሰብ መጠን ፈትሽ እዩ ድብለካ in the end of the day. So ካብቲ ናይ ሕብረተሰብ ድዩ ወይ ናይ ሃይማኖት ውፅእ ኢልካ ንነብስኻ ኣንብብ፣ ተመራመር፣ ፍለጥ እዩ ድብለካ ኣብ መጨረሻ። So thank you፣ የቐኒለይ እዛ ደብራህካለይ ሕቶ። ማንም ጓል ኣንስተይቲ ኣነ እቲ ፀቕጢ ከምኡ ጌራ ክትኣቱ ገለ ደስ ኣይብለካኒ። ኣብ መጨረሻስ በበይንኻ ኢኻ ትኸውን ድሓር። ሎንሊነስ ምስ ኣብ ሓዳር ከለኻስ በይንኻ ትኸውን። ፅሞና፣ ያ። እቲ ፅምዋ ስምዓካ። So እቲ ድኸፍአ ኢኻ እሱ እዩ ማለት እዩ። ምስ ሰብ ከለኻ ፅምዋ ስምዓካ ከሎ። ዝተሰብረ ልቢ ሒዝካ ዘበንካ ሙሉእ ግን ሰብ ኣካል ዘለዎ ሰብ ኣለካ ኣብ ዙርያኻ፣ ልብኻ እናተሰብረ ነበር። ጌጋ እዩ። ኣብዚ መፅሓፍ ኣብ ዝርብ ልቢ መርዓ፣ ኣብ መርዓ ወጋሕታ ቀሚጠ ኣለኹ። ብሓፈሻ ርእሰ ርኽበት ኢንድለስ ድዩ ዝበልክኒ፣ ርእሰ ርኽበት ክሳብ ትረኽቦ ግዜ ክወስደልካ ክእል ኸውን እዩ። ዋንስ ምስ ረኸብካዮ ግን ብዛዕባ ርእሰ ርኽበት ኣይኮንካን ትሓስብ፣ ብዛዕባ ርእሰ ዕቤት ኢኻ ትሓስብ። ርእሰ ርኽበት መጀመርያ መፅእ፣ ድሓር እዩ ርእሰ ዕቤት ዝመፅእ። ኣብዛ ዓለም ሕጂ ዝብልዎ ፐርሰናል ዲቨሎፕመንት ዝበሃል ብዙሕ ነገራት ኣሎ። ግን መሰረቱ ርእሰ ርኽበት ስለ ዘይኮነ ሓንሳብ ሓንሳብ ሕቶ ፈጥረልካ ክኸውን ይኽእል እዩ። ርእሰ ርኽበት ክሳብ ትረኽቦ ንርእስኻ ክሳብ ትኸይድ ጉዕዞ ክወስደልካ ክእል እዩ። ምክንያቱ ሓደ ኮፍ ኣቢሉ ነትክክለኛ ዝምህረካ ሰብ ዘይክትረክብ ትኽእል ኢኻ። ርእስኻ ዋላ ዝምህረካ ሰብ ረኺብካ ከዓኒ ሒዝካዮም ዝተመላእካዮም ከ ኣለዉ እዮም። ምክንያቱ ፀላእ ወዲ ሰብ ዝበሃሉ ወይ ከዓኒ ቤት ማእሰርቲ ኢልና ከም ካልእ ከም እቲኦም መጀመርያ ምስ መፁ ንወዲ ሰብ ዝቃለስዎ ኣለዉ ኢልና ቤት ማእሰርቲ ኮይኖሞ ዝነብሩ ኢልና ከዓ ኣብ ትምህርቲ ንምህሮም ኣለዉ። ንሳቶም ከዓ ባህሊ፣ ልምዲ፣ ስርዓት፣ ቤተ እምነት፣ ዝኾነ ዓይነት ሃይማኖት ክኾን ይኽእል እዩ፣ ፖለቲካ ዝበሃል፣ እዚኣቶም ኩሎም ንወዲ ሰብ እንታይ እዮም? ቤት ማእሰርቲ እዮም። ሕጂ እቶም ትካላት ኢልና ዝጠቐስናዮም ምፅእ ምስ በለ ነቲ ሰብ ቅርፂ ዘትሕዝዎ እዮም። እቲ ምስ መፀ ቅርፂ ከትሕዝዎ ማለት ናብዞም ንጥፈታት ወስድዎ፣ ናብ ቤተ እምነት ወስድዎ፣ ናብ ባህሊ፣ ናብ ስርዓት፣ ናብ ልምዲ፣ ናብ ናውታት ወስድዎ ማለት እዩ። So እዚ እንታይ እዩ ዝምህረና ወይ እዚ እንታይ እዩ ዘርእየና እንድሕር ዳ ኢልና፣ ግዜ ይወስደሉ ነቲ ሰብ ርእሱ ንክረክብ ሲ እቶም ዝተነደቕዎ ነገር እንታይ ክኸውን ንክፈርሱ ኮምፕሊትሊ በቲ ሓራ ዝኾነ ፍሪ ሊበሬትድ ዝኾነ ማይንድሴት ንክህነፅ ግዜ ወስደሉ እዩ። ንሱ ምስ ረኸበ ግን ርእሲ ዕቤት እዩ ዘድልዮ ሰብ። ሓደ ቆልዓ ሎ ፒር ቆልዓ እንድሕር ዳ ኣምፂኺ ነዚ ቆልዓ እዚ ተኸታቲልና እንድሕር ዳ ዕቢናዮ፣ ኮምፕሊትሊ ብርእሰ ርኽበት ሃኒፅና እንድሕር ዳ ዕቢናዮ፣ መጀመርያ ርእሱ እንታይ ምዃኑ፣ ርእሰ ርኽበት እንታይ ምዃኑ ገለ እንዳርዳእካዮ ክትዓቢ ትኽእል ኢኻ። ዘማመን 7 ዓመት ዝበፅሓሉ ኣብ ምዕባይ ቆልዓ ክንምህሮ ከለና ኢና ኣሎ። ክሳብ 7 ዓመት ዝሃነፅካዮ ቆልዓ ልዕሊ 10 ዓመት ህይወቱ ዝነብሮ በቲ ትሕቲ 7 ዓመት ዝሃነፅካዮ ናብራ እዩ። ምክንያቱ ቆልዓ ክሳብ ወዲ 12፣ 13 ዓመት ዝኸውን 100 ሚእታዊት ወለዱ ይኣምን። ልዕሊኡ ምስ ኮነ ግን ካብ ወዲ 13 ክሳብ ወዲ 25 ዓመት ዘሎ እቲ ስድራ ቤቱ ዝበልዎ እንዳሓተተ እናፈተሸ እናፈተሸ እዩ ዝነብር። ስለዚ ክሳብ 7 ዓመት ስትሮንግሊ እንድሕር ዳ መሊእናዮ ነቲ ቆልዓ ምሂርናዮ፣ ድሕሪኡ ዝመፅእ ዘሎ ላይፉ ሰብ በቲ ዝተሃነፁ ርእሰ ርኽበት ርእሰ ዕቤት እናምሃርካዮ ትኸይድ። ሓደገኛ እዩ ንዓለም፣ ንዓለም ሓደገኛ እዩ። ንምድሪ ግን በረኸት እዩ። ንምድሪ ግን ፅባቐ እዩ፣ ሃብቲ እዩ ንምድሪ። ንዓለም ግን ምክንያቱ ዓለምና ሓያል ማለት ዋይዝ ዝኾነ ሰብ ኣይኮነትን ትመርፅ፣ ሓያል ዝኾነ ሰብ እያ ትመርፅ። Correct. Thank you. የቐንየለይ። ይወልካም ትዕግስቲ ሓፍተይ፣ ፅቡቅ ሕቶ ኢኻ ሓቲትኪ፣ ንፍዕቲ። ፅቡቅ። ይርጋለም ምናልባት ምስዘን ሕቶ ዘለዋኒ ይመሳሰላ ከይኮና ኣነ ሕትት ከብል እሞ ድሓር ተሓቱ፣ ምናልባት ኣብ መንጎ ምስዚኣ ትኸይድ ግድን እንተዘይልክ ማለት እዩ። ኖ፣ ፀገም የለን። ኣነ እውን ከየኳልፍ ኢለስ ድሕሪ ኩሉ ክሓትት ሓሲበስ እሞ ሕቶ ካብ ሃለዎ ደኣ ከይረሳዕ ኮድ ይሓትት ኢለ ክፅበ ክእል እየ። ደሓን ወዲ ዕቑቢት። ትርሳዕ እንተኮይና ከሕልፈኪ፣ ምርሳዕ ሕማቅ፣ ድሓር ከዓ ከይትኸስኒ። ኖ ኖ ኖ፣ ቀፅል ደሓን ኣይርሳዕ። ሕራይ ሕራይ፣ ፅባቅ፣ ብጣዕሚ ፅቡቅ እዩ ዘሎ ኣኪለ። ሕራይ ኣብዛ ትቕፅል ሕቶ፣ ተራ ርእሰ ርኽበት ኣዝዩ ኣገዳሲ እዩ ትብሎ ፀኒሕካ ኢኻ ማለት እዩ። ኣብ ህይወት መሰረታዊ እዩ ማለት እዩ። ንስኻ ከይረኸብካስ ዝኾነ ነገር ካልእ ትገብሮስ በቃ ካልእ ክኸውን ይኽእል እዩ ማለት እዩ። ብኣካዳማዊ ስርዓተ ትምህርቲ ዓለምና ግን ነቶም ዝለዓለ ትምህርቲ ወይ ኣብ ዩኒቨርሲቲ ገለ ዝተምሃሩ ወይ ድማ ካልኦት ገለ ገለ እዩ ዝወሃብ። ስለምንታይ ከምኡ ተደልዩ ማለተይሲ ግኑን ኣይኮነን። ከምዚ ዓይነት ዘረባ ገለ የለን ማለት እዩ። ሕጂ ድሕሪ ክንደይ ገለ በቃ ናይ ሰራሕተኛታት ገለ ሪላክስ ገለ ፊል ጉድ ገለ ተባሂሉ ክመፅእ ከሎ ገለ ሓደ ክኢላ ገለ መፂስ በቃ ድሓን ክትፅቆጥ የብልኩምን፣ ርእሰ ርኽበት ፅቡቕ እዩ ትፈልጡ ገለ ብለካ ድሓር ማለት እዩ። ስለምንታይ ከምኡ ክኸውን ተደልዩ ዓለምና? እሞ በቲ ከዓ መዓት ኦርጋናይዜሽን ስለ ሰላም ስለ ገለ ገለ ከዓ ዝደልዮ መቸም ብምሉኡ ሰብ ስሒትዎ ክበሃል ኣይከኣልን። ስለምንታይ ዘይድለ? እስከ ሕቶኻ ብትኽክል ተረዲኣ እንተኾነ፣ ምኽንያቱ ሕቶ ምርዳእ ልዕሊ ፍርቂ መልሲ ስለ ዝኾነ 90% ናይ መልሲ ስለ ኢለ ዝኣምን። ያ፣ እዛ ርእሰ ርኽበት ስብሲ ኣብ መባእታ ኣብ ገለ ግንንቲ ይኮነት ናይ ትወሃብን እያ ማለት እዩ። እንተ ኣብ ተረኺባስ ኣካዳሚ ዓለም። ኣብ ኣካዳሚ ዓለም፣ ምኽንያቱ ትምህርቲ ንብሎ ዳርጋ ኣብኡ እዩ ዘሎ ማለት እዩ። ዋላ እውን ኣብ ባህሊ፣ ኣብ ገዛ፣ ዋላ ኣብቶም ንምዕባይ ሽግር፣ ንምዕባይ ገዛ ነብስኻ ሽግር ዝበልካዮም እውን ኣብኦም እውን የላን። ኣብ ኣካዳሚ ጥራሕ ዘይኮነሲ ንብርቲ ይኮነትን ዝኾነ ሰብ ዝባ ኣይኮነትን፣ ዋላ ኣካዳሚ፣ ዋላ ኣብ ገዛ፣ ዋላ ኣብ ውትድርና፣ ኣብ ዝኾነ ማለት እዩ። ኣብ ልዕል ዝበለ ደረጃ ገለ እያ ትበፅሕ፣ ምናልባት ንኣኽርት ደኣ ገለ ዝኽእል። ስለምንታይ እዩ ከምኡ ኮይኑ እያ ትሕቶ? ቤት ትምህርታት ኣይደልዩኻን እዮም። ከምኡ ዓይነት እንታይ እሞ ካብ ሕብረተሰብ ንላዕሊ እንታይ ዝበሃል ብህሎ ኣሎ ብሕብረተሰብና፣ ዝነውሐት መሸላስ ወይ ንዑፍ ወይ ንወንጭፍ ዝበሃል ኣበሃህላ ኣሎ። እዚ ማለት ብኻልእ ኣዘራርባ ድሕሪ ደኣ ካብ ሕብረተሰብካ ውፅእ ኢልካስ ክትቅምቀምኻ እያ እታ መልእኽታ እዚኣ። So ሓደ ሰብ እንድሕር ደኣ ሓድሽ ዝኾነ ሎጂክ፣ ማተማቲካሊ ክኸውን ይኽእል እዩ፣ ምህዞ ክኸውን፣ ፈጠራውነት ክኸውን ይኽእል እዩ። ሓደ ሓድሽ ሓሳብ ሒዙ ዝመጻካ ሰብሲ ኮፍ ኢልካ ሰምዖ፣ ትማጎቶ እንድሕር ደኣ ክኢልካ ኣይኮነን፣ ክትቅምቅሞ ኣይኮነን ዝግባኣካ። ዓለም ግን ከምኡ ትፈተን እያ። ዓለም ባይ ኔቸር በሊሕ ሰብ ኣይኮነትን ትፈቱ። እታ ዓለም ንብላ ዘለና፣ እታ ምድሪ ክትፈቱ ትኽእል እያ፣ ትባርኾ እያ፣ ትቕበሎ እያ። እታ ዓለም ንብላ ዘለና ግን ኣይትቅበሎን እያ። እታ ዓለም ትቕበሎ ሓያል፣ እቲ ሓይሉ ብገንዘብ፣ እቲ ሓይሉ ብስልጣን ስለ ዝኸይድ፣ ካብኡ ሓሊፉ ከዓኒ ብዝና ሓደ ስልጣን ብምሓዝ ገለ መለታት እዩ። ሕጂ ብዛዕባ ርእሰ ርኽበት፣ ብዛዕባ ራእይ፣ ብዛዕባ መርዓ ምዕባይ ቋልዑ ክመሃር ዘይደልይዎ ብዙሕ መንገድታት እንታይ እዩ እንድሕር ጣልካ፣ ቀዲሞም እቶም ነዚ ነገር እዚ ዘይደልዩ ሰባት ስልጣን ሕዝዎ። ሽዑ እቲ ስልጣን ምስ ሓዝዎ፣ ሶቅራጠስ ዲ ፕላቶ እዩ ኣይደኖ፣ ሕጂ ነዊሕ ገይረ ካብ ዘንብባታ መፅሓፍ፣ I think ፕላቶ እያ መስለኒ። ፕላቶ ትብል መፅሓፍ ኣላ ኣብዚ ለትኒ ሸልፊ፣ ንሳ መስለኒ እንተዘይተጋገየ። እንታይ ኢሉ ስኡ መስለካ? እቶም ለባማት ሰባት ሱቕ ብምባሎም ሲ እቶም ዓያሹ ሰባት ስልጣን ይሕዙ እሞኒ፣ እቲ ዝሕዝን ነገር ከዓ በቶም ዓያሹ ሰባት ምርሑ ኢሉ። ኣብ መፅሓፍ ቅዱስ ከዓ እንታይ ዝብል ኣሎ መስለካ? ለባማት ሱቕ ብምባሎም ሲ ዓያሹ ኣፎም ይኸፍቱ እሞኒ ሃገር ትጠፍእ ይብል ኣብ ምሳሌ። ሰሎሞን ከምኡ ኢሉ ፅሒፉ። ሕጂ እንታይ ከምፃልካ ስለ ዝደለኹ እየ፣ እቶም ቀዲሞም ነቲ ስልጣን ሕዝዎ ወይ ነቲ ወላዲ እንተኮይኑ ቀዲሙ ነቲ ናይ ወላዲ ተራ ይሕዞ፣ ሕብረተሰብ እንተኮይኑ ኣብቲ ናይ ሕብረተሰብ ዝቕመጥ ብገለ ብገለ ኢሉ ወይ ብገንዘቡ ወይ ብዝንኡ ወይ ብገለ ወይ ብሓይሉ ይሕዞ ነቲ ስልጣን፣ ኣብ ሃገር እንተኮይኑ ስልጣን ይሕዞ፣ ኣብ ቤተ እምነት እንተኮይኑ ብኸምኡ ይተሓዝ እሞኒ፣ ሽዑ ነቲ ሓሳብ ዘለዎ፣ ነቲ ትኽክለኛ ሰብኣውነት ሞራል ዘለዎ፣ ሕልና ዘለዎ፣ ሓቂ ዘለዎ ሰብ ክመፅእ ኣይደለን እዩ። ንምንታይ እንድሕር ደኣ ኢልካኒ፣ ወላ እውን ክወፅእ ኣይድለይን እዩ። ብገዛእ ርእሱ እውን ሓሳቡ ክግለፅ እውን ኣይደለይን እዩ። ምኽንያቱ ንሱ ሓሳቡ ዝገለፀሉ መዓልቲ እንታይ ይኾን ኣሎ ማለት እዩ? ናቶም ውድቀት ይረአ ኣሎ። That's why ከመይ ገይሩ ይኽየድ ኣብ ዓለም? ቲንታ ኢለከ እቲ ሓደ ሰብ፣ ነቲ ሓደ እናፀለምካ ንስኻ እናቀያሕካ ትነብር ዓይነት ናብራ ይኸውን። ሕጂ ሰብ እናፀለምካ ዝንገር ሓቂ የለን። ግን እቲ ኣብ ኣካዳሚ ክምህሩኻ ዘይደልዩ እንታይ ኢልካ፣ ሓደ ብገዛእ ርእሱ እቲ ትምህርቲ ዝመፅእ ብመፅናዕቲ ካብ ሕብረተሰባት ገለ ዝመፀ እዩ። እቲ ኣካዳሚ ዝበሃል ዘሎ ሲ ሪሰርች ጌርካ ካብ ሕብረተሰባት ድዩ ካብ ገለ፣ እቲ ኣካዳሚ ዝበሃል ዝህንፅዎ ካብኡታት መሰረት ዝገበረ እዩ። ኢቨን ከማን ኣብዚ ፐርሰናል ዲቨሎፕመንት ማለት ናይ ምዕባለ ድዩ ገለ ዝህቡ ናይ ገዛእ ርእሶም ሰልፍ ዲስካቨሪ ዝብል ኮርስ ኣነ ክሳብ ሕጂ ይረኸቡ። እንተዝህሉ ነይሩ እዚ ኮርስ ክምህሮ እውን ኣይመድለየንን ነይሩ። ኣብ ኣና ኢንተርናሽናል ትሬኒንግ ሰንተር ሲ ሰልፍ ዲስካቨሪ ወይ ርእሰ ረኽበት ዝብል ኮርስ ኣይመሃርናን ነርና። ኣካል እንተዝህሉ ኣገዳሲ እውን ኣይኮነን። ምኽንያቱ ወሳኒ ስለ ዝኾነ ብዙሓት ሰባት ግን ኣይምህርዎን እዮም። እቲ ካልእ ነጥቡ ንምንታይ እንድሕር ዳ ኢልካ፣ ሰባት ስለ ርእስኻ ምርካብን ዘይምርካብን ዘገድሶም ኣይኮኑን። ኣካዳሚ እውን ኣይገድሶን እዩ። ከመይ ጌርካ እቲ ማለት እቲ ካሪክለም ክህነፅ ከሎ እቲ ኣብ ስልጣን ዘሎ መንግስቲ ስለ ዝኾነ ነቲ ካሪክለም ዝሃንፆ ወይ ክኢላታት ኣምፂኡ ክሃንፆ ክእል ኸውን፣ ድሕሪ መላኺ ወይ ዓማፂ ኮይኑ ከዓኒ ባዕሉ እዩ ዝሃንፆ ነቲ ካሪክለም። እንድሕሪ ድሓን ዝኾነ ዝሓሸ ኣልዎ ኮይኑ ከዓ ምሁራት ኣምፂኡ ክንደፍ ዝገብሮ። ሕጂ ኣብዚ መንገዲ እዚ እንታይ መፅእ መስለካ? ኣብቲ ትምህርቲ ክህነፅ ከሎ ስርዓተ ትምህርቲ ካሪክለም ኣብዚ ማስተርስ ዝመሃሮ ዘለኹ ዩኒቨርሲቲ ኦፍ ዘ ፒፕል ሲ ኣድቫንስድ ኤጁኬሽን እየ ዝመሃር። ሕጂ ካሪክለም ገለ ንመሃር ኢና፣ ብዙሕ ክስታይ ኮርሳት ዋላ ንመሃር ኢና። ሕጂ ሓደ ነገር እንታይ ተገንዚበ፣ እንድሕር ደኣ እቶም ሰባት ርእሶም ዘይረኸቡ ኮይኖም ነቲ ትምህርቲ ሲ እንድሕር ርእሶም ዘይረኸቡ ነቲ ካሪክለም ሃኒፆም እቲ ሃገር እንታይ ክትኸውን እዩ ትሕቶ። ሕጂ ኣስተውዕል፣ ዝህነፅ ዘሎ ካሪክለም በየን ህነፅ ኣሎ? እዚ ክንግምቶ ዘለና እዩ። ደሓር ስለ ርእሰ ርኽበትካ ኣይኮነን ዘገድሶ እቲ ካሪክለም ዝሃንፅ ዘሎ፣ ስለ ነቲ ሃገር ቅርፂ ሒዝካ ክትኸዶ ዝግባኣካ መስመር እዩ። ደሓረይ ስለ መርዓኻ ኣይግድሶምን እዩ። ሓደ ግዜ ዶክተር ማይልስ እንታይ ይብል ሰሚዐዮ ሲ፣ መርዓ ንክትገብር 10 ደቂቕ እዩ መንግስቲ ዝፍርማልካ። መኪና ክትገዝእ ወይ ላይሰንስ ክተውፅእ ግን ዓመታት እዩ ኮለል ዘብለካ። መርዓ ድዩ ዝዓቢ ወይስ እቲ ላይሰንስ ተኢልካ ግን መርዓ እዩ ዝዓቢ። ምክንያቱ ሃገር ውፅኢት ናይ ስድራ ቤት እያ። ስድራ ቤት ከዓ ውፅኢት ናይ ርእሰ ርኽበት ዘለዎም ሰባት ተዘይኮይኖም ሃገር ትዓኑ። ምክንያቱ ሰብኣዊ ቅርፂ ስድራ ቤታዊ ቅርፂ ወልድ፣ ስድራ ቤታዊ ቅርፂ ከዓኒ ሕብረተሰባዊ ቅርፂ፣ ሕብረተሰባዊ ቅርፂ ከዓኒ ማሕበራዊ ቅርፂ፣ ማሕበራዊ ቅርፂ ከዓ ሕብረተሰባዊ ቅርፂ፣ ሕብረተሰባዊ ቅርፂ ከዓ ሃገር ቅርፂ ወልድ። ስለዚ ኣብ ሃገር ዘሎ ሽግር ናይ ስድራ ቤታት ሽግር እዩ። ኣብ ሃገር ዘሎ ቁጠባዊ ክኸውን ይኽእል እዩ፣ ፖለቲካዊ ክኸውን ይኽእል እዩ፣ ማሕበራዊ ዝኾነ ሽግር ተሃልዩ ስድራ ቤታት ሽግር ኣለዎን ማለት እዩ። ስድራ ቤት ሽግር ተለዮ ከዓ ሰብኣዊ ሽግራት ኣሎ ማለት እዩ። ስለዚ ስልኡ ኣይግድሶምን እዩ። እንታይ እያ ዘገድሶም? ስለቲ ከመይ ኢሉ ይእዘዘና፣ ሰኪር ኮይኑ ፅባሕ ንጎ ከመይ ገይሩ ታክሲ ይኸፍለና፣ ፅቡቅ ስራሕ ረኺቡ ከመይ ገይሩ ገንዘብ እናኸፈለና ይነብር እዩ ዘገድሶም። That's why ኣብኡ ክንረኽቦ ዘይንክእል ማለት እዩ። ካብ ሓወ ግርም፣ ሕራይ ፎንኮን ኣለና መስለኒ፣ ትደወል ካብ ሰማዕትና ቴሌፎን ኣለና። ሰላም ናባኺ ክሕልፈኪ። ኦኬ። ቴሌፎን ተዛረቢ፣ ከመይ ኣምሲኹም? ትሰምዕኒ ኣለኺ? ሰማዕ ኣለኹ መስለኒ፣ ከመይ ኣምሲኹም? ኣኪለ ሓዊ። ያ? ትሰምዕ ኣለኺ? እዋ፣ ትሰምዕ ኣለኻ ኣኪለ ሓወይ? ኣኽሊለ? ሕጂ ሰምዓ ኣለኹ፣ ጠፊኡ ጸኒሑ ድምጻ። ሕራይ። ቀጽሊ። ኣኪለ ሓወይ፣ ዘለኹም ብሓፈሻ ሕብረተሰብና ከንብበን ዝግበአን መጽሓፍቲ እየን። እንተዘንብበን፣ ስፔሻሊ እቲ መንእሰይ እንተዘንብበን ኣዝየን ዝምዕባ መጽሓፍቲ እየን፣ ደስ ዝብላኒ እውን ማለት እዩ። ከምዚ እናተረዳእና ሰዳ ዝበሉ ካብ ሕቶታት ደርሃኒ፣ ምድርን ዓለምን እናበልካ ትፈልየን ኣለኻ እሞ፣ እቲ ፍልልየን እንታይ እዩ? እቲ ምድሪ ማለት እንታይ እዩ? እቲ ዓለም ማለት እንታይ እዩ? እንተተብርሃልና ደስ ምበለና። Thank you። ኣይሰማዕኳን ሰላም ሓብተይ፣ ይቕረታ ግብርለይ እምበር ከይቋርፃ ኢለ ግን ክስታይ ገብርኩን ሰሚዕኽያ ትኾን ተስፋ ገብር። እወ፣ ዓለምን ምድርን እንታይ እዩ ፍልያተን ኣብርሃልና እያ ትብል ዘላ። ብዙሕ እውን ኣመስጊናትካ፣ ነተን ክልተ መፅሓፍትካ እውን ኣንቢባ፣ ካብኡ ከም ተምሃረት ነዞም ንኣሽቱ ወለድና እውን ኩሉ በፂሕዎም ከንብብዋ ደስ ንበለኒ እያ ትብል ዘላ ሓፍትና። የቐንየልና። So ኣነ እውን ክብል እንዳበልኩሞ፣ like minded people ከም ዝበሃል ሓቲታትካ ባዕላ ዓለምን ምድርን እንታይ እዩ ፍልይ ኣብርሀለይ እያ ትብል ዘላ ንኩላህና። እወ፣ ጸኒሐ ኣብዚሕዋ ኢኻ ዓለምን ምድርን እንዳበለ ሕጂ ፈላልየን እስኪ። ሕራይ ኣዝየ የመስግን ሓፍተይ፣ ብመጀመርያ ነታ ርእይቶ ዝሃበት ስማ እኳ ኣይሓዝኳን። ዓለምን ምድርን ፍልልይ ኣለዎ እዩ። ሰባት ንነብር ኣብ ዓለም እዩ ክንነብሮ ዝግባኣና፣ ግን ኣብ ምድሪ እዩ ክኸውን ዝግብኦ። ስለዚ ሪሰርች እንዳገበርኩ ክኸይድ ከለኹ፣ መፅናዕቲ እንዳገበርኩ፣ ናይ ሊደርሺፕ ኮርስ ንምድላው ናይ ኮርሳት ክስታይ እንዳገበርና ኣብ ክላስ ክንምህሮም ከለና ሓደ ኢና ንምህሮም። ንሱ እንታይ እዩ? ብፖለቲካ ዝሓለፈላ ሃገር የላን። ብመሪሕነት ዝሓለፈላ ሃገራት ግን መዓት ሃገራት ኣለዋ፣ ክንጠቕሰን ንኽእል ኢና። የግዳስ ግን ፖለቲካን መሪሕነትን ኮምፕሊትሊ ክልተ ጫፍ እዩ። መራሕቲ ክህልውና ንደሊ ካብ ፖለቲከኛታት ንላዕሊ። ኩሎም ፖለቲከኛታት መራሕቲ ኣይኮኑን፣ ኩሎም መራሕቲ ግን ፖለቲከኛታት ክኾኑ ይኽእሉ እዮም። ፖለቲከኛታት ማለት ግን ትኽክለኛ ስርዓተ ምሕደራን ማለት እዩ። ኣብዚ መንገዲ እዚ ክንመፅእ ከለና ልክዕ ከምኡ ከዓኒ መሬትን ዓለምን ከዓ ፈላለ እዩ። ዓለም ካብ ዕብራይስጥ ቋንቋ ዋላ ካብ ግሪክ ክመፅእ ከሎ ኮስሞስ ይብሎ፣ ምድሪ ከዓ ቴራ ይብሎ። እዚ ትርጉሙ ከዓ እንታይ እዩ? ቴራ ማለት ነዚ ተፈጥሮ ንፍጡራትን ማእከል ዝገበረት፣ ንኩሉ ማእከል ጌራ ትነብር እያ እታ ቴራ ንብላ ዘለና። ዓለም ንብላ ዘለና ግን ኮስሞስ ማለት ጋቨርንመንታል ሲስተም ማለት ናይ ምሕደራ ስርዓት ማለት እዩ። እዚ ናይ ምሕደራ ስርዓት ወላ ኣብ መፅሓፍ ቅዱስ ድሕር ዳሪኹምስ ካብ ዓለም ተጠንቀቁ እዩ ዝብል እምበር ካብ ምድሪ ተጠንቀቁ ኣይኮነን ዝብል። ኣስተውዒልኩም ድሕር ዳኹም ኮምፕሊትሊ ከፅንዖ ምስ ከድኩ ግን ዓለም ዝበሃል ዘሎ ሰብ ናቱ ዓለም እንዳምፀአ ንሰብ ሲስተም እዩ። ሕጂ ካብ ሲስተም እቲ ናይ ኣብ ምድሪ ኣብ ልዕሊ ምድሪ ኮይኑ ንምድሪ ከም ዘይንነብረላ ዝገብረና ዘሎ ሲስተም ንሰብ ናብ ኩናት፣ ናብ ስቃይ፣ ናብ ሕሰብ፣ ናብዞም ኩሎም ኣውሪድዎ ኣሎ። እዞም ኩሎም ኢሰብኣዊ ንብሎም ኣብ ምድሪ ንሪኦም ዘለና፣ እዛ ምድሪ ንሪኦም ዘለና ምድሪ ይኮነትን ከምኡ ገይራ። ሰብ ንምድሪ የማርር ስለ ዝኾነ እዩ። ካብታ ዓለም ንብሎም ኮስሞስ ንብሎም ዝብገስ እዩ። ሕጂ እታ ኮስሞስ ንብላ ዘለና ግን ጋቨርንመንታል ሲስተም ወይ ከዓ ናይ ምሕደራ ስርዓት ማለት። እዚ ናይ ምሕደራ ስርዓት ማለት ነቲ ስርዓት ዘውፅአ ኣካል ከም ትጥዕም ጌራ፣ ነቶም ካልኦት ግን ከም ዘይጥዕም ጌራ ባርያ እንዳገበረካ ትኸይድ እያ። እዚኣ ዓለም እዚኣ ንብላ ዘለና ሓርነትካ ትገፍፍ፣ ናፅነትካ ትገፍፍ፣ ሰብኣውነትካ ትገፍፍ፣ ገንዘብካ ትገፍፍ፣ ፍልጠትካ ትገፍፍ፣ ኩሉ ነገራትካ ገፊፋ እያ ተንብር። ሕጂ ዓለም ኣበይ በፂሓ ንሪኣ ኣለና ዝበሃል ኣዘራርባ ኣሎ። ኦፍ ኮርስ ዓለም ዘይኮነት በፂሓ ዘላሲ እቲ ናይ ደቂ ሰባት ፍጥረት እዩ፣ እቲ ፈጠራውነት እዩ ኣብኡ በፂሑ ዘሎ። ዓለም ኣብኡ በፂሓትና ኣይትፈልጥን እያ። መን ደኣ ኣብኡ በፂሑ እንድሕር ደኣ ኢሎም ርእሶም ብዝረኸቡ ዓበይቲ መራሕቲ ዓንተቦ ኣቐዲመ መሪሕነትን ፖለቲካን ዘለዓልኩልኩም ከምኡ እየ። መሪሕነት ዝበሃል ኣብ ፖለቲካ ዘሎ ጥራሕ ኣይኮነን መራሒ ዝበሃል። ኩሉ ሰብ መራሒ እዩ ኣብ ምድሪ ዘሎ። ኩሉ ሰብ መራሒ ክኸውን ግን መሪሕነቱ ብትኽክል እንድሕር ደኣ ፈሊጡ ተረዲእዎ እዩ። ስለዚ እዚ ሰብ እዚ ብዘጥረዮ ጥሪት ወይ ከዓ ብዘመሃዞ ምህዞ፣ ብዘፍረዮ ፍርያት፣ ብዝሰርሖ ስራሓት እትነብረላ ዘለኻ ምድሪ ዓለም ከም ዝሰርሐቶ ጌርካ ምንጋር ቁኑዕ ኣይኮነን። ምክንያቱ መብራህቲ ዝመሃዘ ብሓደ መራሒ ዝኾነ ትኽክለኛ ርድኢት ዘለዎ ሰብ ደኣ እምበር ብኻልእ ኣይመፀን ማለት እዩ። ብኻልእ ኣዘራርባ ብዓለም ኣይመፀን ማለት እዩ። ዓለም ግን ትጥቀመሉ ኣላ። እንዳተጠቀመሉ ግን እንታይ ክትገብር ጀሚራ? እንዳተጠቀመትሉ ግን ንዓና ብኡ ተገዛእቲ ክንከውን ከም ዘለና እንዳገበረትና መፅያ ማለት እዩ። ስለዚ ዓለም ዝበሃል ኮስሞስ ጋቨርንመንታል ሲስተም ወይ ከዓ ምሕደራዊ ስርዓት ማለት እዩ። እቲ ምሕደራዊ ስርዓት ከዓኒ ንሰብ ዘለዎ ፀጋታት መዝሒቑ ሰሪቑ መሰል ብዝብል የመሓድሮ። ሰብ ብመሰል ኣይናበርን፣ ሰብ ብሰብኣውነት እዩ ዝናበር። ሕጂ እዚ ንፖለቲካ ዝወሃብ ጥራሕ እዩ ዝመስለና። ኖ ኖ፣ መሰል ዝበሃል ኣብ ፖለቲካ ጥራሕ ኣይኮነን ዘሎ። ኣብቶም ስርዓታት እውን ኣትዩ መሰል ዝበሃል መሰለይ እዩ እንዳበለ ይኸይድ። ሰብ ምቕታል መሰለይ ይብለካ፣ ዓመፅ ምግባር መሰለይ ይብለካ። ሰብኣውነት ግን ከምኡ ኣይኮነን። ሰብ ሰብ እናፍቀረ፣ ሰብ ሰብ እናኽበረ ደኣ እዩ ዝነብር እምበር መሰለይ እናበለ ይኸይድ። እታ ዓለም ንብላ ዘለና ብመሰል እያ ትመሓደር። እታ ምድሪ ንብላ ዘለና ብሰብኣውነትን ብህይወትን ብመራሕትን እያ ብመራሕቲ ትምራሕ፣ ብሰብኣውነትን ብህይወትን ትዳነ። ስለዚ ፈላሊና እንድሕር ደኣ ክንሪኦ ዘይጀሚርና፣ ሰብ ኣበይ ይነብር ሪኢኹሞ? ኣብ መፅሓፈይ ኣቐሚጠ ኣለኹ ኣብ ክሳይ። ሰብ ብሶኒ ተኣሲሩ፣ ብዓርቢ ሓጎስ፣ ብሶኒ ከዓ ሓዘን ተኣሲሩ እዩ ዝነብር። ሶኒ ምስ ኮነ በቃ ተጨኒቑ እዩ ዝኸይድ። ምክንያቱ እቲ ዓለም ንሳ ከምኡ እያ ገይራቶ። እንተዘይወፊርካ፣ ቢል እንተዘይከፊልካ ወይ ንስኻ እያ ትብሎ። ገዛ ኸራይካ፣ መብራህትኻ፣ ገለ እናበለት እያ ተፈራርሖ። ሽዑ ከዓ ባንኪ ከዓ ሰራሕካ ኢኻ ናብቲ ባንኪ ትኸዶ። ባንኪ ናይ ሃብተማት ናይቶም ባንኪ ዝገበሩ መጋበርያ እምበር ንህዝቢ ሓንቲ ዘይጠቅም ንሰብ እናሰቃየ ዝነብር እዩ። ምናልባት ንመሳርሒ ክትጥቀመሉ ትኽእል ኢኻ። ሕጂ ስርዓታት እናገበርካ ንሰብ ብኦም እንዳሰረቃዮ ጉልበቱ፣ ግዜኡ፣ ሕልንኡ፣ ፍልጠቱ እንዳገዝአ ዝነብር እዩ ዓለም ንብሎ ዘለና። ሰብ ካብኡ ወፂኡ እቲ ትኽክለኛ ስብእንኡ ክነብር፣ እቲ ትኽክለኛ ሓርነቱ ከስተማቕር ኣይትገብሮን። ወላ ኣፉ ከኸፊቱ ስለ ሓደ ሓሳብ ማለት ከምዚ እዚ ጌጋ እዩ እንድሕር ደኣ ኢሉ፣ ካብዞም ገይ ዲኻ፣ ካብዞም ደጋፊ ዲኻ፣ ካብዞም ተቃዋሚ ዲኻ፣ ካብዞም ሃይማኖት ዲኻ፣ ካብዞም ገለ ዲኻ ይበሃል። ዋይ ሓሳቡ እንድሕር ፍሲሱ ንሓደ ሰብ ከምኡ ዘይትመጉቶ። ብካልእ ኣዘራርባ ነቶም ስርዓታት ክመስል ከም ዘለዎ ኢኻ ትነግሮ ዘለካ። ባንክ ይረብሕ እንተ ኢልካዮ፣ ካብዞም ኦንላይን ቢዝነስ ድኻ ይብለካ። ኦንላይን ቢዝነስ ኣይኮነ፣ ካብ ገለ ኣይኮነ፣ ሰብ ክነብር እንድሕር ዳ ኮን፣ ንምንታይ ባንኪ ንሃብታማት እዩ ተዳልዩ እንድሕር ዳ ኢልካ ሲ፣ ሲምፕሊ ብፊልምታት ሰርሕዎ ኣለዉ እኮ ወላ ባዕሎም። በላሕቲ ሰባት እኮ ዝሰርሕዎ ኣለዉ። ማኒ ሄስት ዝብል ሲ ፊልም ኣሎ ንኣብነት። ኣብ ማኒ ሄስት ሲ ባንኪ እንታይ ከም ዝገብር ገለ ከም ዘሳቀዮ ዘርእየካ ነገር እዩ። ፕሪዝን ብሬክ እንድሕር ደኣ ከይድካ መንግስቲ ማዕረ ክንደይ ሰባት ይብድል ከም ዘሎ ዘርእየካ እዩ። ሶ ብብዙሕ ነገራት ክትሪኦ ትኽእል ነገር እዩ። የግዳስ ሰብ ግን ገዛእ ርእሱ ክነብረሉ ዝኽእል ካብ ዓለም ክወፅእ ከም ዘለዎ፣ ግን ንዓለም ክገዝእ ደኣ እምበር ብዓለም ክግዛእ ከም ዘይብሉ ኢና ንብል ዘለና እምበር፣ ካብ ዓለም ክወፅእ ኣለዎ ማለት ንዓለም እንዳገዝአ ካብ ምድሪ ተበጊሱ ምድሪ እንዳገዝአቶ ክነብር ከሎ ሰብ ናፅነት ኣለዎ፣ ሓርነት ኣለዎ፣ ጣዕሚ እውን ኣለዎ። ተዘይኮይኑ ግን ንምንታይ ዕቑቢት ከምዚ ኮንካ? ወላ ነቲ ትሰርሖ ዘለኻ ሲ ናፅነት ኣይበካን። ምክንያቱ ንዓና ምሰል፣ ሰላም ንዓይ ምሰል እዩ፣ ዕቑቢት ንዓይ ምሰል። ከምዚ እንተዘይጌርካ ክትሰርሖ ዘለኻ ስራሕ፣ ኣብቲ ትምህሮ ዘለኻ ከምዚ እቲ፣ ኣብቲ ትሰርሖ ዘለኻ ከምዚ ስራሕ፣ ዓለም እያ ከምኡ ትገብር። ንወይ ከምኡ ዝበሃል ክህሉ ይግብኦን እዩ። ዋው፣ ናይ ብሓቂ የቐንየልና ኣኽሊሉ ሓወይ። ይርጋለም ሓፍተይ ኢድኪ ዊጥ ኣቢልኪ ኣለኺ፣ ናባኺ ይርጋለም እየ። ሕራይ፣ ኣኽሊሉ ብጣዕሚ እየ ደመስግነካ ነዚ ፍልጠትካ ንዓና ሸር ብምግባርካ፣ ግዜኻን ፍልጠትካን ከዓ ንዓና ብምብርካትካ ማለት እዩ፣ ንኩላህና ንሕብረተሰብና። ኣብዛ ርእሰ ርኽበት ዝብላ ክትገልጽ ከለኻስ ውልድ ምስ በልካ እቲ ስድራኻ እንድዩ ቅርፂ ዶ ትሕዘካ? ከምኡ እውን እተን ናይ እምነታት፣ እተን ሃይማኖታትካ ማለት በብሃይማኖትካ እስላማይ ድሃ ክርስትያን በቲ ትኣምነሉ መንገዲ ኤኒወይ ከመይ ክትገብር ኣለካ፣ እንታይ ክትገብር ኣለካ፣ ካብ ኣከዳድናኻ ትሒዘን ንዓኻ ሓደ ቅጥዒ ይገብራልካ ማለት እዩ። ከም ዝበልካ ከዓ ብኡ ከዓ እንታይ ትኸውን ማለት እዩ፣ ብኡ ቅርፂ ወፅእ ወይ ከዓ ብኡ ትስራዕ ማለት እዩ። ኣብታ ናይ ኣካዳሚ ግን ኣፀቢቓ ኣይተረዳእኽን እያ። ምክንያቱስ ንስኻ ንገዛእ ርእስኻ ብዝትምህር ዘለኻ ስለ ዝተምሃርካ ኢኻ ትምህረና ዘለኻ ነው። ሕጂስ ቤት ትምህርቲ ሲ በቲ ኣብኡ ድህብኦ ዲስፕሊን ከመይ ጌርካ ኮፍ ክትብል ኣለካ፣ ጥራስካ ከመይ ጌርካ ክትሕዝ ኣለካ፣ ቤት ትምህርቲ ክትርብሽ የብልካ። ነቲ ናይ ዲስፕሊን ኣተሓሕዛ ዲኻ ፍልጠት ግን ኣብ ቤት ትምህርቲ ኢኻ ትፈልጦ። ከም ናተይ ኣረዳድኣ ኣብ ቤት ትምህርቲ ከማን ኩሉ ግዜ እቲ ሳብጀክትታት ከም ደለዎ ይነብርኒ። ቀደም ከምዚ ይእመን ነይሩ። ሳይንስ ንገዛእ ርእሱስ ከምቲ ባዕልኻ ድበልካ ምሁር ምዕቡል ክትከውን ሲ ቀፃሊ ዝኾነ ናይ ምምሃር ድሌትን ክትክተሎ ኣለካ ማለት እዩ፣ ነቲ ደሎ መፅሓፍትን ነቲ ደሎ ኩነታትን። ኣብታ ናይ ቤት ትምህርቲ ግን ነቲ ናትካ ነብስኻ ንኸይትረኽባሲ እቲ ቤት ትምህርትስ ብኸመይ መንገዲ እዩ ንዓኻ ሼፕ ደትሕዘካ፣ ቅርፂ ደትሕዘካ ደሎ? ኣብቲ ናይ ሃይማኖት፣ ኣብቲ ናይ ፖለቲካ፣ ኣብቲ ናይ ስድራ ብጣዕሚ በሪሃትለይ፣ ንፅርቲ። ኣብዛ ናይ ኣካዳሚ ግን ፍልይቲ ረኣይ ኣለኒ። ብፍልጠት ደይኮንኩስ ከም ናተይ፣ ከምዚ ባዕልካ ብናትካ ሓንጎል ክትከይድ ኣለካ፣ ሓሳብካ ክተፍስስ ኣለካ ድበልካ እያ። ብፍልጠት ኣይኮንኩን። ቴንክ ዩ። ኣዝየ የመስግነኪ ይርጋለም ሓፍተይ። ተመሊሰ ቅድሚ ሕጂ፣ ቅድሚ ነዊሕ ግዜ ዘንበብክዎ ነገር ክዝክርኺ ጌርክኒ። እንታይ ኢኻ እሱ፣ ሰብ እንተዘይተማሂሩስ ኣይሓልፈሉን ዓይነት ኣመለኻኽታ። ሕጂ ኣብ ሕብረተሰብና ብፍላይ ኣስተውዕሉ፣ እንድሕር ደኣኒ ዲግሪ ኣለዎ፣ PhD ኣለዎ፣ ማስተርስ ኣለዎ፣ ልዑል ሰብ ጌርና ኢና ንስእሎ። ግን ከምኡ ድዩ ክኸውን ዝግብኦ? ሞራል ዘለዎ፣ ሰብኣውነት ዘለዎ፣ ብህይወት ዝዳነ ዜጋ ናይ ምድሪ ዘይኮንናን ኢና መጀመርያ ልዑል ቦታ ክንቦ ዝግባኣና እዩ። ዝሰርሕ ዘሎ ሰብ ንሱ ኢና ምሽ ማለት ዝለዓለ ቦታ ክንቦ ዝግባኣና። ብኣና ግን ዝኾነ ሌቨል ናይ ቤት ትምህርቲ እንድሕር ዳ በፂሑ እቲ ሰብ ኢልካ ናይ ፅን ኢልና ናይ ምስማዕ ትኽእለና ኣለካ። እንተዘይኮይኑ ግን ንስኻ ካበይ በፂሕካ ኢኻ፣ እንታይ ጌርካ ከርእይናካ ኢና፣ ገይሩ ከርእየካ ኣይኮንካን ክትፅበ ዝግባኣካ፣ ሰሪሑ ከርእየካ ኣይኮንካን ክትፅበ ዝግባኣካ። ኣይስራሕ ኣይግበር ማለት ኣይኮንኩን። የግዳስ ግን ዘፍስሶ ዘሎ ሓሳብ ኣብ ክንዲ ትዛረብሲ ተግባራቱን ኣምፂኻ ትዛረብ። ሕጂ ሲምፕል ከምፃልክ ግን ሽጋራ ኣይትስተ እንዳተባህለ እንዳበለካ ሓደ ዶክተር ሲ ሽጋራ እንዳሰተየ ሽጋራ ኣይትስተ ይብለካ። እዚ እቲ ትምህርቲ ንብሎ ዘለና እንድሕር ደኣ ኮይኑ ማለት እዩ። ምክንያቱ ትምህርቲ ተማሂሩ ኣሎ እኮ፣ ኣካዳሚ ተማሂሩ ኣሎ። ግን እቲ ትምህርቲ ሽጋራ ከም ዘይሰቲ ነጊርዎ፣ ግን እቲ ሰብ ግን ሽጋራ ኣይትስተ እንዳበለ እዩ ዝኸድ ዘሎ። እቲ መምህርቲ ሓኪም ንብሎ ዘለና ማለት እዩ። ዝውር ኢልካ በቲ ክትርኢ ከለካ ከዓ ወዲ 80 ዓመት ዝኾነ ንሓንቲ ጓል 10 ገለ መለዲ 20 ገለ ዝኾነት ሓፍቲ ዓሚፅዋ ወይ ዝኾነ ነገር እንድሕር ደኣ ጥኒስዋ ከይዳ ክተስድዶ ከም ዘለዋ እቲ ጥንሲ እቲ ብዘይፍታዋ ምዃኑ እንታይ ግበር ንገር ሽዑ እቲ ህፃን ስደት። ሕጂ እቲ ህፃን ዲ ክነብር ዝግብኦስ ዋለሽ ወዲ 90 ዓመት ገበን ዝገበረ እዩ። ኦረዲ ወዲኡ ዘሎ ምንም ዘሎ ሰብ ኢኹም። ምክንያቱ ወዲኡ ዘሎ ዝብለኩም ዘለኹ ብካልእ ኣዘራርባ ሲ ብቲ ዓመፅ ምግባሩ እዩ ወዲኡ ዘሎ ሰብ እዚ። ዓመፅ ምፍፃምካ ሲ እንታይ ኮንካ ኣለኻ? ትነብር ኣይኮንካን ዘለኻ፣ መይትካ ዘለኻ ሰብ እያ። እምበር ወዲ 100 ዓመት ኮንካ ፀገም ዘሎ ኣይኮነን፣ ናይ ዕድመ ኣይኮነን ትሽገር። ስለዚ ሳይንስ እንታይ ይገብረካ ኣሎ እንድሕር ደኣ ኢልካ፣ ሳይንስ ኢልካ ተኣምነሉ እንታይ ይገብር ኣሎ እንድሕር ደኣ ኢልካ ሲ በቲ ይዕኑ ኣሎ ማለት እዩ። ሶ 100% ጌጋ እዩ ሳይንስ ኣይኮንኩን ዝብል ዘለኹ፣ ሓሳበይ ክትሕዙኒ። ትምህርቲ እውን ጌጋ እዩ ኣይንኽይድ ኣይኮንኩን ዝበልኩ። ግን እንታይ እየ ዝብል ዘለኹ፣ ምስ ከድካ እዚ ኢኮኖሚ ዝበሃል ኢሉ እቲ ቤት ትምህርቲ ቀሪፁ ሰሪሑ፣ ሪች ዳድ ፑር ዳድ ኣንቢብኩማ ትኾኑ ኢኹም፣ ወይ ከዓ ወዲ ሃብታም ወዲ ድኻ ኢሉ ዮናታን ብርሃነ ዘርጊሕዋ ኣላ እታ መፅሓፍ። ቀሪፁ እንታይ ገብረካ? በታ ዝተኸድካያ ጎደና እንታይ ክትቅበል፣ ደሞዝ እናተቀበልካ ክትነብር እዩ ቅርፂ ዘትሕዘካ። ነፃ ዝኾነ ክትሓስብ፣ ነፃ ዝኾነ ነገር ክትገብር ኣይኮንካን ዝሕግዘካ። ትምህርቲ ይጠቅምን እዩ ኮምፕሊትሊ ክተርፍ ኣለዎ ምድሪ ዝብል መረዳእታ ኣይኮነን ዘለና። ምክንያቱ ንዲስፕሊን ንኮሚኒኬሽን ክጠቅም ይኽእል ኢለ ስለ ዝኣምን። ንኣቲቲዩድ እኳ ማለት ባርያ ክገብረካ ክእል እዩ። At the same time፣ at the same time ከዓ ምስቲ ፅቡቅ ዘሎ ኣረኣእያኻ ሒዝካ ክትመፅእ ትኽእል ኢኻ። ግን ንዲስፕሊንን ንኮሚኒኬሽን ግን ይሕግዘካ እዩ። ካብኡ ዝሓለፈ ግን፣ ካብኡ ዝሓለፈ ከዓኒ እቲ ካብ ትምህርቲ ክንረኽቦ ንኽእል ነቲ ኣብ ውሽጥኻ ዘሎ ዓቕሚ፣ ነቲ ኣብ ውሽጥኻ ዘሎ ፀጋ ንክተተግብረሉ ዝሕግዘካ ንኮሚኒኬሽን ዝበሃል ባይታ ስለ ዝኸፍተልካ በዞም ክልተ ክንቅበሎ ይከኣል እዩ። ግን ኣብ ቤት ትምህርቲ ምስ ከድካ ሲ ኢኮኖሚክ ተምሂሮምካ ሲ በታ ኢኮኖሚክ ንሳ ኢኻ ትኸይድ ትሓስብ። ካልእ ኢኮኖሚክ ኣሎ ኢልካ ከም ዘይትሓስብ ኢኻ ትኸውን። ሓደ ነገር ምስ መሃሩኻስ ብኡ እንተዘይከድካስ ጌጋ እዩ። ኣካውንቲንግ ምሂሮምካስ ቀጥታ ኣብ ባንክ ኣቲኻ ከመይ ጌርካ ከም ትሰርሕ ደስቲኒ ናትካ ወዲኦምልካ ኣለዉ። በቃ ኣካውንታንት ክኸውን እየ፣ ስለዚ ወይ ከዓ ቢዝነስ ማናጅመንት ተተማሂርካ ማናጀር ናይ ቢዝነስ ኮይኑ ናይ ካምፓኒ ወይ ናይታ ባንኪ ኣብኣ ግዜ ከምዚኣ እናተኸፈልኩ ከሕልፎ እየ ኢልካ ኢኻ ትሓስብ። ግን ሰብ ከም ቱልስ ክጥቀመሉ፣ ከም መሳርሒ ክጥቀመሉ ከም ዘለዎ ግን ንመክር ወይ ከዓ ንምህር ኢና። ካብኡ ዝሓለፈ እንተዘይኮይኑ ግን ቤት ማእሰርቲ ዝኸውን ዘሎ። ብካልእ ኣዘራርባ ንምንታይ ቤት ማእሰርቲ? ንኣብ ውሽጥኻ ዘሎ ነገር ኣልዩ ካልእ ካብ ደገ ዝተቐበልካዮ ነገር ገይሩ ኣብ ሓንቲ ቤት ፅሕፈት ኮንካ ወይ ኣብ ሓንቲ ክስታይ ኮንካ በቃ ናይታ ኣካውንቲንግ ሽት እናሰራሕካ ወይ ከዓ ናይታ ማናጀር ነገር እናሰራሕካ ክትነብር ገብረካ። እቲ ኣብ ውሽጥኻ ዘሎ ዓቕሚ ግን ክተውፅእ ኣይገብረካን። ብኸምኡ ንማለት እየ እምበር ኮምፕሊትሊ ትምህርቲ ክተርፍ ኣሎ ማለት ኣይኮንኩን። ኖ፣ በሪሃትለይ። ሕጂ ኣነ እንታይ ተረዲኣ ነይረ መሲልካ? እቲ ኣብኡ ሼፕ ገይሮም ደምፁልካ ደሎ ሜተድስ ዲ ሜላታት ኩሉ ብምሉኡ እሱስ ንዓኻ ሕዘካ ኣሎ ማለት እዩ። እሳይ ኣታ ሜተድ፣ እሳይ ኣታ ኣሰራርሓ ሕጂ ብማትማቲክስ መፂእናዮ ማለት እዩ። ኣነ ግን እንታይ ተረዲአ ነይረ ሲ ኣብኡ ምስ ከድካ ንኣብነት ሲ ሓደ ሰብ፣ እዞም ናይ ቀደም ዝነበሩስ ትምህርቲ ከዱ ግን ካብቶም ተምሃሮ ፍሉያት ኮይኖም ናቶም ይፈላሰፉ ነይሮም ማለት እዩ። ሕጂ ነቲ ናቶም ፍልስፍና ግን ዳዓግቶም የለን። ምክንያቱ ክወፁ ዝኽእሉ እዮም። እንድሕር ዓቕሚ ኣለካስ ክትወፅእ ትኽእል ኢኻ ድብል ኣረኣእያ ገይረ። ግን ከምቲ ዓንቶይ ዝበልካያ ግን ንሓደ ሰብሲ ድሓሸ ኣእምሮ እናሃለወ ግን ማስተር ስለ ዘይገበረ፣ ዲግሪ ስለ ዘይገበረ ግን ነቲ ሰብ ከም ትቕበሎ፣ እሱ ድበሎ ቅቡል ከም ዝኸውን፣ በቲ ሕብረተሰብ ከም ዝቕበል ትገብሮ ንዝብል ኣርእስታት ግን በሪሃትለይ። Thank you። Thank you ይርጋለም ሓፍተይ። ምናልባት ቤት ትምህርቲ ቤት ማእሰርቲ ከም ምዃኑ ሰብ ክግንዘቦ ዝደልዮ እንታይ እዩ? እቲ ቀንዲ ነቶም ዓበይቲ መሃዝቲ ፈጠርቲ ሲ ቤት ትምህርቲ ለኪዑ በዚ ስለ ዝወፅኻ ቀዳማይ A ይበካ፣ በዚ ዝወፅኻ ከዓኒ B እናበለ ይበካ። ኣብ ክላስ ክንምህር ከለና እንታይ ኢልና ንምህሮም? ወድኻ A እንድሕር ዳ ኣምፂኡ ሲ ነታ A ዘምፅኣ ክንዲ ተተባብዖስ ነታ F ዘምፅኣ ክተተባብዖ ዘበንካ ሙሉእ ትደክም፣ ነቲ ቆልዓ እውን መሊስካ ትደቕሶ። በቲ ስርዓተ ትምህርቲ ደቂስዎስ ንስኻ ከዓ መሊስካ ኣብ ገዛ ትደቕሶ። F ተምፅዋ ግደፋ፣ ግደፋ ብሎ፣ ኣይጠቕሞን እያ እታ ትምህርቲ። F ዘምፅኣ ካብ መምህር ፅላኣት ድዩ ወይስ እንታይ እዩ ተፅንዓ መጀመርያ? እንተዘይኮይኑ ግን ኣብቲ ውሽጡ ዘሎ ክቕፅል ከም ዘለዎ ክትገብሮ። ኣካዳሚ እንተዘይነፊዑ ኢልካ ትኸዶ ዓይነት ኣካይዳ። ሕጂ እቲ ኣካዳምን እቲ ብሕብረተሰብ ዝመፃናዮን A እንድሕር ዳ ብልጫ እንድሕር ዳ ወሲዱ፣ ሰላም ብልጫ ወሲዳ ዕቑቢት እንታይ ኮንካ ኢልካ፣ ሰላም ኣብ ስቓይ ናይ ዕቑቢት ተሓጒሳ ትሓድር። ብኻልእ ኣዘራርባ ንሳ ቀዳማይ ምውፃኣ ሲ ንሱ ብምትራፉስ ተሓጒሳ ትሓድር። At the same time ከዓ ንሱ ከዓ ኣብ ናታ ዓወት ሓዚኑ ሓድር። ርእሰ ርኽበት ግን ከምኡ ኣይኮነን። ኣብ ናይ ሰባት ውድቀት እዩ ሓዘን ዝስምዖ፣ ኣብ ናይ ሰባት ዓወት እዩ ሓጎስ ዝስምዖ። That's why እቲ ኣካዳሚ ሼፕ ዝገብረካ ብልጫ ንክትወስድ በዚ ዓይነት ነጥቢ ገለ እናበለ ስለ ዝኸይድ ብኸምኡ ዓይነት ክረአ የብሉን። ከም ቱልስ ትጥቀመሉ ግን ኣለካን ማለት እዩ። ቴሌፎን ኣለትና መስለኒ። ሰላም ኣላ እንተኮይና ወይ ሚት ኢኺ ዘለኺ? ደሓን እንድሕር መፅያ ፅቡቕ፣ ኣብ መንጎ ክገድፋ እየ ንሰላም። ክሳብ ትመፅእ ግን ክልተ ሕቶ እኒአን ከም ሓንቲ ገይረ ክሓተካ እየ። ርእሰ ርኽበት፣ ድሓር ብድሕሪ ቁሩብ ናብቲ ውዕውዕ ናብተን መፅሓፍቲ ብኸመይ ረኽብዎን ክንኣቱ ምእታን ማለት እዩ። ርእሰ ርኽበት ኣብ ሓዳርን ምዕባይ ቆልዓን፣ ከምኡ እውን ኣብ ሕብረተሰብ ዘለዎ ተራ ማለት እዩ። ኦኬ፣ ሕቶ ኣሎ መስለኒ። ሄሎ፣ ሕቶ ኣለካ? ሄሎ፣ ኣይስማዕን ኣሎ። ምናልባት እቲ ኢርፎን ከዓ እንድሕር ኣውፂኻዮ እስከ። ሄሎ። ይስማዕ ኣሎ ሕጂ? እወ፣ ሕጂ ይስማዕ ኣሎ። ሕጂ ይስማዕ ኣሎ። ኦኬ፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኻ? ነኪለ ክረኽቦ ደልየ ነይረ። ሕራይ፣ ሕቶ ኣብ ላይፍ ስለ ዘሎ ክትሓቶ ትኽእል ኢኻ ብቐጥታ። እሺ፣ ከመይ ኣምሲኹም መጀመርያ ኩልኹም? እግዚኣብሔር ይመስገን፣ ከመይ ኣምሲኻ ንስኻ? መጀመርያ ብጣዕሚ ነመስግን ነዚ ክቡር ሓውና ኣብዚ ምፂኹም እዚ ዓይነት ትምህርቲ ስለ ዝሃብኩምና ብጣዕሚ ነመስግነኩም ንኩልኹም ሰብ ሜድያ፣ ነኪለ ከዓ ብፍላይ። የቐንየልና። ክልተ ሕቶ ክሓትት ደልየ። ቀዳመይቲ ሕቶይ ኣብቲ መጀመርያ ኣቕሪብዋ ነይሩ፣ ተንኪፍዋ ነይሩ። ምኽንያት ተፈጥሮ ወዲ ሰብ ማለት ሰብ ንምንታይ ምኽንያት ከም ዝፍጠር፣ ንምንታይ መሃር ገለ ኢሉ ምፅዋ ነይሩ። ኣብዚ ሕጂ ምስቶም ርእሶም ዝረኸቡ ሰባት ወይ ከዓ ርእሰ ርኽበት ዝረኸቡ ሰባት እቲ ትኽክል ምኽንያት መፍጠሪኦም ዝፈለጡ እንተኮይኖም እንታይ ዓይነት ኣነባብራ ይነብሩ ዝብል maybe ስምዓኒ እንተልዩ። ካልኣይቲ ርእሶም ዝረኸቡ ሰባት ኣብ ገንዘብ ወይ ከዓ ቁጠባዊ፣ ንገንዘብ ከመይ እዮም ዝርእይዎ፣ ብኸመይ ከይጥቀምሉ ማለት እዩ። ኣለኹ ዶ? እወ፣ ኣለኻ። ያ፣ ኣለኻ። ኦኬ፣ ሳልሰይቲ ከዓኒ ንኣብነት ንሕና ንኤርትራ ኩሉ ራእይና ንምዕብል ዘለና ወይ ከዓ ሕጂ ንምሃር ዘለና ሲ ነታ መጻኢት ኤርትራ ንምህናጽ ክሳብ ዝኾነ ኣብዚ ሕጂ እዋን ርእሶም ዝረኸቡ ሰባት ወይ ከዓ ሃገር ብሃገር ደረጃ ክንሪኦ ከለና ዝተሃንፀ ካሪክለም ከም ኣብነት ንኤርትራ ከም ሞዴል ክኾና ዝኽእል ኣሎ ዶ? ከም ኣብነት ኤርትራ ወይ ከዓኒ ከም ሰባት ከዓ ንሕና ሕጂ ክንጥቀመሉ ንኽእል ማለት እዩ። ኣይ ናይ ካሪክለም ናይ ዓለምና እቲ ብሓቂ ንሰብ ከምቲ ዕላማ መፍጠሪኡ ወይ ከዓ ከምቲ ክኾኖ ዘለዎ ኮይኑ ዝተሰርሐ ካሪክለም ኣሎ ንብሎስ ኣሎ ዶ? ኣብ ዓለም ደረጃ ክረአ ከሎ ማለት እዩ። እዚአን ምናልባት ንፁራት ኮይነን ማለት እዩ። ምስ ቁጠባዊ ርእሶም ዝረኸቡ ሰባት ምስ ቁጠባዊ ትሕዝቶ ከመይ ይኸዱ ካሪክለም ዘለወን ሃገራት ወይ ከዓ ብሓቂ እቲ ቅኑዕ ካሪክለም ንብሎ ወይ ከዓ ነቶም ርእሶም ዝረኸቡ ሰባት ዝተሃንፀ ካሪክለም ዘለወን ሃገራት ኣለዋ ዶ ዝብላ። ሳልሰይቲ ከዓ ርእሶም ዝረኸቡ ሰባት ንገንዘብ ከመይ ይጥቀምሉ እዚአን ኣጠቓልል ኣቢሉ ክምልሰለይ ምደለኹ። ዝተረፈ ብጣዕሚ የመስግን። የቐንየልና፣ ክብረት ሃበልና። Thank you። ፅቡቕ ሕቶ። Thank you። ኣለኻ ዲኻ? ኣለኹ መስመር። ኦኬ፣ ሓራይ። ኦኬ፣ ናባኻ ኣክሊሉ ሓወይ። ሓራይ፣ ሰላም ሓፍተይ። ኣዝየ የመስግን ክቡር ሓው፣ ኣዝየ የመስግነካ። ብሉፃት ሕቶ ኢኻ ኣቕሪብካ። ስሙ ካይሓዝክዎን የግዳስ ግን እቲ ሓንቲ ቁጠባዊ እያ መስለኒ እንተዘይተጋግየ። ርእሱ ዝረኸበ ሰብሲ ንቁጠባ ወይ ንገንዘብ ብኸመይ ይሪኦ ትብል እያ። እታ ሓንቲ ኻኒ ካሪክለም ኣብ ሃገር ኤርትራ እንታይ ክኸውን ኣለዎ ትብል እያ፣ ሓቂ ይመስለኒ ወይስ? እወ፣ ብዓለም ለኻዊ ሲ ብዛዕባ ርእሰ ርኽበት ካሪክለም ኣሎ ድዩ? ምክንያቱ ነዛ ክንሃንፃ ንደሊ ዘለና ሓዳሽ ኤርትራ ሲ እዚ እስኻ ትምህረና ዘለኻ ኣገዳሲ ስለ ዝኾነስ ብዓለም ለኻዊ ሓድሽ ዝኾነ ካሪክለም ኣሎ ድዩ ወይ ከዓ እንታይ ክኸውን ኣለዎ ትብል? ርእሶም ዝረኸቡ ሰባት ዝሰርሕዎ ካሪክለም ሲ እንታይ ይመስል ንምባል ማለት እዩ። እወ። እታ ቀዳመይቲ እታ ቁጠባ ትብል፣ ርእሱ ዝረኸበ ሰብ ንገንዘብ ብምንታይ ይርእዮ ንዝብል ከም ባርያ እዩ ዝርእዮ። ገንዘብ ኣገልጋሊ እዩ፣ ከም እሙን ኣገልጋሊ ወይ ከዓ ከም ባርያ፣ እሙን ከማን ኣይብሎን፣ ከም ባርያ ኣገልጋሊ እዩ ዝርእዮ። ሕጂ ገንዘብ ንምምፃእ ዘይኮነ ዝኸይድ ሲ ብዙሕ ግዜ ገንዘብ ንምርካብ ኢልካ ትኸዶ ጉዕዞ ገንዘብ ካብኻ ሃድም እዩ። ንስኻ እንድሕር ደኣ ንስኻ ንሓሳብ ትሃድን ሰብ ኮንካ ግን ገንዘብ ሓሳብ ናብ ዘለዎ እዩ ዝፈስስ። ገንዘብ ሓሳብ ናብ ዘለዎም ሰባት እዩ ዝፈስስ። ወናኒ ገንዘብ ክትኸውን እንተ ደኣ ደሊኻ ሓሳብኻ ከተመንጩ ዘለካ። ከምቲ ማይ ናብ ዝዓመቖ ዝፈስስ ገንዘብ ከዓ ሓሳብ ናብ ዘለዎ እናፈሰሰ እዩ ዝኸይድ። ስለዚ ኣብዚ እንታይ እዩ ዘርእየና እንድሕር ደኣ ኢልና ሓሳብ ወናኒ ኩን እሞኒ ገንዘብ ባርያኻ ክኸውን ይኽእል እዩ። ደድሕሪ ገንዘብ ተኸይድካ ግን ንስኻ ኻ ባርያ ገንዘብ ትኸውን። ስለዚ ገንዘብ ንስኻ ክተናድዮ ኣይኮንካን ዝግባኣካ። ብዙሕ ግዜ ሰባት ገንዘብ ከናድዮ ዝኸዱ ስቴብል ወይ ከዓ ሳቲስፋክሽን ንምርካብ፣ ስቴቢሊቲ ንምርካብ ደኣ ክኸውን ኣለዎ ደኣ ገንዘብ ንምድላይ እምበር ወይ ከዓ ዝኾነ ቢዝነስ ትገብሮ ስቴቢሊቲ ወይ ከዓ ሳቲስፋክሽን ንምህላው እንተዘይኮይኑ ከምዚ ዓይነት ገንዘብ ክህልወኒ ኣለዎ ማለት ብዓይነት ገንዘብ ዝመፅእ ዕግበት የለን። ስቴብል ንምዃን እንድሕር ደኣ ኮይኑ ግን ሳቲስፋክሽን ሽዑ እዩ ዝርከብ። ስቴብል ክኸውን እንድሕር ደኣ ክኢለ ሳቲስፋክሽን ሽዑ ኣለኒ። ክንደይ ገንዘብ ኣለካ ኣይኮነን ሳቲስፋይ ዝገብረካ። ክንደይ ገንዘብ ኣለካ ኣይኮነን ስቴብል ዝገብረካ። ስቴብል ምስ ኮንካ ሳቲስፋይድ ክትከውን ኢኻ። ናብኡ ታርጌት ክኸይድ ኣለዎ ሰብ። ስለዚ ርእሱ ዝረኸበ ሰብ ገንዘብ ኣይኮነን ዘገድሶ፣ ኣይድያ እንዳማእረረ ዝነብር፣ ብሪሰርች፣ ብመፅናዕቲ፣ ብሓሳብ ዝማጎት፣ ሓሳብ ዘፍቅር፣ ጥበብ ዘፍቅር እዩ። እንተዘይኮይነ ግን ከቢድ ይኸውን። ስለዚ ገንዘብ ባርያ እዩ። ኣብ መፅሓፍ ዝርርብ ልቢ መርዓ ገሊፀ ኣለኹ። ብዛዕባ ገንዘብ ትብል ኣብ ከባቢ ሓደ ምዕራፍ ሂበ ዘቐመጥክዋ እያ ማለት እዩ። ብዛዕባ ገንዘብ ከመይ ክኸውን ኣለዎ ዝብል ምስ ስድራ ቤት ምዕራፍ 6 ገንዘባዊ ዝርርብ ዝምድና መንጎ ሰብኣይን ሰበይትን ትብል ገፅ 106 ኣብዛ መፅሓፍ ዝርርብ ልቢ መርዓ ኣቐሚጠ ኣለኹ። ገንዘብ ባርያ ምዃኑ፣ ንገንዘብ ከም ኣገልጋሊ ምርኣይ። ስለዚ ብኸምኡ ዓይነት መልክዑ ክኸውን ክኽእል ኣለዎ። እታ ካልኣይቲ ካሪክለም ንዝብል፣ ኣብ ዓለም ዘሎ ካሪክለም ኦረዲ ሃኒፆም እዮም። ምንም ክስታይ ንብሎ ነገር የለን። ኣብ መፃኢት ኤርትራ ክኸውን ትደልዮ ካሪክለም ንዝበልካኒ ግን ኣብ መፃኢት ኤርትራ ክኸውን ዝደልዮ ጥበብ ዘፍቅር፣ ጥበብ ዘፍቅር ጥራሕ ዘይኮነ ከዓ ፍልጠት ዝሃድን፣ እንደገና ከዓኒ ንሓደ ፍልጠት ጥበብ ዘለዎ ሰብ ፅን ኢሉ ዝሰምዕ ዓይነት ካሪክለም ክህነፅ ደልዮ። ዓበይቱ ከዓ ዘኽብር። እዚ ማለት ዓበይቲ ዘኽብር ክንብሎ ከለና ሰብኣዊ ክብሪ ዘለዎን ሰብ ኩሉ ማለት እዩ። ስለዚ እሱ ዓይነት ካሪክለም ክህነፅ እንድሕር ደኣ ኮይኑ ኣይደኑ ሕጂ ሪሰርች ገይረ ገለ ገይረ እንታይ ገይሩ እንታይ ኣሎ ገለ ስለ ዘይፈልጦ ሪሰርች ገይረ ክምልሶ ይደሊ እምበር ብዘሎ ብሃንሳ ስለባም እንታይ እቲ ካሪክለም እንታይ ይመስል ኣበይ እንታይ ተሃኒፁ ኣሎ ገለ ክዛረብ ኣይደልን። ብሓፈሻ ክኸውን ዝደልዮ ግን እቲ ካሪክለም ግን ጥበብ ዘፍቅር፣ ፍልጠት ምርዳእ ዝናፍቕ፣ እንደገና ነፃ ሓሳብ ሓርነቱ ዘስተማቕር ዜጋ፣ እዚ ማለት ብህይወትን ብሰብኣውነትን ዝዳነ ዜጋ ዘፍሪ ካሪክለም ክርኢ ግን ባህገይ እዩ፣ ፅምአይ እዩ። ሳልሰይቲ ነይራ መስለኒ። እወ፣ ርእሶም ዝረኸቡ ሲ እንታይ ዓይነት ህይወት ይመርሑ? ርእሱ ዝረኸቡ። ርእሶም ዝረኸቡ ሰባት ኣብ ገዛ ርእሶም ዓለም እዮም ዝነብሩ። ሰባት ክሳቀዩ ክርእዩ ከለዉ ይቕንዘው እዮም። እቲ ቃንዝኦም ግን ጥዑም ቃንዛ እዩ፣ ምክንያቱ ካብ ሰብኣውነት ዝብገስ እዩ። ምፍራስ፣ ምዕናው፣ ምስቃይ ናይ ዝኾነ ይኹን ፍጡር፣ ወላ ግደፍዎ ሰብ፣ ፍጡር እንስሳ፣ ዝኾነ እንስሳ ክሳቀ ኣይደልይን እዩ። ተፈጥሮ እውን ክትሳቀ ይደልያን፣ ኣትክልቲ ኣግራብ ክሳቀዩ ይደልየን። ክሳብ ክንዱይ ዝኸይድ ርእሱ ዝረኸበ ሰብ፣ ምክንያቱ እታ ገረብ ምቁራፃ ኦክሲጅን ከም ዝርሕቕ፣ እቲ ኦክሲጅን ከዓ ንዕኡ ከም ዝገጥኡ፣ እንስሳታት እውን ክርሕቁ ከም ዝኽእሉ ናይዚ ኩሉ ግምት ዝዝቲ። ስለዚ ንተፈጥሮ ንፍጡራት ብጣዕሚ እንዳፍቀረ ዝነብር፣ ኣብ ውሽጡ እትዎም ዝነብር ሰብ ዝኸውን፣ ሰባት ክጉድኡ እውን ኣይደልዮም እዩ። እዚ ማለት ግን ሰባት ነቲ እንዳበደሎ ዝነብር፣ ሕጂ ከም ዝበሃል ኣበሃህላ ኣሎ። ሰብ በቃ ወላ በዲልካ ይቕረ ትብለሉ፣ ይቕረ በለሉ፣ ኣብ ልብኻ ይተቐምጦ። ግን ምሳኻ ዘለዎ ዝምድና ግን ሓቅነቱ ማለት ሲ ሰብ ራይት ነገር ምፍላጥ እዩ ዝሓይሽ እምበሪ፣ ጓዕፂፅካ ጓዕፂፅካ ሓወይ ሓፍተይ እናበልካ ትኸይድ ወይ ወደይ ሰበይተይ ሰብኣይ እናበልካ ትኸይድ ጉዳይ እንተኮይኑ ግን ፅባሕ ንግሆ ሓደገኛ ኮይኑ እዩ ዝመፅእ። ስለዚ ምሕረት ገብረሎም እዩ። At the same time ግን በቲ ሓቅነት ዝኾነ ነገር ስብእና ክምለሱ ግን ደልዮም። ክሳብ ሽዑ ግን ዲስታንሱ ዝሕሊ ዓይነት ስብእና እዩ ዘለዎ። ምክንያቱ ተፈጥሮ ክብደል ኣይደልኒ፣ ፈጣሪ ፍጡራት እውን ክብደሉ ይደልይኒ፣ ሰብ እውን ክብደል ኣይደልየኒ። ንኩሎም ኣማእኪሉ እዩ ዝነብር። ዋው። Great. እዛ ዝበልካና ኣብ ልባና ሕድሮ ኩላህና ከምዚ ትብሎ ዘለካ ክንከውን፣ ሰብኣውነት፣ ነብስካ ምርካብ ሲ ገፊሕ ዓቢ ነገር እዩ፣ ንኩሉ ዘርብሕ ከዓ ስለዝኾነ። ኣቶ ታደሰ ኢድኩም ዊጥ ኣቢልኩም ኣለኹም፣ ናባኹም። ብጣዕሚ የቐኒልና መምህር ኣኽሊሉ። ብዝኾነ ኣነ ካብቶም ቀዳሞት ተምሃሮኻ ክምዝገበ፣ በዚ ሎሚ ዝሃብካና ብጣዕሚ ኩሉ ሰብ ክመሃር ከም ዘሎ፣ ምሁር ዝበሃል ሲ ቀፃሊ ዝመሃር ስለ ዝበልካና፣ ነቲ ክሳብ ሕጂ ኣብ ሕብረተሰብና ዘሎ ንምፍራስ ማለት እዩ። ምክንያቱ ከም ዝገለፅካዮ ኩሉ ምሁር ጥራይ ኣብ ደገ ወረ ክመሃር ኣለዎ፣ ቆቢዕ ክገብር ኣለዎ፣ ፕሮፌሰር ክኸውን ኣለዎ። ከምኡ ኢና ንነብር ዘለና ክሳብ ሕጂ ማለት እዩ። ምክንያቱ ዋላ ሰባት ወፂኦም ክላለዩ እንተ ደኣ ከስተባህል ከለኹ እንታይነቶም ክገልፁ ከለዉ ሲ ልዕሊ 20 ወረቓቕቲ እዮም ዝነግሩኻ። ሕጂ እቲ ሰብ ንሱ እዩ ዝኣምን፣ ንሱ እዩ ምሁር። ምሁር ከሎ እውን ከመይ ገይሩ ክዛረብ፣ ኣብ ከምኡ ኢና ዘለና ማለት እዩ። ስለዚ እዚ ሓድሽ ኣርእስቲ ስለ ዝኾነ ኣነ ካብቶም ቀዳሞት ተምሃሮ ክኸውን እየ፣ ከምኡውን ካብታ ቀዳመይቲ መፅሓፍካ ኣንባቢ ክኸውን እየ ማለት እዩ። ካልእ ምስላታት ናይ ሃገርና ክፍትሽ ፈቲሸ፣ ማዕረ ክንደይ ነብስኻ ከም ዝበልካ ርእስኻ ምርካብ ከቢድ ምዃኑ ክልተ ረኺበ ማለት እዩ። ካብ ሃገር ዝገዝእ ሲ ነብሱ ዝመልኽ። እዚኣ ሕጂ ካብታ ዝረኸብኳ ምስዛ ናትካ ትሰማማዕ። ምክንያቱ ብዙሓት መራሕቲ ኣለዉ፣ ብዙሓት ሃገር ገዝኡ እንዲዮም፣ ግን ነብሶም ዘይመልኩ እዮም ክሳብ ሕጂ ከምቲ ኩሉ ዝገለፅካልና ማለት እዩ። እዚኣ ሓንቲ። ካልኣይቲ ናይ ሳሆ ምስላ፣ ካብ 40 ሰይጣን ክትመልኽሲ ነብስኻ ምምላኽ ይብርትዕ ከዓ ረኺቡ። ክልተ ማለት እዩ። ስለዚ ማዕረ ክንደይ ትትበልና ዘለካ ሓያል ምዃኑ እዚአን ሒዘን። ካልእ እዚ ዝበልካዮ ናይ ብዙሓት በዓል ኣሪስቶትል ዶ ገለ ሪኤ፣ ግን እዚአን ዝያዳ መሪፀ ካብዘን ናትና ማለት እዩ። ካልእ ሜላታት ኣተዓባብያ ቆልዑ ቀፃሊ ኣብዚ ገዛ ንምህር ኢና። ቀፃሊ ኣብ ዝኾነ ምሁር መፂኡ ናይ ማሕበረሰብ ድዩ ናይ ገለ ዝተማህረ ኣርባዕተ ነገር እዩ ዝምህረና። ኣርባዕተ ነገር ኣለዋ ይብለና። ፅቡቅ። ግን ክሳብ ወዲ 7 ዓመት ከምታ ዝበልካዮ ከዓ እቲ ሕፃን ንሕና ብዝሃነፅናዮ ኣብታ ስድራ ቤት እዩ። ስለዚ ርእሶም ዘይረኸቡ መማህራን፣ ርእሶም ዘይረኸቡ ስድራ ቤት ዝሃንፅዎስ እንታይ ዓይነት ይኸውን ዝብል ሕቶ እዩ ክመፃኒ ፀኒሑ። በዚ ኣገላልፃኻ እዚ ናይ ብሓቂ ርእሶም ዝረኸቡ መማህራን ድዮም ዝሃንፅዎ ዘለዉ? ርእሶም ዝረኸቡ ወለዲ ድዮም ነቲ ሕፃን ዝሃንፅዎ ዘለዉ? ዓቢ ሕቶ ክኾነኒ ፀኒሑ እዚ ትዛረቦ ፀናሕካ እሞ እዚ እውን ክረአ ዘሎ እዩ። ካልእ ኣብቲ ካሪክለም ክትብሎ ፀናሕካ ኣብ 100 ካብ 100 ክሰማማዕ፣ በቶም ርእሶም ዝረኸቡ ክህነፅ ብሕጂ ማለት እዩ። ክሳብ ሕጂ ትፈልጦ ኣብ ዓለም ስለ ዘለና ኣብ ደገ ይኹን ኣብ ወፃኢ ይኹን ኣሜሪካ ኸይድ ኩሉ ከምቲ ክትብሎ ፀናሕካ እቲ ሰብ ዝህነፅ ዘሎ ነብሶም ዝረኽቡ እንተኮይኖም ናይ ብሓቂ ዋላ ኣብ ቤት ትምህርትታት ኮይኖም ኣብ ዝለዓለ ደረጃ ግን ካብቲ ቤት ትምህርቲ እውን ይስጎጉ እዮም። እቲ መምህር ዝበሎም ጥራይ ክፍፅሙ ኣለዎም። እዚኣ እንተዘይጌርካ ካብታ ስራሕ ክትወፅእ ኢኻ፣ ካብታ ቤት ትምህርቲ ክትወፅእ ኢኻ ማለት እዩ። እቲ መምህር ዝበላ እንተጌርካ ግን ብሓሙሽተ A ሓሊፉ፣ ብከምዚ ሓሊፉ ተባሂሉ ወርቂ ሰዓት እውን ክትሽለም ትኽእል ኢኻ። እቶም ናይ ብሓቂ ነብሶም ዝኽእሉ ግን ከምዛ ዝበልካያ ኣነ እውን ኣብዚ የጋጥመኒ እዩ፣ ኣይቅፅልዎን እዮም ትምህርቲ። ይወፁ፣ ብዙሕ ዝሪኦ ኣሎ፣ ይወፁ እዮም። ምክንያቱ እቲ መምህር ዘዝበሎም ጥራይ ኣይቅበሉ፣ ይማጎትዎ ነቲ መምህር። ስለዚ እዚኦም ነብሶም ስለ ዝረኸቡ እዛ ዓለምና እውን ኣይደልዮምን እያ። ኣብዚኣ እውን ምሳኻ ዝሰማማዕ እየ። ካልእ እታ ምስላ ዘምፃኻያ ካብ ነብሳ ዝነውሐት መሸላስ ወይ ንዑፍ ወይ ንውንጭፍ ኣብዚ ዓለም ደኣ ናይ ግድነት ኣኽሊሉ። ምክንያቱ እዚ ካብ ምንታይ እዮም ኣምፂኦሞ እየ ዝብል እቶም ሕብረተሰብና ነብሶም ዝኽእሉ ዝሓቱ ምስ ረኣዩ ዝቕተሉ፣ ዝእሰሩ፣ ዝንፀሉ እዮም። ስለዚ ከም ምኽሪ እዩ፣ ኣንቱም ህዝበይ ክትነብር ተኮይንካ ኣብዛ ሕብረተሰብ ሲ በቲ ክብሪ ልምዲ ናይዚ ህዝቢ ተኣሲሩ ክኸይድ ኣሎ። ስለዚ ካብኣ ዝተበገሰት እያ እምበር እቲ ሰብ ንኸይመሃር ኢሎም ኣይኮን፣ ግን ነብሱ ዝፈለጠ ዝሓትት ምስ ረኣዩ ክንፀል ስለ ዝረኣይዎ ንዑ ከም ምኽሪ እዩ። ተሳኒኻ ክትነብር ሕሸካ ኣብዚ ዓለም ብምንባር እያ እሞ ኣነ ብጣዕሚ ከቢድ ዓብዪ ኣርእስቲ ሃይብካና፣ ብፍላይ ኣብቲ እቶም ቤት ማእሰርቲ ኢልካ ገሊፅካዮም ዘለካ ስድራ ቤት፣ ቤት ትምህርቲ፣ ቤተ እምነት ክሳብ ሕጂ እውን ብዓበይትና እየ ዝብለካ ዘለኹ። ብፍላይ ኣብ ቤት እምነታት ኪድ ነብስኻ ረኺብካ ሕቶ እንተልዒልካ ከመይ ጌርካ ትሓትት ኢኻ? ዋ ሓጢኣትን ዋ ከመይ ጌርካ ዋላ ዘይደለኻዮ ኣብ ውሽጥኻ ሲ ዘይተቐበልካዮ ነገር ዋላ ዓቢኻ እውን ከለኻስ ናይ ግድነት ትገብሮ ሕብረተሰብካ። ስለዚ እቲ ዝፀልወና ዘሎ ሕብረተሰብ እውን ካብኡ ስለ ዘይትወፅእ ብጣዕሚ ሰፊሕ ክስታይ ኢኻ ትበና ዘለኻ። ግን ተስፋ ንገብር ከዓ ኩሉ ሰብ ክመሃር ማለት እዩ። እዚ ዓቢ ርእስቲ ካባና ከንጅምር እብላ። ኣነ ካባይ ክጅምር እየ። እቶም ንምህር ዝብል ሰባት ከማን ክንመሃር ኣለና። ምክንያቱ ርእሱ ዘይከኣለ ርእሱ ዘይረኸበ ክምህር ኣይክእልን፣ ክሃንፅ ኣይክእልን። እዚኣ ቀዳመይቲ ስለ ዝኾነት ኣነ ከም ጀማሪ ኮይደ ኣለኹ። ካልእ እውን ብሙሉእ ማለት እዚ ኩሉ ሰብ ርእሰይ ክኢለ ዝብል ተሎ ይንገረና ኣብዚኣ ወፂኡ። እዚ ኩሉ ዝሪኦ ዘለኹ ግን ርእሱ ዝረኸበስ ኣለኹ። ክንደይ ሰብ ተመዝጊቡ ኣለኹ ምሳኻ ታድሽ። ስለዚ በዚኣ ወዲአ ኣለኹ። የቐንየልና፣ ብዙሕ ተማሂርና። እቲ ክብረት ሃበል። የቐንየልና። ክቡራት ተዓዘብትና፣ ነቲኦም ብየን ክንድውል ክንረክብ ትብሉ ዘለኹም መስመርና ቅድሚ ምዕፃውና ዳርጋ ናይ 7 ደቂቕ ስለ ዘለና ንኣክሊሉ ሓውና ብቐጥታ ክትድውልሉ ደውሉልና ኢኹም። ብኢሞ፣ ብዋትሳፕ፣ እቲ ዘሎ ናይ ሶሻል ሚድያ ብቐጥታ ደዊልኩም እውን ክትረኽቡና ስለ ትኽእሉ ማለት እዩ። ነዚኣ ንምዝኽኻር እየ። ናብ ዘለና ሕቶ ዕቕቢት ሓወይ፣ ዳርጋ መደብና እውን እንዳዓፀና እንዳመቀረ እዩ ዝኸይድ ዘሎ። ኣክሊሉ ሓወይ፣ እንተተኻኢሉ ካልኣይ መደብ ክንገብረላ ኣለና። እዛ ርእሰ ርክበት ዓቢ ነገር እዩ እሞ ኣብ ካልኣይ ግዜ መፂኻ ከዓ ብስፍሕ ዝበለ ገልፀልና መፅብዓ እተወልና ኢኻ። ናባኻ ዕቕቢት ሓወይ። ምናልባት ምስቲ ግዜ ብዝተፈላለየ ዳርጋ ተመሊሱ እንዲ ግን ደሓን ቁሩብ ሓይቴን ነይረ ኣብኡ ርድኣትየን ግን ነቲ ሰብ ምእታን ርዱእ ክኸውን እሞ እቲ ስልጠና እውን ምእታን ክርድኦ እቲ ዘለዎ ተራ ማለት እዩ ኣብ ምዕባይ ቆልዓን ሓዳርን ከምኡ እውን ኣብ ሕብረተሰብ እቲ ርእሰ ርክበት ማለት እዩ ማዕረ ክንደይ እዩ ቁሩብ ትንክፍ ክተብላ እሞ ደሓር ናብታ ውዕውዕ ወይ ናብቲ ተዳልዩ ዘሎ ናይ ስልጠና ክንኣቱ ብድሕሪኡ ሕቶ ክንቅበል ተሓይሽ መስለኒ። ሰላም። Thank you። ሕራይ እንታይ ተራ ኣለዎ ንዝብል ሰብ ክንደይ ቆልዑ ትወልድ እንተኢልካዮ ይምልሰልካ እዩ። ሰለስተ ቆልዓ፣ ሓደ ወዲ ሓደ ጓል፣ ሓንቲ ገለ እናበለ ነግረካ እዩ። ከመይ ጌርካ ክትዕብዮም ኢኻ እንድሕር ደኣ ኢልካዮ በቃ ናቶም ዝኾነ መደቀሲ ክገብረሎም እየ፣ ንናቶም መኪና ከምዚ ቤት ትምህርቲ ከምህሮም እየ ገለ ብለካ እዩ። እዚኣቶም ኩላቶም ግን ነቲ ቆልዓ ምንም ጥቕሚ ይብሎምን። ነቲ ቆልዓ ስለምንታይ ትወልዶ ኣለኻ ቅድሚ ምውላድካ ኦረዲ መልሲ ክህልወካ ኣለዎ። ስለምንታይ እቲ ቆልዓ ናብ ምድሪ ትወልዶ ኣለኻ? ምናልባት እሱ ኣብ ክላስ ንምህሮ ኢና ስፍሕ ስለ ዝበለ ኣብዚ ክሳይ ክኾነና ክእል እዩ። ግን ስለምንታይ ትወልዶ ኣለኻ እንድሕር ደኣ ተረዲኡካ ከመይ ጌርካ ተዕብዮ ሕቶ ክኾነካ ኣይክእልን እዩ። ሕቶ ስለምንታይ ትወልዶ ኣለኻ ከይመለስካ ግን ሕቶ ከመይ ጌርካ ከተዕብዮ ግን ትርጉም የብሉን። ሕቶ ስለምንታይ ትወልዶ እንድሕር መሊስካ ሕቶ ከመይ ጌርካ ከተዕብዮ ፀገም ዘለዎ ኣይኮነን። ድሕሪኡ ናብቲ ዝቕፅል መስርሕ ክትከይድ ፀገም ዘለዎ እዩ። እንታይ ዓይነት ምስሊ፣ እንታይ ዓይነት ሰብ ክኸውን ከም ዝኽእል ርኣየካ እዩ። ምክንያቱ ስለምንታይ ትወልዶ ኣለካ ስለ ዝፈለጥካ እዩ። ከምኡ ጌርካ ጃስት ክወልደ እየ፣ ሓመድ ዓዱ ይዕብዮ ዝበሃል ኣበሃህላ፣ ተረፍ ንንኣሽቱ ዝወሃብ ብዙሕ ምስላታት ኣለዉ። ጌጋ ምስላታት ኢልና ንዛረብ። ንቆልዓ ስኒ ተርኢ፣ ንሃማ ቁስሊ ተርኢ፣ ቆልዓን ጫማን ትሕቲ ዓራት፣ ንቆልዓ ተረፍ እንዳሃብካ፣ ንዓበይቲ ጥዑይ እንዳሃብካ ዝግበር ናይ ውራይ ምግቢ፣ ብዙሕ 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 ነገራት ኣሎ። እዚኣቶም ኩሎም ቆልዓ ማዕረ ክንደይ ብሉፅ መፃኢ ናይቲ ሃገር ክስታይ ምዃኑ ነኹኖ ነገር እዩ፣ መሰረታዊ ነገር እዩ። ሕጂ ተራ ኣለዎ ዶ ዝብል ብጣዕሚ ተራ ኣለዎ። እንታይ ዓይነት ቆልዑ ክትዕቢ እንድሕር ደኣ ዘይነጊርካና ነቲ ሃገር እውን ከፍርስዋ ክእሉ እዮም። ንሕብረተሰብ ቃንዛ ክኾኑ ክእሉ እዮም። ብጣዕሚ ስቃይ ክኾኑ ክእሉ እዮም። ስለዚ ካበይ ዝብገስ እዩ እንድሕር ደኣ ኢልካ ስለምንታይ ትወልዶ ኣለካ ካብ ዘይምፍላጥካ እዩ። ገለ እኮ ብዝኾነ ኣጋጣሚ መፂኦም እኮኒ እቲ ብልጭታ ናይ ርእሰ ርኽበት ገለ ሕቶም ብምልዓል እኮ ርእሶም ክረኽቡ ክእሉ እዮም። መን ይፈልጥ ናይቶም ቆልዑ ግን መን ይፈልጥ ገለ ይረኽቦም ክኸውን ብልጭታ ወይ ዝኾነ በቃ ሚራክል ፍጠር ይኸውን ኢልካ ካብ ምውላድ ግን መጀመርያ ክትጅምር ከለካ ክትምድብ ክትክእል ኣለካ ማለት እዩ። እንተዘይኮይኑ ግን ሰብኣውነት ቅርፁ ምስ ተሰርሐ መርዓ ሰርሕ ኣብ ምዕራፍ 4 ምዕራፍ 5 ከባቢ ኣብ መርዓ ወጋሕታ ኣቐሚጠ ኣለኹ። እቲ ቅርፂ እንታይ እዩ? ወድን ጓልን ቤት ይሰርሑ። እቲ ቤት ከዓ ስድራ ቤት ይኸውን። እቲ ስድራ ቤት ወዶም ተመርዒዩ ምስ ከደ ጎረቤት ይኸውን። እቲ ጎረቤት ቤተሰብ፣ እቲ ቤተሰብ ሕብረተሰብ፣ ካብ ሕብረተሰብ ማሕበረሰብ፣ ካብኡ ሃገር ይኸውን። ሕጂ እዛ ሃገር ክትስራሕ እንድሕር ደኣ ትደልያ ኮንካ ስድራ ቤታት ክስራሕ ኣለካ። ፖለቲከኛታት እንታይ እዮም ዝብሉ? ስድራ ቤታት ኣይኮኑን ዝሓስቡ፣ እንታይ ደኣ ሚኒስተራት ምቕያር፣ ኣብ ሃገር ዘሎ ስልጣን ዘሎ ብምቕያር እዮም ዝሓስቡ። መራሕቲ ግን ስድራ ቤታት ብምቕያር እዮም ዝጅምሩ፣ ሰባት ብምቕያር እዮም ዝጅምሩ፣ ሰባት ብምዕባይ እዮም ዝጅምሩ፣ ሰባት ብምስራሕ እዮም ዝጅምሩ። ሽዕኡ ሃገር ትህልወካ፣ ወፊርካ ትኣትወላ ሃገር ትህልወካ። እዚ ርእሱ ዝረኸበ ንሰበይቱ ኣቦ እዩ፣ መምህር እያ ዘሰይም እንታይ እዩ። ጓል ኣንስተይቲ ኣቦን መምህርን እምበር ሰብኣይ ኣይትደልን እያ። ዝመስለና ግን ሰብኣይ ክትደሊ እዩ ዝመስለና። ሰብኣይ ኣይኮነን ትደሊ፣ ኣቦ እያ ትደሊ፣ መምህር እያ ከዓ ትደሊ። ኩለን ደቂ ኣንስትዮ እንተሓትካየን ኣቦኽን ተፍቅሮ ዶ እንተኢልካየን 99 ሚእታዊት ደቂ ኣንስትዮ ኣቦአን የፍቅራ እየን። ከም ኣቦይ ሰብኣይ ክህልወኒ ኣለዎ እየን ዝብላ። ከም ሰብኣይኪ ሰብኣይ ክህልዋ ንጓልኪ ክትደሊ ዶ እንተኢልካያ ግን ከም ኣቦይ ሰብኣይ ክህልዋ እየ ትደልያ ትብለካ። ከም ሰብኣይ ሰብኣይ ክህልዋ ንጓለይ ኣይደልን እያ ትብለካ። ብካልእ ኣዘራርባ ውሑዳት እየን። እንታይ ስለ ዝኾነ እዩ እንተኢልካ ኣቦ ይኮንካየን። ካብ ሰብኣይ ሓሊፍካስ ኣቦን መምህርን ክትኮን ኣለካ። ንሱ ክትኸውን ሓደ ኣብነት ትረክብ ኣለካ። ንደቅኻ ከዓኒ ኣቦ ጥራሕ ኣይኮንካን፣ ሞዴል ኢኻ እውን። ቀያሲ ኢኻ፣ ሃንዳሲ ናይ መጻኢኦም ኢኻ፣ ስእሊ ሞዴል ኢኻ። ሶ ንደቅኻ ቅርጺ ተትሕዝ ኣለኻ፣ at the same time እታ ሰበይቲ እውን ከምኡ ማለት እዩ። ንደቅኻ ቅርጺ ተትሕዝ ኣለኻ፣ ብኡ ዝሕነጽ ሕብረተሰብ ሕጂ ንሕሰቦ፣ ብኡ ዝህነጽ ሃገር ንሕሰቦ። ሃገር እንተሓሚማ ናይ ስድራ ቤታት ሕማም፣ በቃ ስድራ ቤት ሓሚሙ ከም ዘሎ እዩ ዘርእየና። ሽግር ኣሎ እታ ሃገር ማለት እዩ። ስለዚ በዚ ክምልሳ ሕቶኻ ወይ ሓወይ። ብጣዕሚ ጽብቕቲ ኣክላ ሓወይ። ቀሪብና ኣለና። ሕራይ ሕራይ፣ ቴሌፎን ኣለትና። ሄሎ ሄሎ። ከመይ ኣምሲኻ? ሰላም፣ ጽቡቕ ኣምላኽ ይመስገን። ከመይ ኣምሲኻ? እግዚኣብሔር ይመስገን። ሕቶ ኣለካ? ርእይቶ? ሕቶ? ብዙሕ ኣይኮነን፣ ንጽር ኣይኮነን ዘሎ። ምናልባት ካብቲ ሄድፎን እንድሕር ሒዝካ ኣለካ ንዕኡ እለዮ እሞ ዝኾነ ሽሽ ይስማዕ ኣሎ። እወ፣ ይስማዓካ። ማለት ከም ተቃተለ ከም ክመረና መፅአ ማለት እዩ። የሃይማኖት ወይ ዝተፈላለዩ ሕቶታት መፀኒ፣ ነቲ ሕቶታት ዝተብርሁ እንታይ ክገብርሎም ወይ እንታይ ክገብርሎም ሕቶ ማለት እዩ። ነቲ ቻለንጅ ክሰግርዎ ሰሚዕካያ ኣኽሊሉ ሓወይ? ሰላም ሓፍተይ፣ ኣይሰማዕኩን፣ ድምፂ ትሒትኒ፣ ይቕረታ። ሓራይ። ሓውና ዝብል ዘሎ እዞም ርእሶም ዝረኸቡ ሰባት ብዙሕ ብድሆታት ከጋጥሞም ይኽእል እዩ። ስለዚ ነቲ ብድሆታት ክሓልፎስ እንታይ ዓይነት ሜላታት እዮም ክጥቀሙ ዘለዎም እዩ ዝብል ዘሎ። ንርእሱ ዝረኸበ እንታይ ዓይነት ሜላታት የድልዮ ካብቲ ሽግር ከምልጥ ኢልካ ምኽሪ ትቦን ኢኻ። ምኽንያቱ ርእሱ ዝረኸበ ሰብ መውፅኢ ይፈልጥ እዩ። ብኻልእ ኣዘራርባ እቲ ርእሱ ዝረኸበ ሰብ ሲ ናይ ምሕሳብ ተኽእልዎ ሓያል እዩ። ኮፍ ኢሉ ነቲ ነገር ከመይ ክሓስበሉ ከም ዘደሊ ይፈልጥ እዩ። ሕጂ ክመፅዎ ንዝኽእሉ ተቃውሞታት፣ ብዙሕ ብድሆታት ክገጥምዎ ይኽእሉ እዮም። ብዙሕ ሽግራት ክመፅዎ ይኽእሉ እዮም። ስትረስድ ክኸውን ይኽእል እዩ በዚኣቶም። ምኽንያቱ ኣብ ዙርያ ካብ ዝመፁ ዘለዉ ተቃውሞ ክኽእሉ ይኽእሉ እዮም። ዝተፈላለዩ ዓይነት ነገራት ክመፁ ይኽእሉ እዮም። ባህላዊ፣ ብልምዳዊ፣ ስርዓታዊ፣ ብዝተፈላለየ ተቃውሞ ክመፁ ይኽእሉ እዮም። ኣትሊስት ካብቲ ንሶም ክረኽብዎ ዝኽእሉ ቦታታት ርሒቑ ግን እቲ ንገዛእ ርእሱ ከዕብየላ ዝኽእል ነገር ክሓስብ ክኽእል ኣለዎ። ዋይ እንድሕር ደኣ ኢልና ሲ ቆልዑ ከለኻ ከም ቆልዓ ኢኻ ትሓስብ፣ ሰብኣይ ምስ ኮንካ ከም ሰብኣይ ኢኻ ትሓስብ። እዚ ማለት ብኻልእ ኣዘራርባ ህፃን ከለኻ ሲ ወላ ኣብ ገዛውቲ ክትፃወት ከለኻስ ንዓስከ ንመዓራረ ኢልካ ዝነውሓካ ከይህሉ በቃ ወላ ኣብ እምኒ ወፂኻ ኢኻ ትመዓራረ። ሽዑ እንድሕር ደኣ እቲ ዝነውሐ ህፃውንቲ ከለኻ ማለት ንኣሽቱ ከለኻ እንድሕር እቲ ዝነውሐ በቃ ከም መላኺ ጌርካ ኢኻ ትወስዶ። ብኻልእ ኣዘራርባ ምስ ዓበኻ ግን ኣይትመዓራረይን ኢኻ፣ ቁመትካ ኣይኮንካን ትስተኻኸል። ኣተሓሳስባኻ ኣመለኻኽታኻ ከማን ክትስተኻኸል ኣይግባእካን፣ ማለት ሲ ክትመዓራረ ኣይግባእካን። ስለዚ ነብስኻ ካብኦም ኣግሊልካ ትዓብየሉ ነገራት ምሕሳብ ፅቡቕ ነገር እዩ። ምኽንያቱ እቲ ርእስኻ እንዳዓበኻሉ ትኸይድ ነገር ንዕኦም እንዳፀቐጦም ዝኸይድ እዩ ዝኸውን። እንተዘይኮይኑ ኣብኡ እቲ ሲስተም፣ ኣብዚ ሲስተም ከም ዝተጠቀም ገለ ዝብል ግን ርእሱ ናይ ምሕሳብን ናይ ምንባብን ተኽእሉ ካብኣቶም ኣግሊሉ ንግዚኡ ርእሱ ዝዓብየሉ ባይታ እንድሕር ደኣ ፈጢሩ ኦብቪየስሊ ካብኦም ንላዕሊ ነዊሑ ክፀንሕ እዩ። ምኽንያቱ ኣቐዲመ ዓንተቦ እንታይ ይብል ነይረ፣ ትማሊ ህፃን ከለኻ ሓዊ ሕሪሩካ ትበኪ ዝነበርካ ሎሚ ብዛዕባ ሓዊ ግዲ የብልካን። ልክዕ ከዓ ከምኡ ሕጂ ዝፃረሩኻ፣ ዝቃወሙኻ፣ ዘሳድዱኻ ዝሓወይ ኣይደነ ስሙ ይሓዝክዎን ግን ዝሓተትካዮ ፅቡቕ ሕቶ እዩ። ክህልዉ ይኽእሉ እዮም። ርእስኻ ረኺብካ ግን ከሳድዱኻ ይኽእሉ እዮም ሰባት። ግን ገመል ስለ ናይ ከልቢ ክነብሕ ከሎ ምንም ግዲ ይብሉን፣ እንዳሸነሉ ንድሕሩ ሱቕ ኢሉ እዩ ዝኸይድ። ልክዕ ከምኡ ኢኻ ትኸውን ርእስኻ ምስ ረኸብካ። ስለዚ ናብኡ ርእስኻ ምርካብ ግን እቲ ከልቢ ሲ ነኺሱ ምንም ከም ዘይስልጠሉ ይፈልጥ ስለ ዝኾነ እቲ ከልቢ ከዓ ክደፍሮ ኣይክእልን ይፈልጥ እዩ። ስለዚ ካብ ምንባሕ ሓሊፎም ክገብርዎ ዝኽእሉ የብሎምን። ንሳቶም ሰበይትኻ ክትኸውን ትኽእል እያ፣ ሓውኻ ክኸውን ይኽእል እዩ፣ ወድኻ ክኸውን ይኽእል እዩ፣ ናይ ፖለቲካ ክስታይ ክኾኑ ይኽእሉ እዮም፣ ቤተ እምነታት ክኾኑ ይኽእል እዩ፣ ፓስተርካ ድዩ፣ ሸኽካ ድዩ፣ ወይ ቀሽኻ ድዩ፣ ወይ ካህንካ ክኸውን ይኽእል እዩ። It doesn't matter። ግን ዘማመንት ርእስኻ ዝረኸብካሉ ግን ርእስኻ ኣግሊልካ ርእስኻ ክስውት እቲ ዝረኸብካዮ ርእሲ ሲ ፐርሰናል ዲቨሎፕመንትካ ክዓቢ እንዳንበብካ ሪሰርች እናገበርካ ርእስኻ ኣሰውት ደሞ ድሕሩ ይትረፍ ተዛሪቦም ከስንቁልካ ናባኻ ንክመፁ ዝፈርሕሉ ሰዓታት ክኸውን እዩ ማለት እዩ። ስለዚ ናይ ሚዛን ምልውዋጥ ክመፅእ ግድን እዩ ዝኸውን። ኣብቲ ታክቲክ ግን ርእሱ ዝፈለጠ ሰብ ባዕሉ እዩ ዝዋፅኦ። ዋው፣ thank you። ትዕግስቲ ሓፍትና ቅድሚ ምዕፃውና ናባኺ። ትዕግስቲ ኣለኺ? ኣለኹ፣ ኣለኹ። ሶሪ። ርእሰ ርኽበት ኣብ ቆልዑት ገለ ኢልካ ተንኪፍካያ ፀኒሕካ ብተዓባብያ ኣብ ደቅና። እቲኣ ርእሰ ርኽበት ትበሃል ሲ ኣነስ ከምዚ ምስ ኢሞሽናል ኢንተሊጀንስ ስኪልስ ዝተተሓዘት ኮይና ትስማዓኒ። እሱ ከዓ I think ካብ ንእሽቶ ቆልዓ እቲ ኢሞሽናል ኢንተሊጀንስ ዝበሃል ክትምህሮ እንድሕር ትኽእል ኮንካ ናይ ብሓቂ ርህራሄ ዘለዎ ሰብ ክኸውን እዩ ፅባሕ ንግሆ። ቃንዛ ናይ ሰብ ደቐንዝዎ፣ ሓጎስ ናይ ሰብ ደሐጉሶ፣ ሰብ ፀቒጡ ናቱ ኢጎ ከማዕብል ወይ ናቱ ሰልፊሽነስ ክብል ኣይደልን እዩ። So እዛ ርእሳ ርኽበት ትብል ሲ ኣብቲ ኣብ ደቅናስ ንኣብነት ሲ እቲ ኢሞሽናል ኢንተሊጀንስ ዝበሃል ሲ ብኸመይ ክነማዕብሎ ንኽእል? ንምንታይ ሲ እቲ ኣካዳማዊ ትምህርቲ ተሪኢኻ ተሰዲና ሲ ግሬድ ከምፅኡ ዝለዓለ ነጥቢ ከምፅኡ ኦፍኮርስ ኮምፐቲቲቭ ወርልድ ስለ ዝኾነ። ብኣንፃሩ ከዓ ካልእ ኤዱኬሽናል ሲስተም ንኣብነት ኣብ ናይ ዓዲ ጥልያን ኤዱኬሽናል ሲስተም ገሊኦም ሞንቴሶሪ ትበሃል ድፃቶ ናይ ኤዱኬሽን መይቢ ትፈልጣ ትኾን ኢኻ። ኣብ ቆልዓት ናቱ ባህሪ ናቱ ተፈጥራዊ ነገር ከንፀባርቕን ስምዒት ናይ ደቂ ሰባትን ናይ ኣታክልትን ናይ እንስሳን እንዳተረድኦ ክዓብይን ብዘይ ግሬድ ከየምፀአ ከምዚ ነጥቢ ካብ ክስቶ ልዒልካ ገለ ከይተባህለ ብናፃ ስምዒቱ ናፃ ኮይኑ እቲ ስምዒት ናይ ደቂ ሰባትን ናይ ከባቢኡን እንዳሓለወ ክዓቢ። ሕጂ እታ ኢሞሽናል ኢንተሊጀንስ ከዓስ ከም ዝመስለኒስ ብንእሽተኻ ብቆልዓ እንድሕር እንዳተረድኦ ዓብይስ ፅባሕ ንግሆ እውን እዚ ናይ ኮሚዩኒቲ ናይ ሰቡን ንሓውን ቃንዝኡን ቃንዙ ይኸውን፣ እቲ ሓጎስ ናይ ሓውካ ሓጎሱ ይኸውን። ብኸመይ ንደቅና ክንፀልዎም ንኽእል ኣብዚኣ ኣብ ናይ ኢሞሽናል ኢንተሊጀንስ? ፅብቕቲ ትዕግስቲ ሓፍተይ። ኢሞሽናል ኢንተሊጀንስን ሰልፍ ዲስካቨርን ኣይራኸቡን እዮም። ሰልፍ ዲስካቨሪ ዝዓቢ ካብኡ ንላዕሊ ካብ ኢሞሽናል ኢንተሊጀንስ። ከመይ ጌርካ ብሄቭ ክትገብር ኣለካ፣ ምስ ሰባት ስምዒታትካ ክትቆፃፀር ኣለካ፣ ነገራት ምስ ኣጋጠመካ ገለ ዝበሃሉ ርእሱ እንተዘይረኺቡ ምንም ነገር ኣይኮነን። ክሕግዞስ ከትርፎ ኣይክእልን እቲ ኢሞሽናል ኢንተሊጀንስ ንብሎ ዘለና። ሕጂ እቲ ክኸውን ዝግብኦ እንታይ እዩ ንዝብል መጀመርያ ሰልፍ ዲስካቨሪ ኢኻ ክትምህሮ ዝግባእካ። ቤዚክ ኮፍ ኣቢልካ ነቲ ሰብ ስለ ሰልፍ ዲስካቨሪ እሞ ትምህሮ ሽዑ ናበይ ደረጃ ተምፅኦ ናብ ኢሞሽናል ኢንተሊጀንስ ገለ ዝበሃሉ ምስቲ እቲ ነገራት ክትምህሮ ፀገም ዘለዎ ኣይኮነን እዩ ነቲ ሰብ። ግን ፈተና እንዳሃብካዮስ ኣብ ፈተና ኣይተእትወኒ ኢልካ ፀሊ ትብሎ። ከይዱ ተፈቲኑ ይመፅእ፣ ድሓር ይሓርቕ፣ ዓስዓስ ይብል። ኢሞሽናል ኢንተሊጀንስ ከዓ ክምህረካ እየ ትብሎ። ሕጂ እቲ ካሪክለም ምቕማጥካ ዋላ ንርእሱ ብካሪክለም ክልካዕ ከም ዘይክእል ስለ ሰልፍ ዲስካቨሪ ምምሃሮ ብካሪክለም ክልካዕ የብሉን። ወድኻ ሲ እቲ ንሶም ዘቐመጥዎ ሰባት ዘቐመጥዎ ካሪክለም ክልክዖ ከም ዘይክእል ንገሮ። ብልጫ ተምፅኡ ንፉዕ እንድሕር ዳ ገለ ጎዲሉ ከዓ ኣንታ ኣድጊ እናተባሃልካ ዓይነት ዝዕበ እንድሕር ዳ ኮይኑ ሮንግ እዩ። ወይ ከዓ ንትምህርቲ ሓሚቑ ኢልካ ሲ ንፉዕ ኣይኮነን ወደ ኢልካ ተስፋ ዓይነት ናይ ምቑራፅ። ኣነ ብጣዕሚ ይገርመኒ ብዙሓት ኣብቲ ትምህርቲ ዝደሓን እዩ በቃ ኣካዳሚ ዝገርም ከም ሕብረተሰብ ንመምህርን ንሓኪምን ኣሕሊፍና ደቅና ንህብ። እዚ ኮምፕሊትሊ ክኸውን ዘይግብኦ እዩ። እቲ ክኸውን ዝግብኦ እንታይ እዩ እንድሕር ደኣ ኢልና ሓደ ሰብ ርእሱ ርእሰ ርኽበት ከም ዝረክብ ጌርካ ብኣካዳሚ ክህነፅ የብሉን፣ በቶም ካልእ ዴጋውን ክህነፅ የብሉን። ኣብ ካሪክለም ዝወሃቦ መስርሓት ኩሎም ካብቲ ንሱ ዝኸዶም ዘሎ ሲ ንመሳርሒ ክጥቀመሎም፣ ንኮሚኒኬሽን ክሕግዝዎ፣ በቃ እቲ ዲሲፕሊን ማለት ሲ እቲ ዲሲፕሊን እቲ ኣብ ውሽጡ ዘሎ ዓቕምስ ንካልኦት ሰባት እውን ከመሓላልፈሉ ዝኽእል ባይታ ንኽፈጥረሉ እንተዘይኮይኑ ካብኡ ሓሊፉ መፃኢኡ ዕድሉ ዴስቲኒ ናቱ ብኡ ክልካዕ ጌርካ እንድሕር ኣዕቢኻዮ ነቲ ቆልዓ ሓደገኛ እዩ። ስለዚ ርእሱ ክረክብ ምግባር ይበልፅ። ኢሞሽናል ኢንተሊጀንስ ደስ ትብለኒ መፅሓፍ ኣላ ናይ ዳንኤል ጎልድማን፣ ብጣዕሚ ፅብቕቲ መፅሓፍ እያ። ሓንቲ ከዓ ፎካስ ትብላ ኣላ፣ ሶሻል ኢንተሊጀንስ ዝብላ ሰለስተ መፅሓፍ ኣለዎ። Which I appreciate መፅሓፍቲ ማለት እዩ። ብጣዕሚ ደስ ዝብላ እያ። ግን ካብቲ ካሪክለም ዓለም ወፃኢ ዝምህር ዳንኤል ጎልድማን እንታይ እዩ ዶክተር ዳንኤል ዝምህሮ እውን እንድሕር ደኣ ኢልና እቲ ሓፈሻዊ ምስ ደቂ ሰባት ክትገብሮ ዘለካ ኮሚኒኬሽን፣ ክትገብሮ ዘለካ ቢሄቭ፣ ክትገብሮ ዘለካ ብዙሕ ነገራት ትምህር እዩ። ዋላ ገዛእ ርእስኻስ ነገራት ምስ ኣብታ ፎካስ ትብል ኣርእስቱ ብፍላይ በቃ ኣቴንሽን ከመይ ጌርካ ክትገብር ከም ዘለካ፣ ኣቴንሽን ሲ በቃ ብጣዕሚ ናይ ሜንታል ታፍነስ ከም ዝህበካ፣ ናይ ኣእምሮ ጥንካረ ከም ዝህበካ እዩ ዝነግር። ንወድኻ ቤት ትምህርቲ ልኢኽካዮ ግን ገለ ትምህርቲ ሓሚቑ መፂስ ፖተንሻል ብኡ ምልካዕ ማለት ግን ጌጋ እዩ። ስለዚ መጀመርያ ርእሱ ክረክብ ምሓግዞ ካብ ካሪክለም ወፃኢ ከም ዝኾነ፣ ሓያል ምዃኑ፣ ብሉፅ ፍጡር ምዃኑ፣ ኣብ ምድሪ ድንቂ ፍጡር ምዃኑ፣ ከምኡ ሰብ ከም ዘየለ እቲ ትኽክለኛ ርእሰ ርኽበት እሞ ረዳእዮ። ትምህርቲ ከይዱ ዝኾነ ምፂ እዚ እኮ ንዓኻ ይልክዓካን እዩ። ምናልባት እቲ መምህር ለክዒ ዘምፅኦ ንፖተንሻልካ ይልክዖን እዩ። የግዳስ እዚ ምፂኻ ኣለኻ፣ ኣይትጨንቐሉ። ንምንታይ ምስ ገዛ ርእስኻ ከምቶ ኢቭን ፈተና ተሪፉ መፂኡ እንድሕር ዓስዓስ ኢሉ ካሳኻትካ ንኾ እንታይ ሓሪካ ንስኻ እኮ ንሱ ይኮንካ። ምክንያቱ ቶማስ ኤዲሰን መብራህቲ ዝመሃዘልና ክመሃር ዘይክእል እዩ ወድኺ እንክን እንተደሊኺ ገዛ መሃርዮ ኢሉ ደብዳቤ ፀሓፈላ መምህሩ፣ መብራህቲ ብሂልና ኣሎ። ኪድ ክመሃር ኣይክእልን እዩ ዝበሎ ኣንስታይን ሕጂ ኣብ ዓለምና ተዝዓበየ ኳንተም ፊዚክስ ዝመሃዘ ሰብ ናይ ናይ ፊዚክስ ኣቦ ተባሂሉ ዝፅዋዕ ዘሎ እዩ። So ብኸምኡ ክልካዕ የብሉን። Self discovery first and then emotional intelligence second ማለት እዩ። ሶሪ፣ ይቕሬታ፣ ግን እታ ሰልፍ ዲስካቨሪ በቲ ኢሞሽናል ኢንተሊጀንስ ዘይኮነት ክትመፅእ ትኽእል። ንዓይ ከምኡ ኮይና ትስምዓኒ። ንምንታይ ሲ ምፍታሽ፣ እቲ ሰንሲቢሊቲ ናትካ ናይ ምፍታሽ ነብስኻ እዩ። እቲ ኢሞሽናል ኢንተሊጀንስ ምስ ነብስኻ ክትዛረብ ስለምንታይ ኢሎ ስለ ዳፋፍኣካ ኢኻ then you start to ክትሓትት ትኽእል። ዋላ እቲ ሰንሲቢሊቲ ምሳኻ ስምዒትካ ናይ ነብስኻ ምንባብ ውሽጥኻ ንምንታይ ኢልካ ስለ ትሓትት ኢኻ ናብ ካልእ እውን ከተድህብ ትኽእል። So መስርሕ ኮይና ትስምዓኒ እታ ኢሞሽናል ኢንተሊጀንስ ከም ኣገዳሲት ንሰልፍ ዲስካቨሪ ማለት እዩ። እወ፣ ግን ሕጂ ሓሳበይ እንታይ ይመስለኪ ዝተሓፍጠይ? መጀመርያ ሰብ ርእሱ ክረክብ ኣለዎ። ድሒሩ እዩ ከዓ ሕጂ ንቆልዓ ስለ ንብል ዘለና እዩ። ንህፃን ትምህርዮ ዘለኪ ሲ መጀመርያ ክትምህርዮ ዘለኪ ትዕግስቲ ንወድኺ ወይ ንጓልኪ ርእሰ ርክቦቱ፣ ድሕሪኡ ኢሞሽናል ኢንተሊጀንስ ዝበሃሉ ንኮሚኒኬሽን እዮም ዝጠቕምዎ ንማለት እምበር ርእስኻ ንክትሕግዝ ዝኾነ ነገር ብስጭት ኣጋጢሙካ ድዩ ወይ ገለ ካብ ገለ ነገር ተበጊስካ ትሓቶም ሕቶታት ክኾኑ ይኽእሉ እዮም እኮ። እሺ፣ thank you። ኦኬ፣ ቴሌፎን ኣለና። ይቕሬታ፣ ሚዩት ዝገበርኳ መሲሉኒ፣ ገበርኳ ፀኒሐ። ሕቶ ኣለኪ? ናይ መወዳእታ ቴሌፎን ክኸውን። ይቕሬታ። እሺ፣ ትሰምዕ ኣለኹ? እወ፣ ትሰምዕ ኣለኺ። ቀፅሊ። ኢላሓወይ፣ ቴንክ ዩ፣ ቴንክ ዩ ብጣዕሚ፣ ፅቡቅ መደብ ፀኒሑ። ሴማ ኣዲስ ኣበባ። ኮንታክት ክትምለሰለይ ፀኒሓ ወይ ስጋ ዝነበርኩ መጀመርታ፣ ሰብ ከንብብ ዝበለስ፣ ንኸንብብስ እንታይ ትምዕዶ ምስ በልካ፣ መጀመርታ ሕቶታት ክፈጥር ኣለዎ፣ ሕቶታት ከምፅእ ኣለዎ ኢልካ መሊስካለይ። ኩሉ ግዜ ዝሓታ ነበርኩ። ዋላ እንዳንበበ ሰብ ኣንባቢ እናሃለወ ከሎስ ግን፣ ነቲ ዘንብቦስ ዘይነብሮ፣ ገለ ክርኢ ከለኹስ ኩሉ ግዜ ትገርመኒ ነይራ። ቅዲሙ ክመፅእ ዝግብኦስ ሕቶ እዩ። ምንባብ ጥራሕ ዘይኮነስ ቅዲሙ ሕቶታት ምሰልጠን፣ እቲ ናይ ምንባብ ሽሙ ኣብ ህይወቱ እንዳርኣዮ ወይ እንዳነበሮ ክኸይድ ይኽእል እዩ። ሕጂ፣ ሓንቲ ሽሙ ተመሊሰትለይ ማለት እዩ። ካልኣይቲ ስማዕ እንታይ? እወ፣ ትስምዕ ኣለኺ። ካልኣይቲ፣ ኣብ ናይ ሰልፍ ዲስካቨሪ፣ ሓደ እዋን ሕቶ ኢለ ምስ ፍትን ምስ ነብሰይ ክዘራረብ ወይ ነብሰይ ክረክብ ኢለ ኣብ ዝሓስበሉ ዘጋጥመኒ፣ ዋላ ምስ ደቃይቕ፣ ደቃይቕ ነው፣ ሰከንድ ከማን ክዛረብ ኣይክእልን ምስ ነብሰይ። ከምዚ ብጣዕሚ ከምዚ ዓብዪ ነገር ጀሚሩ ነብሰይ ማለት እዩ። ሽዑ፣ ካልኣይ መዓልቲ ምስ ፈተንኳ፣ ሳልሳይ መዓልቲ ነዊሕ ብዘይ ዝኾነ ሙዚቃ፣ ብዘይ ዝኾነ ደወል ክበሃል ዝጀመርኩ ግን፣ ከምዚ ክበሃሃል ጀሚረ ምስ ነብሰይ ማለት እዩ። ስለዚ ኣብዚ ሓደ እንታይ ኢለ ደምዲመ፣ ዋላ ምስ ዝኾነ ሰብ ናይ ምብሃል ዋላ ምስ ነብስና ማለት እዩ። ነብስና ሳልሰይቲ ንኽእል ኢና ኢለ ገምጊመ ማለት እዩ። ሳልሰይቲ እቲ ኣብዛ ናይ ንምሁራት ወይ ንፕሮፌሰራት ገለ ዕቢኻ ናይ ምርኣይ ብየና ሃይለ መፅሓፍ ለውጢ መስል ኢልዋ ኣሎ። ሕጂ፣ ኣብዚ በለስ ንስኻላ ኣብዚ እዮም ዝቕምሱ ዘለዉ እምበር፣ እቲ ፍልጠት እምበር ከ፣ ይነግሩ ድዮም ወይ ብሂወት ድዮም ተማሂሮም ወፂኦም ተኽትል ኢሉ ዝበለ ማለት እዩ። ናይ ሕብረተሰብና ዘለና ይሞት። እሺ ዝበሎ ግበር፣ እሺ ዝበሎ ግበር እምበር፣ እሺ ዝበሎ ግበር ዝብል ምስል ኣሎ። ምስቲ ተፃራሪት ኮይና ትስማዕ ምናልባት ኢልና ዘንባል ናይ መፅሓፍ ቅዱስ ዘላ ሰብ ንዓለም ምሉእ ኣቢሉ ንገዛእ ርእሱ እንተጥፍእሲ፣ ኣብቲ ነገር ዋላ ገለ ትብላና ምሰኒ። እዘን ክልተ እዚአን ኣረኣእያ። እታ ናይ መወዳእታ፣ ብዛዕባ እምነት፣ ምናልባት እምነት ምስ ሃይማኖት ገለ ኣይኮንኩን ዝብል ዘለኹ፣ እምነት ማለት፣ ብዛዕባ ኪኖታ ሃይማኖት ምስ ውሽጡ እምነት፣ እምነት ከተስፋ የምደሉ። ምክንያቱ ሰልፍ ዲስካቨሪ ትኽእል ኢለ እየ ዝሓስባ እምነት ማለት እዩ። ሕጅስ፣ ተረዲእና ካብ ኮይነን ዘፍልጠ ክልቲኤን ማለት እዩ። እሺ ዝበሎ ምስታ ናይ ባይብል ዘለና ውሳኔኻ ምስቲ ዝግበር ዘሎ ብሓፈሻ ማለት እዩ። እዛ ናይ እምነት፣ ተረዲእና ተስፋ። Thank you. ተረዲእካ ማለት። ሰላም፣ ቁሩብ ሕፅር ኣቢልካ ክትደግምልና ኢኺ፣ ቁሩብ ኣይትስማዕን እያ ፀኒሓ ናብዚ እንድዒ ኣኪልና እምበር። ክትሰምዑ ኣይፀናሕኩምን? ትሒቱ ሲ ኣጋጣሚ ሰማዕክዋን፣ ይቕረታ ግበርለይ። ሕውስውስ ዝብል እዩ። ናይ ብሓቂ ምስላን ገለን መዓት እንድያ እሞ ደኣ ሓፍትና ተዛሪባ። እስከ ድገምሎም። ተን ሕቶ ናብታ እቲ ሄድፎንስ ናብዚ ትብል እያ መስለኒ። ቀጥ ኢላ ክትዛረብ ኣለዋ። እሱ ኣይፈቱን እዩ፣ ዝም ከይተንቀሳቐሳ ትዛረብ ኣለዋ፣ ኣይስምዓናን እዩ ዘሎ። ይስምዓኒ እዩ ዘሎ። ይስምዓኩም ኣሎ ሕጂ? ንኣኺ ጽቡቕ ገይሩ ዝስምዓኪ ሰላም። እስከ ቀጽሊ ቁሩብ። ሕጂ ኸ? ሕራይ ቀጽሊ። በቃ እስከ። እሺ ዝበሎ ግበር፣ ኣይትስማዕን እያ ዘላ ሰላም። ሰሚዕኻያ እንተኾንኪ ንክትደግምልና ትኽእሊ ኢኺ። ከይነሸግራ መታን። ክንደይ ሕቶ እየን ዘለዋ? ክልተ፣ ሰለስተ? ኦኬ፣ ክልተ ሕቶ። ሕጂ እታ ቀዳመይቲ ሕቶ፣ ቀሺ ዝበለካ ግበር፣ ቀሺ ዝገበሮ ኣይትግበር። ኣይትግበር። ካልኣይቲ? ናይ መጽሓፍ ቅዱስ፣ እወ። ምስቲ ናይ ቀሺ ዝበሎ ግበር፣ ቀሺ ዝገበሮ ኣይትግበር ትብል ተጻራሪ ናታ ኸዓ ንዓለም ዘብርህ፣ ንነብሱ ዘየብርህ፣ ሕጂ ክትሕግዘኒ ትብለካ ኣላ ኣኽሊሉ። እታ ምስላ ተረዲኣትካ እንድሕር ኣላ ኮይና። ንዓለም ዘብርህ፣ ንዓለም ሰብ ንዓለም ብምሉእ እንተብርሀ ንገዛእ ርእሱ ተጥፍአ። ተወሳኺ ኣላ እታ ምስላ። ካብ መጽሓፍ ቅዱስ ሓግዘኒ እያ ትብለካ ዘላ። ኦኬ፣ ኦኬ። እታ ሓንቲ ቀሺ ዝበሎ ግበር፣ ቀሺ ዝገበሮ ግን ኣይትግበር። እታ ሓንቲ ከዓኒ ሰብ ብዘሎ ኩሉ ነገር ረቢሑ ሲ ነብሱ እንተጥፈአስ እንታይ ረብሕኡ ትብል ጥቕሲ ድያ? መስለኒ። እወ። እዚአን ሕጂ እንታይ እዚአን ከብርሃላ ደልያ እንታይ ትርጉመን ወይስ? እቲኣ ኣንጻር እየን ክልቲኤን፣ ሓቀይ? ስለዚ ምስ ንዐንሲ ኣብርሀለያ ትብለካ ዘላ፣ ሓቀይ? እንተተረዳእኪ ከብርሃልኪ። ኦኬ። እቲኣ ምስ ኣባ ቀሺ ውግእ ከፊታ ኣላ። በላ፣ በላ፣ ኣብርሃላ። ኣዝየ የመስግን ክብርቲ ሓፍቲ። እታ ሓንቲ ሰብ ብዘላ ኩሉ ዓለም ረቢሑ ነብሱ እንተጥፈአ ዝብል ሲ ብጣዕሚ ደስ ዝብለኒ ጥቕሲ እዩ ናይ መጽሓፍ ቅዱስ። ብኻልእ ኣዘራርባ ሲ ኣብ ዓለም ዘሎ ኩሉ ክትረብሕ ትኽእል ኢኻ፣ ክትህብትም ትኽእል ኢኻ፣ በቲ ናይቲ ዓለም ሲስተም ኬድካ PhD ፕሮፌሰር ክትኸውን ትኽእል ኢኻ። ብህይወትን ብሰብኣውነትን ዘይዳነ እንተኾንካ ግን ሲ ዋላ ሓንቲ ረብሓ የብልካን። ምኽንያቱ እቲ ህይወት ንብሎ ዘለና ካብ ፈጣሪ ትረኽቦ ህይወት፣ እቲ ሰብኣውነት ትብሎ ካብ ፈጣሪ ዝወሃበካ ሰብኣውነት ኣብ ውሽጥኻ ዘሎ ምስ ሕልናኻ ምሳኻ ዝውለድ ኩሉ ከመዛዝን ዝኽእል ሞራል ሕልና ዘለዎ እዚኣቶም ኣጥፊእኻ እታ ዓለም ትበሃል እንተኸሲብካሲ እንታይ ረብሓኻ? ምንም ኮንቲ እዩ። ምኽንያቱ እቲ ካብ ፈጣሪ ዝተቐበልካዮ ሰብኣውነትን ህይወትን ዝብል ከሲርካዮ ኣለኻ። At the end of the day ኣብ ዓለም እንታይ ትገብር ኣላ? ሕጂ ሃብቲ ጌጋ ኣይኮነን ዝብል ዘለኹ፣ PhD ዶክተሬት ፕሮፌሰር ጌጋ ኣይኮንኩን ዝብል ዘለኹ፣ ግን ህይወትን ሰብኣውነትን ወይ ከዓ ሓደኣውነት ረኺብካ ብትጓዓዞ ጉዕዞ እንተዝኾይኑ ግን which is ብጣዕሚ ጥዑም፣ ብጣዕሚ ከዓ ፅቡቕ ክኸውን ማለት እዩ። ግን ሰብ ብዘላ ኩላ ዓለም ረቢሑ ሲ ርእሱ እንተጥፈስ እንታይ ይጠቅም? ማዕረ ክንደይ ኮንቱ ምዃኑ እዩ ኣብ መፅሓፍ ቅዱስ ከምኡ ኢሉ ዝዛረብ ማለት። ሰብ መጀመርያ ርእሱ ክረክብ ኣለዎ፣ ብህይወትን ብሰብኣውነትን ዝዳነ ዜጋ ክኸውን ኣለዎ። ድሒርኡ እንታይ ይኸውን? እቲ ኣብ ዓለም ዘሎ ኣካዳሚ ድዩ ወይ እቲ ገለ ድዩ ሳክሰስ ኣቺቭ ክገብሩ ከዓ ፅቡቕ ነገር እዩ። ኢቨን ከማን ዝገርም ንዕኦም ነቲኦም ኣብ ዓለም ዝበሃል ዘላ እታ ኮስሞስ ጋቨርመንታል ሲስተም ስርዓት ትበሃል ዘላ ከሲቡ እንድሕር ዳ ርእሱ ዘይረኺቡ እቲ ሰብ ፈይል እዩ ዝኸውን። ኣብ ሓደ ግዜ ክራሽ ምስ ኮነ ኣይምለስን እዩ። እቲ ቀሺ ዝበሎ ኣይትግበር፣ ቀሺ ዝገበሮ ኣይትግበር፣ ቀሺ ዝበሎ ግበር ዝበሃል ግን ኣይደኖ እቲ ምስላ ካብ ምንታይ መፅኡ ኣነ ኣይርዳእንን እዩ። ምናልባት ግን ክሪኦ ከለኹ ቀሺ ኣይደኖ ተሪር ከይዛረብ ድሓን ኣብኡ ከለኹ ስታይ ክዛረብ ደስ ይብለን። ምክንያቱ ቀሺ ሲ እንድሕር ኣሚኑሉ ዝገብሮ ሃልዩ ተረዲእዎ ዝገብሮ ዘሎ እዩ ትሕቶ። ተረዲእዎ ዝዛረበካ እንድሕር ደኣ ሃልዩ ካልእ ኣርእስቲ እዩ። ምክንያቱ ሰብ ዝፈልጦ እዩ ዝምህር፣ ዝተረዶ ኢኻ ዝነብር። ስለዚ እቲ ቀሺ ዝፈለጦ እዩ ዝምህረካ ዘሎ እምበር ተረዲእዎ ኣይኮነን። ንዝኣመኖ ክእምነካ ዘይክእል ተደኣ ኮይኑ፣ ንዝኣመኖ፣ ሶሪ፣ ንዝኣመኖ ከረዳእካ ዘይክእል እንድሕር ደኣ ኮይኑ፣ እቲ ቀሺ ድዩ ፓስተር ድዩ ወይ ካህን ንብሎ ዘለና፣ ቀሺ ኢሎም መቸስ ኣምፂኦሞ ዘለዉ ካብ ናይ ቤተ እምነት ወካሊ ንበሎ ድሓን፣ ናይ ሓደ ቤተ እምነት ወካሊ ዘይኮነስ ፓስተር ድዩ ካህን ድዩ ገለ ንበሎ። ብሓፈሻ ግን ንዝኣምኖ እምነት ከረዳእካ ዘይክእል ተደኣ ኮይኑ ሲ ክነብሮ ኣይክእልን እዩ። ሰብ ዝተረድኦ ስለ ዝነብር ዝፈለጦ ኢኻ ዝምህር። ስለዚ ዝፈለጦ እዩ ዝምህረካ ዘሎ። ዝፈለጦ ክሳዕ ናብ ምርዳእ ዘውርዶ ከዓኒ እንድሕር ደኣ ቁኑዕ ኮይኑ ክትወስዶ ትኽእል ኢኻ። ምክንያቱ ሓደ ሓኪም ወይ ሓደ ንበሎ ዝኾነ ክስታይ ዝገበረ ሰብ ስለ ንሱ እቲ ነገር ንሱ ማለት ኤድስ ስለ ዝሓመመ ኣይኮነ ናይ ኤድስ መድሃኒታት ንሃበ ዝሕክመካ። የግዳስ እንታይ ደኣኒ መፅናዕቲ ተበፂሑ መድሃኒት ኢሉ ተኣሚንሉ እቲ ሓቂ እዚ ኢሉ ስለ ዝኾነ እዩ ናይቲ ሕማም መድሃኒት ዝእዘልካ። እንተዘይኮይኑ ሓሚምዎ መፂኡ ተመኪርዎ ኣይኮነን። ስለዚ ንሱ ተመኪርዎ ዘይኮነ ዘይተረድኦ ጌጋ እዩ ክምህር ማለት ክነብሮ ሪፕረዘንታቲቭ ክኸውን ኣይግብኦን እዩ። ፓስተር ይኹን ቀሺ ይኹን ካህን ይኹን ሲ ዘይተረድኦ ክምህሮ ይግብኦን እዩ። ዘይተረድኦ ክምህሮ የብሉን በሃላይ። ተመክሮኡ ክምህር ተመክሮኡ ክነብር ግን ካልእ ኣርእስቲ እዩ። ምክንያቱ ምስ ተመክሮ ካልእ ምርዳእ እዩ፣ ምስ ምዝራብ ከ ካልእ እዩ። እቲ ዝበሎ ግን ዝፈለጦ እዩ ዝምህረካ ዘሎ፣ ዝተረድኦ ኣይኮነን። ስለዚ ዝፈለጦ እንተኮይኑ ክትምርምሮ እዩ ዘለካ፣ ክትቅበሎ ይብልካ። ክትገብሮ ዘይኮንካ ክትጓየ ዘለካ ሲ እሞ ቀሺ ዝበሎ ግበር ዘይኮነ ሲ ቅድሚ ምግባርካ ክትምርምሮ ኣለካ። ምክንያቱ ንሱ ይነበሮን ዘይነበሮ ከዓ ስለ ዘይተረድኦ እዩ። ምክንያቱ ዝኣመኖ ከረዳእካ ዘይክእል፣ እቲ ዝኣመኖ ኣይኣመኖን ኣሎ፣ ኣይተረድኦን ኣሎ እቲ ሰብ። ስለዚ እንታይ ክኸውን ዝግብኦ ዳ መጀመርያ እቲ ሰብ እንድሕር ዳ ኢልካ ቸክ ክትገብር ኣለካ። ተመክሮ እንድሕር ዳ ኮይኑ ካልእ ኣርእስቲ እዩ። ፍልጠት እንድሕር ኮይኑ ዝህበካ ዘሎ ግን ነቲ ፍልጠት ቸክ ጌርካ ይነብሮ እንተሊኻ ተረዲእዎ እዩ ዝነብሮ ዘሎ ማለት እዩ። ሕጂ ተመክሮ ኮምፕሊትሊ ጸላኢ ወዲ ሰብ ቤት ማእሰርቲ እዩ። ብተመክሮ ተመክሮ ጽቡቕ እዩ፣ እዚኣ እኮ ኤክስፐሪንስ ክህልወካ እዩ ገለ ዝበሃል ኣብ ዓለም ሓደ ገዚፍ ቤት ማእሰርቲ ዝበሃል ካብቶም ኣቐዲመ ዝገልጸልኩም ዝነበርኩ ሃይማኖት ዶ ቤተ እምነት ማለት ወይ ስድራ ቤት ወይ ቤት ትምህርቲ ዝበሃሉ ሓደ ምስኣቶም ካብ ቤት ባህሊ ልምዲ ስርዓታት ዝበሃሉ ምስኣቶም ዘሎ ሓደ ተመክሮ እዩ። ስለዚ እዚ ሰብ እዚ ብተመክሮኡ እንድሕር ደኣ ዛረበካ ሃልዩ ሮንግ እዩ፣ ሪጀክት ግበሮ። ተመክሮ ወላ ሓንቲ እንጀራ ኣይሂበካ፣ ፍልጠት ኣይሂበካ እዩ። የግዳስ ግን ፍልጠት ሓቂ ዝኾነ ምርዳእ ዘለዎ ፍልጠት እንድሕር ደኣ ዝበካ ሃልዩ ግን ንዕኡ ናይ ምምርማር ተኽእሎኻ ግን ክሳይ ክኾን ኣለዎ። ስለ ዘይነበሮ ኢልካስ ሪጀክት ይትብሎ ነቲ ትምህርቱ ክትምርምሮ ኣለካ፣ ክትሟጎቶ ከ ኣለካ። ዘይነበሮ ግን ኣይተረዳእካን፣ ፈሊጥካ ኢኻ ዘለኻ ክትብሎ። እንድሕር ደኣ ዝኣመኖ ክእምነካ ዘይክእል ኮይኑ ከዓ ወይ ከዓ ክረዳእካ ዘይክእል ኮይኑ ከዓ እቲ ሰብ ፌል ገይሩሉ ማለት እዩ። ኣይ ሆፕ ክብርቲ ሓፍቲ መሊሰልኪ ክኸውን። ድሕሪ ሕቶ ኣሊኩ ግን ፀገም የለን። ተኻልኤትኻ ብፅሒት ኣለኹም ብሎ ደሓን ንምንባር ጥራይ። ካልኣይቲ ሕቶ ኣላትኪ? ማለት እያ ዘይትስማዕኪ ትብሉ ምናልባት ኣብ ፅሒፍ ኣለኹሞ ምስ ብሊክ ትሕቶ። ፅሒፍክለይ ኣለኺ ፀንሒ። ኦኬ። እምነት ሃይማኖት ማለት ኣይኮነን። እምነት ግን ሓደ ካብቲ ርእስና ክንረኽበሉ ንኽእል ኢና እየ ዝብል። እምነት መለለዪ ዘይኮነ መንነት እዩ ትብል ኣብ መፅሓፍ ኣንቢበ ነይረ። ስለዚ ብስፍሕ ዝበለ ክተብርሃለይ እቲ እምነት ዝበሃል ከመይ እዩ እያ ትብል ዘላ። ኣይ ቲንክ ዳርጋ መደብና እንዳወዳእና ካብ መደብና እውን ፍርቂ ሰዓት ወሲኽና። ኣኽሊለ ሓውና እንድሕር ድካል ኮይኑ ካልኣይቲ መደብ ክንገብረላ ተዓዘብትና እውን ከምኡ ኢሎም እዮም ዝሓቱ ዘለዉ። መሰጃት ሰዲዶም ክልተ ሰለስተ ቴሌፎናት ተደዊሉ እውን ክምልሰሎም ኣይከኣልኩን። ኣብዛ ናይ 5 ደቂቕ ክንምልሳ ንኽእል ዲና ወይሲ ካልኣይ ክፋል ክንገብረላ? እምነትን ሃይማኖትን ምናልባት ካልእ ግዜ እውን እንተገበርናዮ ፅቡቅ ኮይኑ ይስማዓኒ። ምናልባት ነቶም ካልኦት እንድሕር ተዓፅዮም ሃሊኺ የግዳስ ግን ኣብ ግሪክ ቋንቋ ምስ ከድና እምነት ማለት ሃይማኖት ማለት እዩ፣ ሃይማኖት ማለት እምነት ማለት እዩ። ናይ ስም ፍልልይ ተደኣ ዘይኮይኑ ግን እቲ ሃይማኖታዊ ስርዓታት እዩ ደኣ እቲ ቤት ማእሰርቲ ንብሎ ዘለና እምበር እቲ ሃይማኖት ትብል ቃል ኣይኮነትን። ፖለቲካ ኣይኮነን ሽግር፣ ፖለቲካዊ ስርዓታት ሽግር ንብል ዘለና። ስለዚ እቲ እምነት መንነት እዩ ዝብል ግን ጌጋ ስእሊ ከይህሉ፣ እምነት መንነት ኣይኮነን። እምነት ንስኻ ዘለካ ናይ ሓደ ነገር ኣመለኻኽታ እዩ። ስለዚ ኤናይ ዓይነት እምነት እቲ ህይወት መንነት ክኸውን ይኽእል እዩ፣ ሰብኣውነት መንነት ክኸውን ይኽእል እዩ። እምነት ግን መንነት ክኸውን ግን ኣይክእልን እዩ። ውፅኢት ናይ ሰብኣውነትን ናይ ህይወትን ግን እምነት ክህሉ ግን ይኽእል እዩ። ስለዚ ምናልባት ካልእ ግዜ ከዓኒ ብስፍሕ ዝበለ እንተደሊኺ ግን ዋላ ብፕራይቨት ከምልሰልኪ ከዓ ከዓሊ ፀገም የለን። Thank you. ያ ዳርጋ ኣነ 4 ደቂቕ ዝኸውን ቅድሚ ምዕፃውና ኣለና። ቅድሚ ከምቲ ተዓዘብትና ዝበሎ ካልኣይ ክፋል ክግበረሉ ኣለዎ። ገፊሕ ዝኾነ ኣርእስቲ እዩ። ብዙሕ ሕቶታቶም ዘይተመለሰሎም ዝደወሉ ስለ ዘለዎ ማለት እዩ። ዑቕቢት ሓወይ ቅድሚ ምዕፃውና እቲ ዝገብሮ ዘሎ እቲ ሕብረተሰብና እውን ነዚ ተበጊስዎ ዘሎ ኣካዳሚ ምእንቲ ክጥቀመሉ ብሕፅር ዝበለ ኣብርሃልና እሞ ኦረዲ ሸር ገይረ ኣለኹ እቲ ፔጅ። ሕራይ ግርም። እወ ርኢኺ ከምዚ ክትብልዮ ዝፀናሕኺ ኩላህና ሓደ መልሲ ክምልስ ከሎስ ኣብ ድሕሪታ መልሲ ካልእ ሕቶ እያ ትመፃካ። ንኣ ምስ መለሰ ካልእ ኣነ መቸም ንበይነይ መሓደርኩ ማለት እዩ። ምክንያቱ መዓት እዩ በቃ መሊስዎ እዩ መሲልዎ እምበር ሕቶ ጥራሕ ኢና እያ በቃ ሓቲትኒ ጥራሕ እዩ ኣኽሊሉ። እንታይ ገለ ትብል ተሓርቕ ኢኻ። ብጣዕሚ ፅቡቕ እዩ። እዚ ስለ ዝኾነ ኢና ከዓ ሕጂ ኣኽሊሉ ብዛዕባ ርእሰ ርኽበት፣ ብዛዕባ መሪሕነት፣ ከምኡ እውን ሓዳርን ምዕባይ ኣተዓባብያ ቆልዑን ስልጠና ይህብ እዩ ኣብ ኣና ኢንተርናሽናል ትሬኒንግ ሰንተር። ባዕሉ ዝያዳ ከብርሆ እዩ ማለት እዩ። ስለዚ ቅድም ነቲ ዝያዳ ርእሰ ርኽበት እንታይ እዩ ወይ ካልእ ምትእስሳር ዘለዎ ከ ስለምንታይ ኢና ክንስልጥ ዘለና ክንምሃር ዘለና ንምብራህ ኣድላይነቱ እውን ተገንዝቦ ንምምፃእ እዩ ማህፀን ከዓ ከምዚ ኢሉ ዓዲምዎ። ስለዚ ክምለስ ከም ዘይክእል ርዱእ እዩ ብሎማዓንቲ ኩሉ ማለት እዩ። ግን ሕቶ እንተፈጢሩልና ከምዚ ናተይ ሕቶ እንተፈጢሩልኩም ምሳይ ክትመሃሩ ወይ ከምዚ ታደሰ ክብሎ ዝፀንሐ ናይ ስልጠና መደብ ኣዳልዩ ኣሎ። ዝያዳ ባዕሉ ክገልፆ ክገድፎ ንኣኽሊሉ ማለት እዩ። ኣበይ ይርከብ፣ ስለምንታይ ነቲ መፃሕፍቲ ገለ ዝምልከት ከዓ ሰላም ኣብቲ ክስታይ ሼር ክትገብሮ እያ፣ ወላ ኣብዛ ድሕሪ ቪድዮ ገለ ሼር ክትብለልኩም እያ ኣበይ ከም ዝሽየጥ እተን ክልተ መፃሕፍቲ። ዝያዳ ግን ብዛዕባኡ ቁሩብ ከም መዕፀዊ ከምኡ እውን ኩሉ ብዛዕባ ዝተዳልዩ ዘሎ ገለ በለና ኣኽሊሉ። ሕራይ ኣዝየ የመስግን ንዝፀናሓና ግዜ ንሰማዕቲ ብሓፈሻ ብዓብዩ ከዓ ንማህፀን ኣዝየ የመስግነኩም ነቲ ዝሃብኩም ንዕድል ምስ ሕብረተሰብ ይህን ምሂን ክበሃል ዝኸፈትኩምለይ ባይታ። ሕጂ ምዝገባ ጀሚርና ኣለና። እዚ ሓድሽ ምዝገባ ጀሚርናዮ ዘለና ካብ ሎሚ ጀሚሩ ክሳብ ዕለት 28 ዝኸይድ እዩ። ብኦንላይን ዝወሃብ እዩ። ክትምዝገቡ ትደልዩ ከዓ ኣብዚ ስክሪን ኣለኩም፣ ቁፅሪ ስልኪ ኣለኩም፣ ብኢሜይል ድዩ ብፌስቡክ ፔጅ ናይ ኣና ኢንተርናሽናል ትሬኒንግ ሰንተር ዝብል ወይ ናይ ፕራይቨት ክስታይ ከዓ ኣለኩም፣ ሊንክድኢን ኣለኩም፣ ዋላ እውን ዋትሳፕ ኣለኩም። እቲ ንህቦ ኮርሳት ርእሰ ርኽበት፣ መሪሕነት፣ ከምኡውን መርዓን ምዕባያ ቆልዑን ዝብል ኣርእስቲ ኢና ንህብ። ማንም ሰብ ሓደ ኮርስ ድዩ ሰለስተ ኮርስ ድዩ ከም ድላዩ ክምዝገብ ይኽእል እዩ። ሪኮመንድ ንገብሮ ግን እንታይ እዩ፣ እቲ ሰብ ምናልባት እንድሕር ደኣ መርዓን ምዕባያ ቆልዑን ይመሃር ሃልዩ ርእሰ ርኽበት ክመሃር ግን ነተባብዕ፣ ወይ ከዓ መሪሕነት ይመሃር ተልዩ ርእሰ ርኽበት ክመሃር ከዓ ነተባብዕ። በዚ ምኽንያት፣ ምኽንያቱ ርእሰ ርኽበት ወሳኒ ስለ ዝኸውን ማለት እዩ። እቲ ዝወሃብ ስልጠና ክሳብ 6 ወርሒ ዝኸይድ ስልጠና እዩ። ምናልባት ተምሃሮ ዕዮ ምብዛሕ ድዩ ወይ ፕረዘንቴሽን ገለ ክህሉ ስለ ዝኽእል ናይ ዕዮታት ግዜ እንተተሳሒቡ 7 ወርሒ ክቕፅል ይኽእል ይኸውን። ግን ኮንስታንትሊ ንቦ ግን ኣብ 6 ወርሒ ዝውዳእ ኮርስ እዩ። እዚ ይመስል። ንክትምዝገቡ ትደልዩ ከዓ በሪ ክፉት እዩ ማለት እዩ። የቐንየልና ኣኽሊል ሓወይ። ክቡራት ከምቲ ትሓትና ዘሎ መዓት መሰጃት፣ ልብታት እዩ ተሰዲዱ ሎም ምሸት፣ ብዙሕ ሕቶታት እዩ ዘሎ። የቐንየልና። ብዙሕ ኢና ንኾርዕን ንሕበንን ዝብሉ ብዙሓት ኣሕዋት እዮም። ኣኽሊሉ ሓውና ተመሊስካ እውን ክትሪኦ ትኽእል ኢኻ ኣብቲ ናይ ማህፀን ፔጅ ተሰዲዱ ዘሎ ኮመንት። ካልኣይ መደብ ናይ ብሓቂ ዘድሊ እዩ። ምክንያቱ ሓውና I think ሲሳይ ብዛዕባ ሰልፍ ዲስካቨርን ኢሞሽናል ኢንተሊጀንስ ከምቲ ዘልዓልኩሞ ንስኻን ኣስፋሕ ኣቢልኩሞ ኣብህልና እዮም ዝብሉ ዘለዉ ኣገዳሲ እዩ። ምክንያቱ ዝተኣሳሰራ ነገራት ንዓይ እውን ከምዚ ንመሳሰል ኮይኑ ይስማዓኒ ነይሩ ኢሞሽናል ኢንተሊጀንስ እሞ I think ንውሽጢ እትው ኢልና እንተገሊፅናዮ ፅቡቅ ይብል። ክቡራት ተዓዘብትና መቸም ካብቲ ዝነበረና ሰዓት ናይ ፍርቂ ሰዓት ኢና ወሲኽና። ሰዓት ዳርጋ እምበሪ ሰዓትን ፈርቓን እዩ ኖርማሊ መደብና ናይ ክልተ ዕድል ከዓ። ስለዚ ብልቢ ብልቢ ኢና ነመስግነካ ኣኽሊሉ ሓወይ። ኣገዳሲ ዝኾነ ኣስተብሂልናሉ ወይ ከዓ ሓቲትናዮ ዘይንፈልጥ ኣርእስቲ ኣምፂኻ እሞ ብልቢ ነመስግነካ ብሽመይ ብሽምን ኣባላት ማህፀን ተዓዘብቲ መደብ ማህፀን። ኣብዚና መደብና ክንውድእ ኢና ሎም ምሸት። ኣብ ቀፃሊ ግን ምስ ዘለዎ ግዜ ርኢና ካልኣይ መደብ ክንገብረልኩም ኢና። ኣብ ዝቕፅል ዘሎ ሓሙስ ከም ዝበልናኩም ብዛዕባ ኢንዶሜትሮስ ኣብ ደቂ ኣንስትዮ ዘይፍሉጥን ዘይረኣይን ወይ ከዓ ቀልጢፍካ ዘይርከብ ሕማም ሓፍትና ዶክተር ዳናይት ሒዛትልና ክትመፅእ እያ። ኩልኽን ኣብ ዝሰምዓ ዘለኽን ደቂ ኣንስትዮ ከምኡ ሰብ ሓዳር ነዚ ትምህርቲ እዚ ንኸይሓልፈና ናብ ኩሉ ከዓ ንክባፃሕ ሕቶታት ንዘለኩም ከዓ ሕቶታትኩም ሒዝኩም ንክትመፁ ኣብ ዝመፅእ ዘሎ ሓሙስ የራኽበና። ብሩኽ ምሸት፣ የቐንየልና። Thank you. ሰላም ምሸት።